ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት፣ ብፍላይ ድማ ምቁር ውድድር ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ኣብ ዘለኹሞ ሰላምን ጥዕናን ብመጀመርያ ንዓኹም። ሕራይ፣ ናፍቖታዊ ዝኾነ ሰላምታና ንዓኹም ይኹን፣ ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። እዚ ወትሩ ሰንበት ኣብ ህድሞና ነባሪት ዝፍነወልኩም ምቁር ውድድር እዩ። ከምቲ ኩሉ ግዜ ትከታተልዎ ድማ ደስ ኢልኩም ሎማዓንቲ ሰንበትኩም ፍሱህ ኮይኑ፣ ነዚ መደባትና ድማ ተሓጒስኩም ክትከታተልዎ በዚ ኣጋጣሚ እዚ ንዕድም። ናይ ሎማዓንቲ ኣጋይሽና ከምዚ ትርእይወን ዘለኹም እየን። ውቁባት፣ ድሙቓት፣ ኮኾብ ዝመስላ ስነ ጥበበኛታት ኢና ሒዝናልኩም መፂና ዘለና። ናይ ብሓቂ። የቐንየልና። ጽቡቕ፣ ደጊምና ዕድሜና ኣኽቢርክን ኣብዚ ቦታ ኣብ ስቱድዮ ምሳና ብምህላውክን ብስም ተኸታተልቲ ህድሞና ነባሪት ኣዚና ነመስግን። ከም ናይ ኩሉ ግዜ ናይ ክብሪ ኣጋይሽና ኢኽን። ኣብ ኩሉ ስራሓትክን ዓወትን ኣሳልጦን እናተመነና ብስም ተኸታተልቲ ህድሞና ነባሪት ክብረት ሃበልና። ስለ ኩሉ ግዜኽን የቐንየልና፣ የቐንየልና፣ የቐንየልና። ራሄል ሓፍተይ ኢላቶ እያ፣ መቸም ምልላይ እውን ኣይከድልየኒ። እቲ ንቡር ንኸይተርፍ። ድምፃዊት መምህር ሳሌም ጎይትኦም። ሳላ ሓፍተይ፣ እንቋዕ ደሓን መጻኽና። እንቋዕ ደሓን ጸናሕኩም። በዚ የማነይ ድማ ከምዚ ትርእይዋ ዘለኹም ብዙሕ ብዙሕ ዓይነት ናይ ክፍልታት ናይ ስነ ጥበብ ትትንክፍ ስነ ጥበበኛ እያ ዘላትና። ደራሲት፣ ዳይሬክተር፣ መራሒት መደብ፣ ሜክኣፕ ኣርቲስት፣ መቸስ ጸብጺብና ኣይንውድኦን ኢና። ኣብ ዕላልና እንዳጠቐስናየን እንዳወሰኽናየን ክንከይድ ኢና። ሰማያዊት ሓይለኣብ ወይ ድማ ብሉ ኢና ንብላ ንሕና። ኩሉ ሰብ ብዝፈልጣ ማለት እዩ። ብሉ እያ ምሳና ዘላ። ብሉ ሓፍተይ፣ እንቋዕ ብሰላም መጻኺ። እንቋዕ ደሓን ጸናሕካ። ናይ ሎማዓንቲ ዕዱማት ኣጋይሽና ኢኽን። ግዜኽን እቲ ወርቃዊ ኣዝዩ ጽዑቕ ዝኾነ ስራሓትክን ንድሕሪት ወንዚፍክን ምሳና ክትውዕላ ምምጻእክን ድማ የቐንየልና፣ ክብረት ሃበልና ክንብለክን ከኣ ንደሊ። ንሕና እውን በዚ ዝገበርኩምልና ድሙቕ ኣቀባብላ ኣዚና ኢና ነመስግነኩም። መደብኩም ድማ ኩሉ ግዜ እንዳሰሰነት እንዳዓበየት ክትከይድ ድማ ተስፋ ካብቲ ተኸታተልታ ኢና። ኣዝዩ ጽቡቕ፣ ኣዝዩ ብዙሕ ስነ ጥበባዊ ኣብ ሞይኡ ዘሎ ተላልይዎ ትገብርዎ ዘለኹም ድማ ብሽመይን ብሽም ኩሉ ስነ ጥበባዊን ድማ ከመስግነኩም ፈቱ ኣነ። የቐንየልና ሳሌም ሓፍተይ፣ የቐንየልና ሳሌመይ። የቐንየልና። የቐንየልና። ክብሪ ሃብኩም ከዓ፣ ክብሪ ሂብኩምና የቐንየልና። ኣዝዩ ኣብዚሕኩምልና ገሊኡሲ። ናትክን እዩ። ስነ ጥበብ እኮ ኣብቲ ገዛ እኮ ይደለ ስነ ጥበብ። ኣብቲ ገዛኹም እዩ። በዓል ቤታ ድምፃዊ ሜሮን እስቲፋኖስ ወዘማች። ኣብቲ ገዛ ሕጂ ሓንቲ ብሉ ሓፍተይ ደሓር ክሓታ እንደ እንድሓር ክትኮነለይ። ጽልዋ ናይ ሜሪ ኣብቲ ድምፃዊት ንምዃንሲ ማዕረ ክንደይ ተራ ኣለዎ ክሓታ እያ ከይተረስዐ። ድምፃዊት ድያ? ክትከውንሲ ጽልዋስ እንታይ ኣለዎ ናይ ሜሪ ተራ? እሳ ጥራሕ እንድያ ተሪፋ። ራሄለይ እሳ እኮ እያ ተሪፋ። ኩሉ እኮ ጠቒስክዮ። ከይበዝሕ ኢልና። ዋ። ዋ። ጽቡቕ። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት ንሎሚ ዓዲምናየን ዘለና ኣጋይሽና ጥራሕ ስነ ጥበባውያን ዘይኮና እንኮላይ መሓዙት እየን ከኣ። ኣብቲ ዕለታዊ ንጥፈታት ኣብ ሓፈሻዊ እቲ ማሕበራዊ ናብራ ከም ኣዝየን ዝቀራረባ መሓዙት ከም ምዃነን መጠን ከኣ እዚ ናይ ሎማዓንቲ መደብና ፍሉይ ክኸውን እዩ። ምኽንያቱ ጽቡቕ ገይረን ስለ ዝፋለጣ ብዙሕ ነገራት ክህሉ እዩ ማለት እዩ ኣብቲ ናይ ምቁር ውድድር ዝግበር ቴክኒካት። ጽቡቕ፣ ንመጀመርያ ዕላል ክኾነና ሳላ ሓፍተይ፣ ሳሌም ተልካ ኩሉ ግዜ ብሉ ትብል፣ ብሉ ተልካ ሳሌም ትብል። ምናልባሽ ኣብ ገለ ገለ እውን ሳሌም ተስኢንካያ ናብ ብሉ ደዊልካ ኢኻ ደሃይ ናይ ሳሌም ትሓትት። እዚ ንባዕሉ ሓደ ካብቲ ጽቡቕ ብልጫ እዩ እሞ፣ ሳላ ሓፍተይ፣ እዚ ዘለክን ፍቕርን ስኒትን ንመዋእል ይቐጽል፣ ይንበረልክን፣ ናብ ደቅኽን ከኣ ይሕለፍ። ብጣዕሚ ኣቕናኢ፣ ኣዝዩ ዘቕንኣካ ፍቕሪ እዩ ዘለዎም። ብዘይካ ካብታ ዝተዓዘብኩዋ ማለት እዩ። እዚ ኩሉ ፍቕሪ፣ እዚ ኩሉ ሌላ መዓስ እዩ ዝጅምር? እስኪ ሌላኽን ምስ ሰማያዊት፣ ምስ ብሉ፣ ብሉ እየ ክብላ ብኣ ስለ ዝለመድኩዋ፣ እወ፣ ብብሉ እዩ ኩሉ ኣበይ ሰብ ዝፈልጣ። ይጅምር? እዋ፣ ቀዳመይቲ ሌላኽን እስከ ሳላ ሓፍተይ። ንብሉ ኣነ መጀመርታ ክዝክሮ ከለኹ ማለት እዩ፣ ኣብ ከም ስነ ጥበባዊት ኣብ ተኸታታሊት ፊልም ኪዳን መጀመርታ ድዕዘባ ነይረ ማለት እዩ። ሽዑ ኮሮና ዝነበረሉ እዋን ኣብ ጉጅለ ባህሊ ኣሰብ ፕሮቫ ነይርና ናይ ሓድሽ ዓመት ምርኢት ንኸነርኢ ማለት እዩ። ኣብታ እንዳ ሊስትሮ ኮፍ ኢላ መፅያ ሕጂ ምስ ሰምሃር ዮሃንስ እያ ተዕልል ነይራ። ጨጉራ ከም ጨጉረይ ጽቡቕ ዶ ገለገለ ትብላ። ጠሚተያ፣ ደሓር ብሉኒ ብሉ ትበሃል ገለ ኢሎምኒ። ብሉ ኣኺል ወዲ ሽማ ብሉ ገለገለ ኢሎም ማለት እዩ። ድሕሪኡ እቲ ቀንዲ ሌላና ምስ በዓል ቤታ ሜሮን ዘማች ናይ ቀረባ መሳርሕተይ እዩ። እቲ ምሕዝነት ናተይን ናቱን ናይ ስራሕ መራኸብስ ናብ ናተይን ናታን ምሕዝነት ከይዱ ኣብ ብኡ ዝጀመረ ኣብቲ ናይ ስነ ጥበብ ዘለዋ ተበግሶ ይኹን ስራሕ ንጥፈታት ኣብኡ ክንራኸብ ጀሚርና። ድሕሪኡ ብዓቢኡ ድማ ናይ ቃል ኪዳኖም ዝነበረ ድማ ንመኖም የመሓዛ ነይረን ምርዳእ የድልና። ኣነ ግን ሞር ግን ካብ ምስ በዓል ቤታ ዝጀመረ ርክብ ናብ ናተይ ናታን ከዓ እንዳማዕበለ ኣብ ናተይ ክሊፓት እንዳተሳተፈት ዝኾነ ኣይድያታት ክህሉ ከሎ ቀልጢፍና ሼር ንገብሮ ክልቴና፣ ብኸምኡ እንዳማዕበለ ናብ ስድራ ቤታ እውን ናብዚ ሕጂ ዘለዎ ደረጃ ሕውነታ እውን በፂሑ ኣሎ ማለት እዩ። ኣነ እዚኣ እያ ዝክራ። መሓዛ ርእሳ ኢኺ ነይርኪ። ኣብ መርዓኣ መሓዛ ርእሳ እያ ነይራ። የቐንየለይ ሰለመይ፣ ደስ ዘብል። የቐንየልና ሳላ ሓፍተይ፣ ጽቡቕ ዝኾነ መብርሂ እዩ። እስከ ሰማያዊት ከ? ብሉየ ከመይ ትዝክርዮ እስኪ ሌላ ምስ ሳሌም ከመይ ክትርእያ ነይርኪ እስኺ? መጀመርያ መላለይትና እሳ እያ ነይራ። መጀመርያ መዓልቲ ብገጽ ዝረኣኽዋ እዛ ክትጠቕሳ ዝጸንሐት እያ። ቅድሚኡ ግን ይሪኣ ነይረ እየ ንሳሌም ክትሰርሕ፣ ምስ ጉጅለ ባህሊ ኣሰር ኮይና ክትሰርሕ፣ ምስ ሻም ቃልኣብ ከምዚ ምሕዝነታዊ ኣቀራርባ ስለ ዘለና የዕልለኒ ነይሩ እዩ ብዛዕባ። ሕጂ ክሪኣ ከለኹ ግን እንታይ ትመስለኒ ነይራ? ክንድዚ ንእሽተይ ትመስለኒ ነይራ። እስከ ንቐጽል። ሕጂ መሰታይ ትመስለኒ ነይራ መጀመርያ። ኣብ መጀመርያ ማለት እዩ። ደሓር ብኣካል ምስ ተረኣኣና ተዓብየኪ። ተዓብየኪ መስለኪ። ተዓብየኒ ዓባይ እያ ትመስላ ነይራ። ተዓብየኒ እያ ትመስለኒ ነይራ። ደሓር ርእያ። ደሓር ዕብር ዝበለት እያ ከዓ ነይራ ሽዑ ግዜ። ጽምእ ኢላ ገለ ናይ ምምህርና ቁርብ። ብሳይክል እንደ እንዳሃለኽኩ ድመጽእ ነይረ ሽዑ። ደሓር ሻም ነግረኒ፣ ይዕለኒ ነይሩ ብዛዕባ ማለት እዩ። ማዕረ ክንደይ ንፍዕቲ እያ ገለ። ሜሮን ከዓ መሳርሕታ ስለ ዝነበረ፣ ሽዑ ከዓ ኣልቡም ትሰርሑ ነይርኩም ብሓንሳብ። ኣልቡም፣ እወ። ብሓንሳብ ሰርሕዋ ነይራ። ተጋዳላይ ትብል ኣልቡም ኣብ ኤርትራያን ሜድያ ኔትወርክ፣ እወ። ዩኒክ፣ ድምፃ ዩኒክ። ብፍላይ ኣተሓሳስባኣ ገለ ሜሮን መመፂኡ እዩ ዝነግረኒ። መመፂኡ፣ "ው ተትሪኣ ሳሌም፣ ው ተትሪኣ ሳሌም፣ ሳሌም በዚሓ ኣብ ገዛና። ሳሌም፣ ሳሌም፣ ዋ። ከመይ እንታይ ተሰሚዕኪ እስኪ ሽዑ?" እንታይ ኣለዎም ዳኣ ሜሮን? ሳሌም ክትበዝሕ ከላ ኣብ ገዛ እንታይ ተሰሚዕኪ? ኣብቲ ልምምድ ከ ኣለዎ ብሓንሳብ ገለ ማለት ሲ ሜሪ ከይድ ከሎ ልምምድ ደይምቕሳን እውን ነይሩ ዶ? ኩሉ፣ ኣይ፣ ደሓን እዮም ነይሮም ክልቲኦም። ክልቲኦም። ደሓር ምስ ተላለና፣ ምስ ተቐራረብና እሞ፣ ሜሮን ወፂኡ። ደይዋን ኢና ተፋቲና፣ ማራ ተፋቲና። ማሲ፣ ሰምታይምስ ትረክብ ኢኻ ሰብ ንዓኻ ዝመስል። ከምዚ ኣተሓሳስብኡ፣ ዋላ እቲ ክብሎ ዝደልስ ኣቐዲማ እሳ ትብሎ። ከምኡ ገለስ የጋጥመና ነይሩ እዩ ንክልቴና ማለት እዩ። ሜሮን ፎጋ ወፂ ማለት እዩ። ቻው። ክልተ ባዕሉ ሰብ ኣምፂኡ። ባዕሉ ወፂኡ። በቃ። ደሓር ቤስት ፍሬንድስ ኮይና። ዝገደደ ከዓ ቤስት ፍሬንድስ ጥራይ ዘይኮናሲ፣ እቲ ናይ ምሕዝነት ተዕልሎ፣ ፍቕራዊ ተዕልሎ፣ ምሻሎ፣ ኣብ ንዓይ ዘጋጥመኒ፣ ንዓይ ዘጋጥማ ገለ ነዕልሎ፣ እዚ ገዲፍካ ዝበለጸት መሳርሕተይ እያ። ማለት ዝበለጸት መሳርሕተይ። ቀዳመይቲ ስርሐይ፣ ካልኣይቲ ስርሐይ፣ ሳልሰይቲ ስርሐይ ኢለ ዝሰርዐን ኣብ ርእሰይ፣ ዋላ ብዕላል እየ ዘዕልላ፣ ንሳ እውን ብዕላል ተዕልለኒ። ዋላ ምስ ካልእ ሰብ ትሰርሖ እያ ንዓይ ተዕልለኒ ማለት እዩ። ሕጂ እንታይ ኮይና፣ ቀዳመይቲ ዘዕልላ ሰብ እንተላ ብዛዕባ ስርሐይሲ ሳሌም ኮይና ማለት እዩ። ዝበለጸ ነገር ማለት እዩ። ካብ ምሕዝነት ወጻኢስ መሳርሕተይ፣ ብልጽቲ መሳርሕተይ ኮይና ማለት እዩ። በዚ ኣጋጣሚ እዚ ከዓ ኣድኒቐ ኣይፈልጥን እንደ ከሕፍራ ማለት እዩ። ንፍዕቲ ኣደ፣ ንፍዕቲ ኣደ፣ ማለት at the same age ኢና ዘለና ክልቴና። ክልተ ቆልዑት ኣምፂኣ ኣላ። ክልተ ቆልዑት ኣምፂኣ፣ ከምዚ ኢላ ስታንድ ጌራ፣ ማዕረ ማዕሬኻ መምህር ኮይና። እወ፣ መምህር ኮይና። ልዕሌኻ ኮይና፣ መምህር ኮይና፣ ኣደ ኮይና፣ ገለ ኩሉ ሪስፖንሲቢሊቲ እያ ትስከም። ካልኣይ፣ ዋላ ንዓኻ እያ ከምዚ ጋይድ ትገብረካ። ንዓይ ጋይድ ትገብረኒ፣ ነቲ ሓደ ጋይድ ትገብሮ፣ ገለ ዝኾነ ስራሕ እንድሕር ኣለና፣ ምሻሎ፣ ማራ እያ ኣክቲቭ ገለ። ንኹሉ ሲ መዓስ መዓስ ተረኻኽበሉ፣ ከመይ እዩ ትርእሳ እንደ ማልቲ እያ ትርእሳ። የቐንየለይ። ውይ፣ በዚሕኒ ብጣዕሚ፣ እ? ምስ ፍቕርክን ልብክን። Thank you። የቐንየለይ ብሌ። የቐንየለይ። Thank you። ብጣዕሚ ኣዝዩ ደስ ዘብል፣ ንመዋእል ብኸምዚኣ ተሓቋቒፍክን ትኸዳሉ ግዜ ይሃብክን እየ ዝብል። ኣብ ስራሕክን ከዓ ዓወትን ኣሳልጦን ይምነ። ብጣዕሚ ጽቡቕ። ኣሜን። ምንባብ እቲ ዝበለጸ ነገር ከም እንታይ ትብሎ ኣለዋ እስኪ ሳሌም ኢላታ ዘይትፈልጥ ንብሉኸ? እወ፣ እንታይ ድዩ መሲልኪ ራሄለይ? እቲ መጀመርታ፣ ኣብ መጀመርታ ኣብታ ክስሕቐኪ እታ፣ ንዝኾነ ሰብ ኣብቲ ቲቪን ኣብዚ ዋላ ሕጂ እዞም ትርእዩኒ ዘለኹም ተዓዘብትን ድዕ ብኣካል ምስ ረኣኹምኒ። ዋላ ኣነ ንባዕለይ ነብሰይ ሲጋጊ ኣብቲ ቲቪስ እንታይ እያ ኮይና እተን ካሜራታት ቁሩብ ንዓይ ዝኾነት ካሜራ ኣይተረኸበትን ዘላ መስለኒ። ሕጂ ይስንብድ፣ ዝበዝሐ ሰብ ይስንብድ እዩ ናይ ብሓቂ። ወላ ኣብ ቀረባ ካብ ደገ ይመፁ ናብዛ ዓዲ ይረኽቡኻ፣ ወይ ኣብ ዝኾነ ማሕበራዊ ህይወት ትፀንሕ ምሽ? ወላ ቅድሚ ሕጂ እዛ ናብዚኣ እንዳመፃኹ ክምሸጥ ኢለ ናብዛ ዝፀናሕኩዋ፣ እዘን ኣዋልድ ንስኺ ዲኺ እታ ደራፊት ከምዚ ኢለናኒ። እወ፣ እወ። ገለ ኢለ ምሽ ኣብ ገፀን ገለ። ሕጂ እሳ እታ ብዙሕ ኮንፊውዥን ትፈጥረሉ ንሰብ እያ፣ ወላ ንዓያ ትገርመኒ ንሳ። ብዓብዩ እዚ ክትብልዮ ዝፀናሕኪ ኣብዚ ዘመን እዚ፣ እዚ ፍቕሪ ዝበሃል ነገር፣ ኣነ ኩሉ ግዜ እንታይ ደስ ዝብለኒ መሲልኪ፣ ካብ ናይ ሕማቕ ኣርኣያ ናይ ክትከውንስ ናይ ጽቡቕ ኣርኣያ ክትከውን ይሓይሽ። ይሓይሽ ዘይኮነስ ግድነት ኢኻ። ምክንያቱስ ክስቶ ምስ ክስቶ ነይሩ ተባኢሱ፣ ወይ ክስቶ ኣብ ከምዚ ነይሮም ከምዚ ተረሓሒቖም፣ ወይ ክስቶ ንክስቶ ከምዚ ገይርዎ ኢልና ከምዚ ዓይነት ወረታት ኣእዛንና ኣሰልችዎ ኣሎ። ኣብዚ ግዜ ንፍቕሪ ክንጽዕት፣ ፍቕሪ ክነግስ፣ ፍቕሪ ምስ ነገሰ ድማ ኣርኣያ ናይ ሳሌምን ናይ ብሉን ናይ ክስቶ ናይ ክስቶን ዝነበረ ፍቕሪ ተባሂልካ ከምዚ ናይ ሮሚዮን ጁልየትን ኩሉ ግዜ ነባሪ ኮይኑ ዝነብር ዘሎ ንፍቕሪ ተጻዓጠ፣ ሶሪ፣ ንፍቕሪ ተጻዓትና ኩላህና ጽቡቕ እዩ። ኣብ ብሉ መጽየ ክሪኦ ከለኹ እቲ መጀመርታ ነገር ማለት እዩ፣ ከም ሰብ ኣብ ደቂ ኣንስትዮ ሕጂ ባህሪና እዩ ማለት እዩ። ማለት ተጠራጠርቲ ኢና፣ ፍልይ ዝበለ ባህሪ ኣለና። ግን ብልክዕ እቲ ናይ ኩነተ ኣእምሮኻ ክፍት ተቢልካዮ ግን ዝያዳ ሞር ተናቢብና ዝያዳ ከነድምዕ ንኽእል ኢና ተተዋሂድና ማለት እዩ። ኣብ ብሉ ዝሪኦ ነገር ኣሎ፣ እቲ ተበግሶ፣ እቲ ተሓስቦ ነገራት፣ ዋላ ኩሉ ግዜ ትእምም ኢኻ፣ ትሓስብ እሞ ክትፍጽም ከለኻ ከዓ ብሓደ ኢድካ ኣይተጣቕዕን ኢኻ ኩሉ ግዜ። እቲ ተምጽኦ ፕሎት ይኹን ኣይድያታት ይኹን ዝተፈላለየ ዛዕባታት ሲ ኣዝዩ ይወሓጠልካ፣ ስፔሻሊ ከዓ ኣብቲ ዘሎ ባይታ ትጽዕር እያ፣ ኢዳ ኣይትህብን እያ። ኣብ ኩሉ ንነገራት ምፍታን ኣይክእሎን እየ ዝብል ኣተሓሳስባስ የብላን ኣብ ርእሳ። ንኩሉ ይኽእሉ እያ ትብል፣ ነቲ ዝኸኣለቶ ድማ ትመስሎ እያ። ትመስሎ እያ፣ ትጽዕረሉ እያ። ብዓብዩ ከዓ ኣብቲ ናይ ሓዳራ ጉዳይ ክትመጺ ክትሪኣ ከለኺ ንኩሉ ስድራ ቤት እያ ትጥርንፍ፣ ስድራኣ፣ ስድራ እንዳ በዓል ቤታ፣ ንኩሉ ጠራኒፋ። ሕሰብ ጓል ኣንስተይቲ ኮይንካ ኣብ ሓዳር እሞ ስነ ጥበብ ደገ ደገ እዩ ስራሕና ኩሉ ማለት እዩ። ኩሉ ግዜስ ካብቲ ካልእ ጓል ኣንስተይቲ ፍልይ ትብሎ እንታይ እዩ? ደገ ደገ እዩ ህይወትካ ኩሉ። ነዚ ግን ንሓዳርካ ይኹን ገለ ከመይ ጌርካ ኣሳጣጢምካ ነቲ ሓደ ነቲ ሓደ ከምዚ ኣብ ውሽጡ ዝኾነ ነገር ከይስምዖ ከይገበርካ ክትኣልዮ ከዓ ሓደ ጥበብ እዩ እዚ ንባዕሉ። ብጣዕሚ እያ ከዓ ኣብ ከምኡታት ከዓ ኣላይ ጠርናፊት ስድራ ቤት እያ፣ ኣላይት እያ። በዚ ዘላቶ ድማ ናብ ዝለዓለ ደረጃ ኣርኣያ ኮይና ነዘን ቅድሜና ዝነበራ ይኹና ዋላ ኣብ ዓለም ለኻዊ ደረጃ ጸብለል ኢላ ክሪኣ ከዓ ኣነ ደስ ዝብለኒ ማለት እዩ በዚ ኣጋጣሚ እዚ። ሳሌም ሓፍተይ የቐንየልና። ደጊምና ምስ ፍቕሪ ክንየንብርክን ኢና ክንብለክን ንደሊ። ኣዚና ኢና ንሕጎስ ንረኣየክን። Thank you. ክንሪአክን ከለና ኣዚና ኢና ንሕጎስ። እሞ ድማ ኣብ ሓደ ሞያ ዘለኽን ሰባት ከም ምዃንክን መጠን ከዓ ከምዚ ትብልኦ ዘለኽን ነፍሲ ወከፍክን እናተሓጋገዝክን ምኻድክን ከዓ ኣዚኽን ኢኽን ሓያላት ንፉዓት። መቸስ እተን ዝተረፍና መሳርሕትኽንን ኣሕዋትክንን እተን ዝስዕባ ዘለዋ ንኣሽቱ ኣሕዋትና እውን እግሪ እግርና ስዒበን ክኸዳ ይግበረን ክንብል ንደሊ ከዓ። ከምዚ ናትክን ኣርኣያ ክኾናልና ከዓ ደስ ይብለና። Thank you. Thank you. ኣዝዩ መሳጢ እዩ ዘሎ። ፍቱዋትን ክቡራትን ተኸታተልቲ፣ ከም ዝትዕዘቡና ዘለኹም ናይ ሎሚ ኣጋይሽና ሳሌም ምስ ብሉ ብምዃን እዩ። ዕላልና ቀጻሊ እዩ ዘሎ። እስኪ ሓፈሻዊ ናብቲ ስርሓት ናይዘን ኣሕዋት ክንድህስስ ሕጂ። ጽቡቕ። ሳሌመይ፣ ኣብዚ 2024 ናይ ሓባር ስራሕ ሓንቲ ስራሕ ኢኺ ኣፍሪኺ ዘለኺ። ብናይ ውልቅኺ ግን ግዲ ተጸቢና ኮይና፣ ናፊቕናያ ግዲ ኮይና ነቲ ፍርያትክስ። ድንጉ ኢላትና ኣላ። ወይስ መጅሙዕ ጌርኪ ዲኺ ክትፍንውልና እዚ ደርፍታት? እስከ ንኺድ እስከ ሳሌመይ። እዋ፣ ኣብ ሕጂ ኣብዚ 2024 ብምኽንያት ናይ ቅዱስ ዮሃንስ ዝነበረ ማለት እዩ፣ ኣብ ሳእየት ቲቪ ደቂ ዓደይ ትብል ጣዕመ ዜማ ኣቕሪብና ነርና፣ ባህላዊት ምስ ሰለስተ ርእሰይ ማለት እዩ። መብዛሕትኡ እኮ ሓባራዊ ስራሕ ብዙሕ ተሳቲፈ ኣለኹ ማለት እዩ። ኣብ ናይ በዓል ኣቡበከር፣ ዳናይት ዮሃንስ፣ ሜሮን ዘማች፣ ካፕል ኣብ ናይ ቲም ወርክ ሲ ብዙሕ። እዋ፣ እዚኣ ከዓ ብኣርባዕተ ኮይና ባህላዊት ኮይና ኣዝያ ጥዕምቲ ጣዕመ ዜማ እያ ነይራ። ንሳ ዘርጊሕና ማለት እዩ። ናይ ሓባር ኣብ ናይ ውልቂ ስራሕ ልክዕ ኣለኻ፣ ድሕሪ እቲ ስራሕ ኢኻ ኣይሰራሕኩን። ኣጋጣሚታት ገለ ዘደናጉይ ምኽንያት ነይሩ። ተወሳኺ ከዓ ሕጂ ኣብቲ ናይ ምስራሕ ግዜ ምስ መጻኻ፣ ኣብቲ መጀመርታ ንምስ ሰብ ክትላለየልካ ሃንቃ ሃንቃ ኣሎ። መጀመርታ ክትደርፍ ትደሊ ኢኻ፣ ትሰርሕ ኢኻ። ደሓር ግን ተዓዘብቲ ምስ መፁ፣ እቲ ትዝርግሖ ዘለኻ ጣዕሚ ዜማ ክሰምዑ ምስ ጀመሩ፣ ዝደልይዎ ካባኻ ነገራት ኣሎ። ኣብ ኮመንት ይኹን ነንብቦ ኢና ብልክዕ ማለት እዩ። ሕጂ ከም ስታይል ተመፂኻ ማለት እዩ፣ ከም ቅዲ ክትመፅእ ከለኻ ነፍሲ ወከፍ ሰብ ነናቱ ቅዲ ክሕዝ ጽቡቕ እዩ። ኣብ ናይ ቀደም ዝነበረ ጣዕመ ዜማታትና ምልስ ኢልና እንተርኢናዮ፣ ናይ መብዛሕትኦም ገዳይም ስነ ጥበባውያንና ነናቶም ሲ እታ ቀዳመይቲ ዜማ ክትህረም ከላስ ናይ መን ድምፃዊ ምዃናስ ትፍለጥ እያ ነይራ። መለለይ ነይርዎ እዩ። ኣብዚ ሰዓት እዚ ግን እንታይ እዩ እንዳኾነ ዝመፅእ ዘሎ? ከም ርእይቶ ናተይ ማለት እዩ። ኣነ ከም ደራፊት ኮይንካ ስኢልካ ደርፊ ክትዝርግሕ ጥራይ ዘይኮነ ዘለካ፣ ንስኻ ንባዕልኻ ኣስተማቒርካ፣ ንስኻ ንባዕልኻ ምስ ዓገብካሉ ኢኻ ናብ ሰማዕቲ ክትዝርግሖ ዘለካ። ሕጂ እዚ ከምዚ ስታይል እንዳጠፍአ ከይዱ፣ ናይ መብዛሕትና እቲ እንዳተመሳሰለ ከይዱ ማለት እዩ ኣብቲ ስራሕ። ብዓብዩ ድማ እቲ ክዝርጋሕ ከሎ እቲ ናይ ቀደም ኣዘራግሓን ናይ ሕጂ ኣዘራግሓን በበይኑ እዩ። ኣብ ቅድም ቲም ወርክ ነይሩ እዩ፣ ኣብ ሕጂ ቲም ወርክ የለን። ማለት እዚ ኣብ ባይታ ዘሎ ነገር እዩ፣ ተሸፋፊንካ ዝሓልፍ ነገር ኣይኮነን። ከመይ ተልካ ቀደም ንሓንቲ ደርፊ እዚኣ ዶ ትሕሻ፣ እቲ ሓደ ጊታሪስት፣ እቲ ሓደ ቤዚስታ፣ ናይ ብዙሕ ርእሲ ዝፈስስ እሞ ሼፕ ትሕዝ ነይራ እታ ደርፊ። ኣብዚ ሰዓት ሓንሳብ ሓንሳብ ኣብ ክረዲት ትሪኦም ሙዚቀኛታት ኣለዉ ማለት እዩ። ንፉዓት እዮም፣ መንፈዓት ኣለዎም፣ ግን ሞር ከዓ ብሓንሳብ እንተንሰርሕ ከዓ እቲ ዘመናውነት እንዳዓብለለ ኣብ ስነ ጥበባዊ ጥራይ ዘይኮነ ማሕበራዊ ህይወት ናይ ዝተፈላለየ ሰብ ኣብ ሓደ ስድራ ቤት ከለዉ እውን ሞባይልካ ሒዝካ እቲ ናይ ፍቕሪ ስድራ ቤት እንዳጠፍአ ዝኸይድ ዘሎስ እቲ ዓለማውነት እንዳዓብለለ ክኸይድ ከሎ ኣብ ብዙሕ ነገራት እንዳተንከፈ ይኸይድ ኣሎ ማለት እዩ። ሕጂ ከምዚ ዝበልኩኻ ድማ ኣብ ናተይ ደርፊ ናይ ምዝርጋሕ ኣብ ምምራፅ ደርፊ፣ ብዓብዩ ከዓ በዚ ኣጋጣሚ እዚ ዋላ ምስ ህድሞና ቻነል ዋላ ገለ ኣብ ቻነላት ከዓ ምፅእ ኢልካ ዝኾነ ደርፊ ንስኻ ዝደለኻዮ ክትዝርጋሕ ኣይትኽእልን ኢኻ። እዚ ኣብ ኩሉ ዘሎ ነገር እዩ። ስለምንታይ እንተኢልካ በቲ ሓደ ኮመርሻሊ ግድን እዩ። ዋላ ሓደ በዓል ዱካን ንኣብነት ዘይትሽየጠሉ ንብረት ክሸይጥ ኣይደልን እዩ። እወ፣ ስለዚ ነታ ዘውፃላ ገንዘብ ትርፊ ሃልይዋ እውን ክትመልሰሉ ይደሊ እዩ። እዚ ይርዳእና ኣብ ግምት ተእትዎ ኢኻ። ፓርሻል ኻ በቲ ሓደ ወገን ድማ ስነ ጥበባዊ ሓዘል ዘለዎ ነገር ንኩሉ ኩሉ ዲሃስ ጌርና ተዘርጊሕና ድማ እቲ ጥዑም ዝናፍቕ ዘሎ ኣእዛንና እውን ምልእ ክብል ይኽእል እዩ ማለት እዩ። ስለዚ ደይዘርጋሕኩሉ ምኽንያት ክሳብ እዚ ሕጂ ሰዓት ኣብ ምምራፅ፣ ኣብ ምምማይ፣ ደሓር ከዓ ኣብቲ ከምዚ ዝብለካ ዘለኹ ከዓ ሓንቲ ደርፊ ተምፅእ እሞ ኖ ኖ እዚኣ ከምዚኣ ኮይና ከምቲ ኮይና ምስ ተባሃልካ ካልእ ሓድሽ ደርፊ ከም ብሓድሽ ትምለስ ንድሕሪት። እንደገና ገለ ንዓ ምስ ገበርካያ ከምኡታት ብጣዕሚ ብዙሕ ነገር ኣጋጢሙ። ኮይና ዝብል ሕጂ እቲ ዋንነት ናይ ቻነላ ድዩ ሳላ ሓፍተይ ከነብርሃ ስለ ዝደለኹ እየ። እወ እወ። ኣይቅበልዋን ነታ ስራሕ። እወ፣ ጥዕምቲ እያ እብሉኻ። ጥዕምቲ እያ ግን ኣይትስማዓልናን እያ። ሕጂ በዚ ኣጋጣሚ እዚ እውን ነቶም ዩቲዩብ ቻነላት ጥራይ ኣይኮንኩን ኣነ ክዛረብ ዝደሊ፣ ብዓብዩ እውን ሰማዒና እውን፣ እወ፣ ሰማዒ ኸ ናበይ ገፁ ኣንፈት ከይዱ ኣሎ ሕጂ? ኣብ 60ታት ዝነበረ ህዝቢ ኣብ 70ታት 80ታት እናመፀ ከሎስ መን ምስ ስቴጁ ይቀያየር እዩ እቲ ሰማዓይ። ኣብ እዋን ሜዳ ዝነበረሉስ ናይ ፍቕሪ ኣምሲልካ ናይ ሃገር ትገብሮ፣ ምክንያቱ ኣብቲ ሰዓትቲ ዝዕብልል ኩነታት ነይሩ እዩ። ኣብዚ ሰዓት እዚ ኸ ናበይ ከመይ እንዳኸደ ይኸይድ ኣሎ? እንዳተለወጠ እዩ ዝኸይድ፣ ዓለም ለኻዊ ሰርኩሌት እናገበረ እዩ ዝኸይድ። ሕጂ ከምዚ ዝብለካ ዘለኹ እቲ ሰማዒ እውን ኣብዚ እውን፣ እወ፣ እቲ ሰማዒ እውን ነቲ ክተባባዕ ዝግብኦ ዘመናዊ ሙዚቃ ብዓብዩ ኢኻ። ሕጂ ንኣብነት ሓደ ንፉዕ ጓይላ እኮ ናትና መንነትና እዩ፣ መፍለጢና እዩ። ብልክዕ ንዑ ፊት ዝገብሮ ደራፋይ ድማ ኣሎ። ሕጂ ጓይላ ድረፍ ኣሎ ኢለ ኣነ እውን ኣብ ጓይላ ክደርፍ ተፈቲነ ደይከፀብቆ ይኽእል እየ። ስለዚ ሳሌም ከዓ ከም ሳሌም ኣብ ምንታይ እያ ተድምዕ? ነየናያ ካብቲ ናይ ባህሊ ዓድና፣ ካብቲ ናይ ስነ ጥበብ ዓድና ኸ ብየናይ መንገዲ እያ ከተፀባርቆ ትኽእል ነቲ ናይ ኤርትራዊ ስነ ጥበብ ኢልካ ተሓሲብካ ኣብ ዘመናዊ ተኮይነ እታ ንዓይ ትመስለኒ ነገር ክሰርሕ፣ ናይ ዝተፈላለዩ በይንኻ ኣይትሰርሕን ኢኻ፣ ናይ ዝተፈላለየ ሰባት ሓገዛት፣ ሙዚቀኛታት ይኹኑ፣ ደራሲ ይኹኑ፣ ገጠምቲ ይኹን ዘየምቲ፣ ብልክዕ ንሳሌም ተባሂላ ትስራሕ ደርፊ እዩ ክሰርሕ ዘለዎ። ሕጂ ኣብዚ ፀገም ኣጋጢሙ እዩ። ዘረባ ደኣ ነዊሐ ከይከውን እምበር ንሓንቲ ደራፊት ተባሂሉ፣ ንሓንቲ ስነ ጥበባዊት ተባሂላ እታ ደርፊ እሞ ይሰርሓ፣ ትስራሕ። ድሕሪኡ ደይምስምማዕ ወይ ደይ ክትፈትዋ ትኽእል። ሽዑ ምፃእ ኣቢልካስ እዚኣ ደርፊ ከዓ ኮላ ኢልካ ከዓ ናባይ ተምፃ። ከምኡ ኣይኮነን። ናይ ቀደም ዋላ ከዕልሉኻ ከለዉ ኣጋጣሚ፣ በዚ ኣጋጣሚ እዚ ንኣኽሊሉ ተስፋጽዮን ሓንቲ መዓልቲ ዝተዛረበኒ ዘረባ ነይራ። ኣብቲ ቀደም ንሕና ክንሰርሖ ከለና፣ ንኣብነት ናይ ስነ ጥበባዊ ተመስገን ገብረስላሴ ጣኒቆ ክሰርሓ ከሎ፣ ክንሰርሖ ከለና ኣብ ናይት ክለብ ከይድና ክጻውት ከሎ ዳርጋ ንውሕ ዝበለ ኣዋርሕ ተኸታቲልናዮ። ኣዋርሕ። እዋ። ኣዋርሕ። ንክንደይ ኣዋርሕ ከይድና ኣብቲ ዝሰርሓሉ ቦታ ከይድና እንታይ እዩ ኣበይ እዩ ዝወፅእ ከመይ እዩ ዘመናዊ ሕጂ ድጋም ደርፍታት ኢና መብዛሕትኡ ንሰርሕ ኣብ ፒያኖ ባራት ማለት እዩ። ኣበይ እያ ብልክዕ እንታይ እዩ ዝሰርሕ ኣበየናይ ዘድምዕ ይርእይዎ እሞ ምስ ረኣናዮ ካብኡ ተበጊሶም እዮም እታ ኣልቡም ኣዳልዮማ። ምስ ኣዳለውዋ ድማ ኣዝያ ዕውትቲ ክሳብ ሕጂ ድማ ኩላህና ንፈትዋ ኣልቡም ኮይና ማለት እዩ። ኣብኡ ክሰርሕዎ ከለዉ ብኳልኩሌሽን ንጣኒቆ እንታይ እዩ ከም ጣኒቆ ጣኒቆ ከ ከመይ ኢሉ ሾው ገብራ የንፀባርቓ ነታ ስራሕ ብኸምኡ ዕውት ኮይኑ። በዚ ኣጋጣሚ እዚ ንሕና ናትና ጉድለት ኣለና እንዳተመላላእኻ ከምቲ ዝበልኩኻ ዓንተ ወይ ንሳሌም ተባሂሉ ንኣብነት ብስፔሲፊክ ብኣይ ይዛረብ ኣለኹ እምበር ንዝኾነ ስነ ጥበባዊ ክንሓስቦ ከለና ዋላ ንሜሮን እየ ከስርሖ ኢልካ ትሓስብ ተሊኻ ሜሮን ከመይ እዩ ኣበየናይ ሬንጅ ናይ ድምፁ እንታይ እዩ ሕብሩ ኣበየናይ ዘድምዕ ኢልካስ ብኸምኡ ተሰሪሑ እሞ ከዓ ምናልባት እውን እንዳመቀረ ክኸይድ ይኽእል። ፅቡቅ ርእይቶ፣ ፅቡቅ ርእይቶ ሳሌም ሓፍተይ። ኣብ ናይ ምዝርጋሕ ኩነታት ከ እስከ ከመይ ጠቕስዮ? ትንክፍ ኮ ኣቢልካዮ ነይርኪ። ብሓፈሻ ሓደ ስራሕ ምስ ተሰርሐስ ኣብቲ ናይ ምዝርጋሕ ኣዘረጋግሓ እውን ፀገማት ኣለዉ ዝብል ርእይቶታት ኣሎ እሞ ትንክፍ ኣቢልካዮ ነይርኪ እንዲኻ ዓንተ ወይ ንዓ እሞ ክንምላ ሽዑ ናብ ራሄለይን ናብ ቡሉ ሓፍተይን ክንሰግር ኢና። እወ እቲ ምዝርጋሕ እኮ ኣብኡ ከለና ወላ ክትግምቶ እዩ ሓደ ደርፊ ምስ ወፀ ክትስተማቐር ክትስማዕ ፅቡቕ ጎና ይኹን ጉድለት ዘለዎ ጎና ንኽትመምዮ ቁሩብ ግዜ ክወስድ ኣለዎ። ንኣብነት ኣብ ዓመት በዚ ናይ ሕጂ መለክዒ ዘሎ ዩቲዩብ ዝበሃል ዘሎ ማለት እዩ ኣብ ዓመት ሰለስተ ግዜ ብውሕዱ ሰለስተ ደርፊ ከተፍሪ ኣለካ ማለት እዩ። ሲዝን እውን ኣለዎ። እቲ ሲዝን እውን ይፀልዎ እዩ። እወ ኣሰራርሓ ኣዋዊታ ስለ ዘሎ ኣብተን ናይ ስራሕ ዘለዋ ኣብተን ናይ ስራሕ ወይ ኣብቲ ናይ ዩቲዩብ ሲዝን ዝበሃል ክትሰርሖ ስለ ዘለካ ፅልዋ ኣለዎ። ግን እቲ ዓይነት ትዝርግሖ ደርፊ ከዓ ንኣብነት ሓንቲ ጓይላ ሓንቲ ዘመናዊ ኮይነን ዋላ ተደሪበን ተወፅየንሲ ብዙሕ ኣነ ኣፍልጦ እኮ ተዘይብለይ ኣብኡ ግን ፀገም ዘለዎ ኣይኮን። ምክንያቱ በበይኑ ጀነርስ እዩ፣ በበይኑ ዓይነት ቅዲ እዩ። እወ እቲ ደርፊ ጥዑም ተኮይኑ ምቁር ተኮይኑ ሰብ ከም ድላዩ ሰሌክት እናገበረሲ ክሰምዕ ይኽእል እዩ። ግን ከም ዝብለካ ዘለኹ ብመለክዒ ናይ ዩቲዩብ ምስቲ ሲዝን ተተሓሒዙ ዝኸይድ ኣብ ዓመት ሰለስተ ደርፊ ክፈሪ ከም ዘለዎ እዩ። ፅቡቅ ፅቡቅ ሳላ ሓፍተይ። ስለዚ ኣብ 2025 ሰለስተ ደርፊ ሒዝኪ ክትመፅና ንፅበ። ሕጂ ደኣ እዋ ሕጂ ኣብ ስእሊ እየ ዘለኹ እውን። ፅቡቅ ሳሌመይ፣ በሊ እስከ ብሓፈሻ ዝመረፅክዮ ስራሕ ካብቲ ንዓኺ ባህ ዝብለኪ ከተስምዐና። ፊተይ ተዳልዩ ኣሎ። የቐንየልና ከም ኩሉ ግዜ። ኤፊ ሓወይ እንኳዕ ደሓን ኤፊ ሓወይ እንኳዕ ደሓን መጻኻና። ኦኬ፣ በዚ ኣጋጣሚ እዚ ኣላይታ ናይ ቤቢ ሰማያዊት ሃይለ ኣብ ምሳይ ስለ ዘላ ንዓኣ ክብል ንኽብራ ንቤቢ ብቤቢ ክንጅምር ኢና። ናይታ ስራሕ። እዋ። ብድሕሪኡ እውን ዕላላት ኣለና ኣብ መንጎ ከምቲ ዝነበረ ኩነታት እሞ ቀዲምና ግን ነታ ጣዕመ ዜማ ክንሰምዓ ክንምለስ ኢና እንደገና። ፅቡቅ። ኣብቲ ፈለማ ትደጋግማ ቃል፣ ኣብቲ ፈለማ ናብ ስመይ ርዒማ፣ ልሳንካ ተመጊበ ጥዑም ፍቕሪ ኣሕሊፈ፣ ጥዑም ፍቕሪ ኣሕሊፈ፣ ከም ቆልዓ ሓንቂቐ። ተሞኪርና ዝብሉ ድላዮም ተበሉ፣ ይውዳዩ ፍቕሪ ንግዚኡ እንደኣሉ። ኣብታ ናይ ቀደምና ኣብኣ ንጽናዕ ንሕና፣ መዓረይ ሽኮረይ ነሐድስ ፍቕርና። ንዓኻየ ኣምበላይ ጎበዝ ንዓኻየ፣ ንዓኻየ ኣምበላይ ጎበዝ ንዓኻየ። እንተኾረኻ ንግዚኡ ቤቢ ደኣ፣ ሓዳር መቂሩላ ተመጺኡ ቤባ፣ እንተ ኣሪግና ጎርበት ገፊሑ ቤቢ ደኣ፣ ታዘልመትካኒ ትኽልኣኒ ቤቢ ደኣ፣ ታዘልመትካኒ ትኽልኣኒ ቤቢ ደኣ፣ ቤቢ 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 ቤቢ። ቀኒልና ቀኒልና ሳሌም ሓፍተይ። ዋ። Thank you ሳላ ሓፍተይ። እስኪ ኣሰራርሓኣ የቐኒልና ኤፊ ሓወይ። ክብረት ይሃበልና። ቀዲምና ናብ ዘረባ ፕሮቫ ገበርና ዳእትኹምና እምበር። ፅቡቕ። እስኪ ናብ ቤቢ ዝተሰርሓትሉ ግዜ ንድሕሪት ምልስ ኢልና ክነዕልል። ከመይ ነይሩ ኣሰራርሓኣ? እስኺ ትዝክርዮ ዝነበረ ህሞት፣ ዝነበረ ኩነታት? ዳይሬክተር ናይታ ስራሕ ከም ዳይሬክተር ናይታ ስራሕ ከም ምዃና መጠን መጀመርታ ሳሌም ብኣውድዮ ሳምፕል ከተምፃልክ ከላ እንታይ ዓይነት ስምዒት ተሰሚዐክ እስኪ? ኣብኣ ከለኺ ከይኮለፍና ንዓኣ ከዓ ስለምንታይ እዩ ብባዕዳዊ ቃል ኣርእስቲ ክወሃባ ተመሪፁ? ቤቢ ዝብል ቃል እዩ ተዋሂብዋ እሞ መዓረይ ሽኮረይ ከ ኣለዋ ኣብ መንጎ ከዓ። ገጣሚ ናይታ ስራሕ ንሓተ ኢና። ፅቡቅ። ቀንዲ ንሓዳሚ እንዲ ኣዎ፣ ገጣሚ፣ ኣዎ። ስራሕቶ ማለት እዩ። ብናተይ ግን ትርድኣኒ ንዓይ፣ ምርጫኽን ከይከውን ምናልባት ኢለ እየ። ኖ፣ ኣይኮነን። ሜቢ ናይ ሳሊ ከይከውን እምበር። ሳሊ ሓፍተይ ክተብርሂ ኢኺ እዚኣ ክምለሰኪ። ፅቡቅ። ኣነ ሕቶታት ኣብዚ ዘለናዮ ግዜ ሲ ብልምዲ ቤቢ ቤቢ ኢኻ ትበሃል ምስ ዓርክኻ ወይ ምስ በዓል ቤትካ ገለ። ከምኡ ሲ ከም ልምዲ ቃል ማለት እዩ። ኣሎ እቲ ፍቕረይ ትብሎ፣ እቲ መዓረይ ትብሎ፣ ሽኮረይ ገለ እሱ ግድፍ ኣቢልካ ሲ ቤቢ ቤቢ ትበሃሃል ኢኻ ማለት እዩ። ሕጂ ከም ኣርእስቲ ካች እያ፣ ማራ ክትሕዝ መዓት እያ፣ ጥዕም መዓት እያ። መጀመርያ ክትመፅና ከላ ምስ ሳሊ፣ ሳሊ ሒዛታ መፅያ ካብ ናኦድ። ሕጂ ማራ ዋው ገለ ኣይኮነትን ነይራ ንዓ። ሒዛታ መፅያስ ንመርፅ ነይርና ደርፊ። ሽዑ እዚኣ ኸ፣ እዚኣ ኸ፣ እዚኣ ኸ፣ እዚኣ ኸ፣ እዚኣ ኸ፣ እዚኣ ኸ ገለ ክልቴና። ቤቢ፣ ቤቢ፣ ዋ፣ ቤቢ፣ ቤቢ፣ ምሽ ኣይተርዝነናን እያ ገለ። ደሓር፣ ዋ፣ ንፈትና ዶ ንፈትና። ብድምፂ ክንደእትውያ ቅድም፣ ብድምፂ ክንመእትውያ ሽዑ ንሰምዓ። ሓራይ፣ ብድምፂ ኣይትያታ። ሽዑ ምዕጋብ ስለ ዝሰኣንናላ ክልቴና ናብ ሜሮን ሰዲድናያ። ሜሮን ከዓ፣ እዚኣስ መጀመርያ ስራሕክን ክትከውን? ቤቢ እንታይ ኢኻ ቤቢ ኢልካ እንታይ ማለት እዩ? ድይልና ሽዑ መዓልቲ። ድል ኣቢልክን ንኽልቴኽን። እዚኣ ክትጥዕም መዓት እያ። ከምዚ ገለ ነገርካ ዘይገድፍ ነገር ኣለዋ። ከምዚ ክትገድፋ ትደሊ ግን ትደጋግማ። ሕጂ ንኣብነት ከይሰማዕካያ ውዒልካ ሲ ኢልካ ግን ኣብ ርእስኻ ኣላ። ቤቢ ቤቢ ትብል ሲ ኢልካ ባዕልኻ ማለት እዩ። ደሓር ዘይንፍትና። ንፈትና፣ ሪስክ ንውሰደላ ተባሂልና። እዚ ሕጂ ዘላቶ በፂሓቶ ዘላ ደረጃ ክንድኡ ክትበፅሕ እያ ክትፍቶ እያ ገለ ኣብ ርእስና ኣይነበረን ጠቕላላ። ጅስ ንፈትና። ክልቴና ግን ዋላ ኣብቲ ስራሕ ከዓ ከም መሓዙት ጥራይ ዘይኮን ከም ሰራሕተኛታት ናይቲ ስራሕ ሲ መላለዪት ትኾነና ምሻሎ። ክልቴናስ ዓቕምና ትፍትነና ገለ ኢልና ንጀምራ ተባሂልና። ንጀምር እሞ በለይ እንድሕር ክንጅምራ ኮይና ትብለኒ ሳሊ ሽዑ። ዋ፣ እንታይ ክተእትውላ ኢኻ? ሳዕሳዕ ተእትውላ ዲኽ ገለ እሞ ሓሲበላ ክመፅእ ኣይመፀለይን ስቶሪ ገለ ከምኡ ብላ ነይረ። ድሓር ስቶሪ ምስ መፀኒ ኮፍ ኢላ ኣዕሊለያ። ሳዕሳዕቲ ኣለዋ ገለ ምስ በልኩ እሞ እታ ኪሮግራፈር ከዓ ጓል እያ ትኸውን። ኦ፣ ኣዋልድ በዋልድ ምስራሕ እያ ማለት ይኸውን። ገለ ተባሂልና ሽዑ እታ ኪሮግራፈር ከዓ ሲዶን እያ። ተዋሳኢት ሲዶን፣ ተዋሳኢት ደላ ማለት እዩ። ንዓ ፀዊዕና ነጊርናያ ከም ዝመስል ኣካይዳ ማለት እዩ። ኣዝያ ጥዕምቲ ኮይና ማለት ሲ ኣንኤክስፔክትድ እያ ንዓና ካብ ትፅቢትና ማራ ካብ ትፅቢትና ወፃኢ እያ። እዚኣ ፍትውቲ እያ ኣብ ውሽጢ ሃገር። ኣዝያ ፍትውቲ ገለ። እቲ ፊድባክ ዝረኸብናዮ ከዓ ኩሉ ሰብ ሲ ፈትዋ፣ ኩሉ ሰብ ሲ ከምዚ ዘይካሻ ምሸልካ ምሻሎ ከምዚ ይቲ ቤቢ ክሰርሕ ክገለ ዋላ እቶም ዓበይቲ ሲ ኦ ቤቢ ፅቡቅ ስራሕ ገለ። ኣብ ርእስስ ኣይፀንሐን ሓቂ ዘረባ ትሓይሽ። ኣብ ርእሲ እቲ ሰብ ሲ ከምኡ ድፍር ኢልካ ንባዕዳዊ ቃል እሞ ከዓ ማዕረ ክንድኡ ጣዕሚ ዘለዎ ስራሕ ክሰርሕ ኢልካስ ኣይትፅበን። ምስ ረኣኻያ ግን ዋው በቃ ካብ መጠን ንላዕሊ ኣዝያ ደስ ትብለካ። ቆልዓ ፈትዋ፣ ዓቢ ፈትዋ፣ ብዕድመ ድፍእ ደበለ ፈትዋ። ናይ ምቕራብ ዓቕሚ ኣለዋ በቃ ከምዚ ናይ ኣቀራርባ ዓቕሚ ከዓ ኣለዋ ኣለዋ። ብሉፅነት ናይቲ ስራሕ። ብጣዕሚ ኣዝያ እያ ደስ ትብለካ። ደይርስዓኒ ቤቢ ሲ እጅ ነቶም ሰብኣይስ ወይ ኣቦይ ቤቢ ይብሎም ኣነ ይቕሬታ። ኣብ ካልእ ዕላል ኣዕሊል ኣእትየክን። ኣዝዮም እዮም ዝፋተዉ እቶም ሰብኣይን ሰበይትን ንፈልጦም እየ። ኣብ ከባቢ 70 80 ዕድመ ዘለዉ እዮም። ሕጂ ቡን ከስቲኦም በዓልቲ ቤቶም ኢለን ፀዊዐንኦም ሲ ሕጂ ብስሞም ኣይፅውዕኦምኒ። ኣብ መንጎ ኣቱም ንዑም እንዶ ቡን ስተዩ ኣብ ካንሸሎ ኣነ ከዓ ኣብቲ ፊት ኣለኹ። ስቕ ኢሎም ኣይሰምዑን። ዋይ ቤቢ ደበለ እዛ ቆልዓ ኣቱም ቤቢ ንዑ። እዋ ከምዛ ብዙሕ ኣጋጢሙና እዩ። ኩሉ ኣጋጣሚታት ናባና ሰብኣይ ኩሉ ግዜ እዊ ኣብ ቤቢ መፂኦም ገለ እየ ደብል ሕጂ። ማዕረ ክንድዚ እያ ፅልዋ ነይርዋ ኣብቲ ሕብረተሰብ ብብዙሕ መዳይ ማለት ኣዝያ ደስ ትብል እያ ነይራ። ቆልዓ ከምኡ ብል ቤቢ ብል ዓብዪ። ስለዚ ኣዝያ ፅቡቅ ስራሕ ስለ ዝወፈኽልና ሳሌመይ ይቐኒየልና ክብረት ሃብክን ክንብለክን ንደሊ። ናይ ክልቴኽን ኣዝዩ ብርቱዕ ጻዕሪ እዩ፣ ከምዚ ክትዕላና ዝጸናሕክን። ሳሌመይ ከስከ ከመይ ትዝክርያ ኣሰራርሓ ቤቢ? እዋይ። ርእይቶታት ናይ መጀመርታ ባእሲ ነይሩ፣ ማለት ክንሰርሓ ከለና ከም ቀዳማይ ዘያሚኣ ንኦድ ፊትዊ ወዲ ዲሰሎ፣ ሓዳሚኣ ገጣሚ የማነ ጎይቶም ድሪመር ጂ እዩ። መጽያ ናባይ እዛ ደርፊ መጀመርታ ምስ መጸት፣ ሕጂ መብዛሕትኡ ግዜ ምስ ንኦድ ንሰርሖ፣ ከምኡ እውን ድግም ድግም ምስ ንኦድ ኢና ሰሪሕናያ። ናይ 20 ሰነ ዝቐረበ ምስ ዳግማዊት ዮሃንስ ዘቕረብናያ እውን ንኦድ እዩ ሰሪሕዋ። መጀመርታ ብልምዲ ዜማ ኢና ንሰርሕ። ሽዑ ገለ ቃላት ከኣ ሕጂ ኣነ ክመልእ ከለኹ ላና እንዳበልኩ ይመልእን እየ። ዝኾነ ኢና ቃላት ንስንዱ። ሕጂ እታ ኣምበላይ ጎበዝ ዝበለ ኣምበላይ ፈረስ ትብል ዘላ ከም ቃል ዝተደርበየት እያ ኣትያ። ተጠቂምላ ከኣ እቲ ገጣማይ ማለት። ሽዑ ምስ መጸት ጽሒፍዋ መጺኒ። ቤቢ ጌና ኣየንበብኮን እቲ ክስታይ፣ እቲ ግጥምስ ኣየንበብኮን። ቤቢ? ገለ ኢለዮ። እንታይ ቤቢ? ኣነ ቤቢ ክብል ኣይብልኒ። እንታይ ድዩ መስለካ፣ ኩሉ ግዜ ንሕብረተሰብና ክትሕልዎ ኣለካ። እንታይ ንብል፣ እንታይ ንገብር ክንፈልጥ ኣለና። ዋላ ከምዚ ሓደ ሓደ እዋን ንክትጽይቕ ኢልካ ኣይተውጽእን ኢኻ እመስለካ እሞ፣ ሕጂ ንኣብነት ቤቢ ኣብ ዓለም ለኻዊ ቋንቋ እያ። ግደፍዮ ኣባና ኣብ ኤርትራውያን ኣብ ዝተፈላለያ ሃገራት ከም በቃ ከም ሎጎ እያ ኮይና ቤቢ ትብል ቃል ማለት እዩ። ሰብኣይ ንሰበይቱ፣ ነፍቀሩ፣ ንደቅኻ፣ ንዝተፈላለያ ኢኻ ትጥቀመላ ቤቢ። ዳርጋ ከምዚ ባዕዳዊት ቋንቋ ክንሳስ ግን ከም ኣዳፕት ጌራ ናብ ዝተፈላለየ ቋንቋታት ኣብ መዓልታዊ ህይወትና እኮ ንጥቀመላ ኢና፣ ግን ዘይንቡር ኮይና ተሰሚዓትኒ መጀመርታ። ቀይራ ኢለዮ። ቀይርዋ መጺኡ። ቀይርዋ ገለ ከምዚ ሽኮረ ኣረ ነው ከምኡታት ነገር ገይርዋ መጺኡ። ሕጂ ብቤቢ ኻ ስለ ዘእትኾኻ ዋይ ፈኺሳ ኸዓ ገለ ብሎም ከዓ ምስ ፈኺሳትኒ። እሞ ቤቢ ምግባራ ንሶም ከዓ ሕጂ ተሰኪፎምን እዮም ንዓይኒ። ዋይ ተፅርፉና ደኣ እምበር ሕራይ እስኪ በሉ ግበርዋ ኢልና ምስ ኣእተናያ ከዓ ኣይ ክስታይ ኣይኮነ። ድሕሪኡ ምስ ወፀት ድማ ልዕሊ ትፅቢተይ ማለት እዩ። ዋላ ምሽ ኣሎ ሕብረተሰብና ንሕማቕ ነገር ቀልጢፉ እዩ ዝገንሕ፣ ንፅቡቕ ነገር ከዓ ይእርም እዩ። ኣይፀላኣን። ዝገረመኒ ነገርሲ ኣይተፀልአትን። ኣበይ ኣለኺ ናተይ ቤቢ? ዋይ ቤቢ ከዓ ገለ ብቲ ኮመንት ተንብቦ ኢኻ። ደሓር ግን ኣብዚ ከባቢና ዘለዉ ሰባት ዋላ ክትርኢ ምስ ጀመርካ፣ ዋ፣ ኣንሕና መውፅእ እኮ ኢና ስኢናላ ነርና እኮ ምስ ሰበይተይ እኮ ቤቢ ኢና ንበሃል ኢልና ሓደ ወዲ 70ን ገለን ዓመት። ዋው፣ ገለ ቀንዲ ከዓ ሞዴል ሮዛ ምስ በዓል ቤታ ኣሌክ ምስ ወፀኹም ምፅ ኢሉ ብጣዕሚ ከምዚ እንታይ መፂልና እስከ ብኽያት መፂልና ኢሎምኒ። ምክንያቱ ኩሉ ግዜ እቲ ኣብ ቃል ኪዳን ምስ ኣተናስ ክሳብ እታ መወዳእታ መቃብርና ብሓንሳብ ኢልና ኢና ንሓስብ። ንኣሹ ነይሮም፣ ፃወቱ ነይሮም፣ ሸዋ ኣሪጎም ገለ ክሪኣ ከለኹስ ከምዚ ገለ ስምዒታት ተምፃለይ እዩ ዝብለካ። ሕጂ ብቲ ሰብ ተቐባልነት ምስ ረኣኹላ ከዓ ንሽመይ እውን ተኪኣቶ እያ። ዳርጋ ዝበዝሐ ሰብ ቤቢ፣ ሳሌም ቤቢ ገለ ገለ ምሽ ብለኒ። ሕጂ ከምዚ ናተይስ ግልፅ ገለ ክብል ጀሚረ። መን እዩ ዝላኸፈኒ ብል እሞ ግን ብሓፈሻ ግን ኣዝያ ፅብቕቲ ስራሕ ኣብ ኤፍቲን ቻነል እያ ተሰቒላ ነይራ። በዚ ኣጋጣሚ ነቶም ዘይሰማዕኹማ ድማ ደጊምኩም ክተስተማቕርዋ፣ ነቶም ካልኦት ድማ ምስተን ዘለዋ ቤቢታትኩም ድማ ክሳብ መወዳእታ ዕምርኹም ምስ ቤቢታትኩም ቤቢ እንዳተባሃልኩም ቤቢታትክን ንበሩ። ተመሳሳሊ ሃብተ፣ የቐንየልና፣ የቐንየልና። ጽቡቕ፣ እቲ ምንባብ እሱ እዩ። ናይ ብሓቂ ብዝግባእ ስለ ዝናበባ ክልቲኤን ማዕረ ክንደይ ተወሃሂደን ጽቡቕ ስራሕ ሰሪሐን። የቐንየልና። ካብዚ ዝበለጽ ካልእ ስራሕ እውን ክንጽበ ኢና። ኣብ ስራሕክን ዓወትን ኣሳልጦን ንምነ። ኣሜን። ኣብ ግዜ ናብ ካልእ ከይከድና፣ ኣብ ግዜ ስእሊ ዘጋጠመኪ ፍሉይ ኣጋጣሚ እስኪ? ቁሪ። እወ። ኣበየናይ ወቕቲ ተሳኢላ? ዘለናዮ? ከምዚ ሕጂ። እወ፣ ታሕሳስ ነገር ገለ እዩ። ከቢድ እዩ፣ ናይ ቀውዒ ቁሪ ከቢድ። ሳሌም ሽዑ ሓፂር ገለ ቆራፅ እያ። ሳሌ ኸ እወ። ኣላይ ኾንካ ማራ ይጥዑም ማለት ደራሪበ ገለ እየ ነይረ ኣነ። ኣይርዳእኒ ነይሩ ዝቆርብ። እሳ ግን ገለ እያ ትብላ ስእሊ። ኣነስ ካዲ ሓልፈለይ ኣብ ኩለን ስራሐይ ከዓ ብቁሪ እየ ዝቕርፈት ኩሉ ግዜ። ዋላ ባብዒ ስኢልዋ። ሕጂ ክስእላ ከሎስ እታ ጊምባል ሲ ሼክ ትገብር ነይራ። ኢዱ። ድሓር እታ ጊምባል ምኻል ስኢንዋ። ሼክ ጌራ ሲ እቲ ስእልስ ኢሉ። ዋ፣ ሼክ ትገብር ኣለኻ ርዳእካ ኣሎ ገለ ኢለ ኣነ ካብ ስምዒት ኣትየ ሲ። ድሓር እሞ ገለ ኢሉ ኣውፂኡ ክስእል ጀሚሩ ሽዑ። ኣይርዳእክን እኳ ኢለ ኣሎ። ንስኺ እኮ እዚ ጥራይ ኢኺ ዘለኺ ገለ ኢሉኒ። ሓሪቑ። ኣዝያ እያ። እምበር ከም ወላ ሓንቲ ከማን ከምቲ ሓሳብና ከማንሲ ዝኾነ ጸገም ብዘይ ጸገም ጽቡቕ እያ ትወድያ፣ ብዘይካ ቁሪ ሓወይ ገዲፍካ። እዚ ወቕቲ እዚ ኣብ ወቕቲ መጺእኽን። ኣብ ወቕቲ ኢና ኣቲናዮ። ጽቡቕ፣ ጽቡቕ፣ ጽቡቕ። ኣዝያ ጽቡቕ። ብጣዕሚ ጽቡቕ። ነስተማቐርታ ኸኣ ዝያዳ ክምስገኑ ይግባእ። ምኽንያቱ ክሳብ ክንድኡ ጽቡቕ ክትረአ ዝኸኣለት ኣስተማቓራይ ብዘስተማቕሮን ሓፈሻዊ ዝሃቦ ርእይቶታት ከኣ ሃናጺ ስለ ዝኾነ ንዝያዳ ተራዒሙ ጽቡቕ ዘመናዊ ብኸምዚ ዓይነት ክስማዕ ከዓ ዝያዳ ንደሊ። ንኩሉ ዘመናዊ ዝፈሪ ማለት እዩ፣ በብቲ ናቱ ኩርዓትን ኣርእስታትን። ሳላ ሓፍተይ፣ እዛ ብልፅቲ ዝኾነት ስራሕኪ ቤብ ናይ ብሓቂ ንሕና እውን ኣስተማቒርናያ ኢና። ኣብ ናይ ህድሞና ሾው ደቂ ኣንስትዮ ኣብ ዝነበር ኩሉን ኩለን መወዳደርትና ብሓፈሻ ኣብ ዝነበራሉን ባፅዕ ክንከይድ ከለና ከዓ ብፍሉይ ብፍሉይ ቤቢ ቤቢ እንዳበልና ኢና ቤቢ ከድና። እንዳበልኩም ኢኹም ኬድኩም ዝረኣናዮ። ኣብቲ ኣጋጣሚ ከዓ እቲ ፍሉይ ነገር፣ ፅልዋ የሕዲርላ ነታ ስራሕ። ዝያዳ ብልክዕ። ተኸታተልቲ ኣብ ህድሞና ነባሪት ብዙሕ ተኸታታላይ ስለ ዝነበረት ሾውናትክን ልዕሊ ዓቐን እዩ ተራእዩ። ብዘይከኣለ ልክዕ። ክሳብ ሕጂ ንዕኡ ዝወዳደር ሾው ክሳብ ሕጂ ኣይመፀን ኣሎ። ኣብዚ ዋላ ካብዚ ዘካየድናዮ ውድድራት እቲ ኣብኡ ዝነበረ ፅልዋ በታ ደርፊ ቤብ እንዳበልና ኢና ንወርድ ነርና። ቤብ መኪና እንዳበልና ከዓ እንዳወረድኩም ደይብና። ቤብ እንዳበልኩም ኣተዘናጋዕኩም ኣብ ተራእይነት ናይታ ስራሕ ከዓ ርኡይ ዝኾነ ለውጢ ኣርእዩ። ኣብ ሓደ ዝተወሰነ ቁፅሪ ጠጠው ኢላ ዝነበረት ብኡ በቲ ስራሕ ናይ ፕሮሞሽን ከዓ፣ ላዕሊ ቁፅሪ ንክድይብ ከዓ ክኢልዋ። ኣስተማቐርቲ ኣብዚሓ። ስለዚ ሳላ ሓፍተይ ንሕና እውን ብስም እተን ኣብቲ ሾው ዝነበራ ተወዳደርቲ ኣዚና ነመስግነኪ። ምክንያቱ ያ፣ ኣስተማቒርና ኢና። ብጣዕሚ እቲ እዋን ጥዑም እዩ ነይሩ፣ ኣዝየ እየ ዝናፍቆ። በይንኺ ድምፃዊት ኢኻ ነይርኪ። ኣነ በይነይ ድምፃዊት ነይረ። ኣብቲ ቶፕ 3 በፂሕና። ኣዝዩ ጥዑም፣ ኣዝዩ ፅቡቕ ሾው፣ ብሓቂ እየ ዝናፍቆ። ናይ ብሓቂ። እዚ ኣዝዩ ፍቕሪ ዝነበሮ። ብጣዕሚ። እቲ ፍሉይነቱ ከዓ ከምዚ ክትብሎ ዝፀናሕካ ፍሉይነቱ ከዓ ብልብና ተወፊና ስለፈቲናዮ ዝነበርና ናይ ንሕና ከም ንሕና ስለቀሪብና ኣብኣ ስለ ዝተሳተፍና፣ ትክክል። ኣድሚቕዎ ነቲ ክስታይ። ልክዕ ከም ዝበልካዮ እውን፣ ንቤቢ ሒዝናያ ንባፅዕ ወሪድና። ኣብቲ ሽዑ ወርሕን ገለን ክልተ ወርሒ ገለ ገይራ ነይራ። ኣዎ። እቲ ፅቡቕ ነገራ ከዓ ኣብኡ እንዳደረፍናያ ገለ ምስ ከድና ከዓ ኣዝያ በቃ ሰብ ከዓ ኣብኡ ምስ ተዓዘባ ከዓ ኣበይ ኣበይ ኣላ እዛ ኣብታ ደርፊ ኢሉ፣ ቻነል። ምክንያቱ እታ ቻነል ሽዑ ሓዳሽ እያ ነይራ። ኣትዩ ከዓ በዚ ኣጋጣሚ እዚ ድማ ንህድሞና ቲቪ በቲ ዝገበረልና ናይ ፕሮሞሽን፣ ፕሮሞሽን ፍርቂ ሓይሊ እዩ ኣይርድኣናን እዩ እምበር ዓለም ለኻዊ ከምዚ ኣድቨርታይዝመንት ማለት እዩ። ልክዕ። ንኣብነት ግድን ኣይኮነን ሓደ ሰብ፣ ኣብ ሳብስክራይብ ዝገበራ ቻነል ኖቲፋይ ገብሮ ክእል እዩ። ንኣብነት እንተዘይወፅያ ወይ ገለ ተለያም ብኡ እውን ዝፅቀጥ ህሉ እዩ ዝስራሕ። ንኣብነት ናይ ዘመናውነት ንብሎ ዘለና ኣብ ከምዚ እውን እቲ ሰብ ፅቡቅ ብሉፅ ስራሕ ክርኢ ከሎ ሼር ሳብስክራይብ እናገበረ እቲ ሼር ሳብስክራይብ ንእቶ ጥራይ ዘይኮነ ነቲ ሰማዕ እውን ፅቡቅ ንክሰምዕ እውን ንክግልገል እውን ፍርቂ ሓይሊ እዩ እሞ፣ በዚ ኣጋጣሚ ከዓ ንህድሞና ከዓ የመስግን። ፅቡቅ፣ የቐንየልና ሳሌም ሓፍተይ። ግን ኣሬ ሲ ኣይትሓዙ ኢለ ናብ ካልእ ከይንኸይድ እምበር። እወ ሳላ ሓፍተይ። ሸው ሶሪ። ዲኺ ዘኪርኪ? እቲ ናይ ሸው ዲኺ ዘኪርኪ? ኖ፣ ኖ። እንታይ ኮንኪ ሳሌም? ክልተ ወገን ትረኣየኒ ኣለኻ። በዚ ገጂፍካኒ፣ በዚ ሳሌመይ ንዓይ ስቕይረኒ። መዓዝ እየ እንዳሓታኒ እኮ እየ ድብል። ክልተ ወቕቲ ኣብ ሓደ ገዛ። መን እያ ተስተብህለለይ? በዚ ከዓ ሓዊ ድዩ? እንታይ እዩ ካልኣይ መፂኡ በዚ ብላ? ማንታይ? በዚኣ ርጉድ ዝበለ ኣሬ፣ በዚኣ ጥም ዝበለ ኣሬ። ተቐይርካኒ እኮ። ሳላ ሓፍተይ ምስትውዓልኪ ኣዝየ ዘድንቐኪ፣ ራሄል ሓፍተይ ከዓ ኣዝየ እየ ዝነቕፈኪ። ምክንያቱ ክንደይ ዓመት መመላእታ ጌርና ኣለና ምቁር ውድድር ካብ ንጅምር ወርሒ 11 ኮይኑ ኣሎ ራሄለይ። ከመይ ጌርኪ ደይ ዝተባሃልክለይ? ኖ፣ ኖ፣ ኣሮን ሓወይ፣ ብየማናይ ወገንካ ናባይ ስለ ዘለኻ፣ እቲ ዝፈልጦ ልሙድ ገጽ እዩ ናባይ ደሎ። ኦኬ። እዚ ልሙድ ጠው ኢልኩም ከለኻ መጸንስ፣ ወይ ሓዊ እዩ። ናይ መብራህቲ። እንኳዕ ኣብ መንጎ መዓልኩም ኣይበልኩም። ክርምቲ፣ ክርምቲ እያ ሓሊመ። በዚ ኣጋጣሚ እዚ ተኸታተልትና እውን እንታይ ኮይኑ ኢሎም እዮም ተሻቒሎም ጸኒሖም። ስለዚ፣ ክርምቲ ሓሚመ ቀኒ፣ ሕጂ ግን ኣብ ምሕዋይ እየ ዘለኹ። እቲ ትርጉዱ ጽቡቕ ነገር፣ ግን እወ፣ ርጉድ ማዕረ ክንደይ ከም ደጸብቐለይ ከዓ ከሚሱን ናይ ኣሮን ንራእዮ። ከሚሱን። ብሓደ ገጽ። ምሕረት ኣውርደልካ በል። ኣሜን፣ ኣሜን። ክርምቲ ከባድ እያ። ጽቡቕ፣ ጽቡቕ፣ ጽቡቕ። ምሕረት ኣውርደልካ። የቐንየለይ ሳሊተይ፣ ታንክ ዩ። ኣረ፣ ኣብዛ ናይ ሳሊ ክምልኣልካ። እወ። ከምዚ ዝበለቶ ፕሮሞሽን ፍርቂ ሓይለ እዩ። ሕጂ ብልምዲ ግን ጌጋ ፕሮሞሽን ዝግበር ኣሎ ማለት ክትእረም ስለ ዘለዋ ጽቡቕ፣ ተዓዘብትና ጽቡቕ፣ ከማን። ጽቡቕ፣ ሕጂ ጽቡቕ። ንበሎ ሓድሽ ድምፃዊ መፂኡ፣ ኩሉ ፕሮሞሽን የድልዮ እዩ፣ ግን እቲ ፕሮሞሽን ዓይነት ይፈላለ እዩ። ዓለም ለኻዊ ኣካይዳ ናይ ሚድያ እዩ። ናይ መጓዓዝያ። ፕሮሞሽን ናይ ዝኾነ ዋላ እተን ብውሕድ ዋላ ንርእየን ናይ ኣድቨርታይዝመንት እውን ኣለዋ። እተን ንርእየን ማለት እዩ፣ እተን እናተቆረፃ ዝኣትዋ ኣድቨርታይዝመንት እውን ንሰን ኣድቨርታይዝ እውን ዝኣትዋ ውዕዋዕ ንሰን ደልየን ኢና መዋዕዋዒ። ዝመፃ ማለት እዩ። ሕጂ እቲ ፕሮሞሽን በየናይ መንገዲ እዩ ክኸውን ዘለዎ? እዛ ዝበልኩማ ቤቢ ዝተገበረትላ ፕሮሞሽን ሕጂ ዝበለፀት ማለት እዩ። ኣብቲ ውድድር፣ ንዓኣ ፈቴን እየን ዝገብራ ነይረን ማለት እዩ። ማለት ፈቴን ደልየን እየን ዝገብራ እታ ነይረን። ደርፊ ከዓ ፍትውቲ ስለ ዝነበረት ካብ ልበን እየን ዝደርፋ ካብ ነይረን። ልበን እየን ዝፈትዋ ዝገብራ ዝደርፋ ነይረን። ዋላ ነይረን። ልክዕ። ትገብርዎ ዝነበርኩም ምንቅስቃስ ገለ ኣዝዩ እዩ ፅቡቕ። ውፅኢቱ ከዓ ድሮ ተራእዩ ማለት እዩ። እቲ ጌጋ ፕሮሞሽን ዝብለኩም ዘለኹ ግን እቲ ንሓደ ደራፋይ ፑሽ ንምግባር ዝነበረ ዘሎ ገለ ደራፋይ ሓድሽ ደርፊ ሰሪሑ እሞ ተዓዘብሉ፣ ተዓዘብሉ፣ ተዓዘብሉ ሲ ክእረም ዘለዎ ኮይኑ ይስማዓኒ ማለት እዩ። ኣነ ከም ሰማያዊት ማለት እዩ። ጌጋ ኮይኑ ስለ ዝስማዓኒ ክንሓልፋ ደልየ ነዚኣ ማለት እዩ። እንታይ እዩ እቲ ሕጂ ንበሎ ሳሊ እንድሕር ደሪፋ ሲ ኣነ ወፀ ንምንታይ እሞ ኣነ ሳሊ ደሪፋ ኣላ እሞ ኣብ ክስታይ ቻነል ኣላ ተኸታተሉላ ዋይ እየ ዝብል ኣነ። ጌጋ ኮይኑ ስለ ዝተሰማዓኒ ማለት እዩ። እንድሕር ተጋግየ ትእርሙኒ። እንታይ እዩ ክኸውን ዝግብኦ? ነታ ደርፊ ዝተማቒረ ድየ፣ ብመልክዕ ተዋስኦ ድየ፣ ብመልክዕ ቲክቶክ ድየ ገለ ዘውፅኣ ንዓይ ትምልከት ማለት እዩ። ግን እቲ ዕትብ ኢልካ መፂኻስ ናይ ክስቶ ደርፊ ኣላ ተዓዝብዋ፣ ናይ ክስቶ ቃለ መሕትት መሲሉ፣ ቃለ መሕትት መሲሉ። ልመና እምበር መሲሉ። ቃለ መሕትት ከማ ዘይኮንሲ ሊተራሊ ልመና እዩ። ናይ ኣሬ ደርፊ ወፂኣ ኣላ እሞ በጃኹም ባራ እዋ እዩ ዝበሃል ዘሎ። እዚ ዘይነበረ ዘይልሙድ ማለት እዩ። እዚ ደሓር ዝመፀ ናይ ክስቶ ከምኡ ምስ ተገበረት ቤላ ከይዳ ናይ ክስቶ ምስ ተገበረት ኢልካ ጌጋ ማለት እዩ። እዚ ኣሎ ብልምዲ ፕሮሞሽን ንፅዋዕ እንዲና ንሕና፣ ዋላ ንሕና ፕሮሞሽን ግበሩልና ንብል ኢና። እንታይ እታ ደርፊ ከየስተማቐረ እዩ ዝበዝሐ ፕሮሞሽን ዝገብራ። ሶሪ ቱ ሴይ ዛት፣ ብኻልእ ኣይኮነን እዚ። ክእረም ዝግብኦ። ስለምንታይ እዩ መሲልካ? ንሕና ጌጋ ሓበሬታ ንህብ ኣለና ማለት እዩ። ኤክስፔክቴሽን ናይቲ ሰብ ካልእ ኢና ሰዲድና እሞ ሽዑ ኣብ ባይታ ምስ መፀ ይውሕደኒ ኣነ ንኣብነት ማለት እዩ። ኣነ እውን ከምኡ ክውሕዶ ይኽእል ነቲ ሰብ። ስለዚ ቀዳምነት ነቶም ንኣብነት ከለዉ ሓንቲ ደርፊ ከውፅእ ከለኹ እኮ ስኢለ ኣይኮንኩን ደውፅእ ኣነ፣ መሳርሕተይ ኣለዉ። ንሶም መሳርሕተይ ይህቦም ሰሙን ምስ ሰማዐ ምስ ኣስተማቐረ ኣብ ከምዚኣ ከምዚኣ ኣላ፣ ኣብ ከምዚኣ ከምዚኣ ኣላ፣ ከምዚኣ ይእርምዋ። ሽዑ ነቶም ከምኡ ዝነበሩ ኣብቲ ፕሮሞሽን እታ ስራሕ ክትመፅእ ከላ ነታ ስራሕ ዝተሓለፈ ከመይ ነይሩ ብልክዕ ይነግረካ እውን። ንኣብነት ሓደ መሳርሕተይ ፀዊዐ እታ መጀመርታ ክትመፅእ ከላ ከምዝን ከምዝን ፀገማት ነይርዋ እታ ደርፊ፣ ከምዝን ነይሩ፣ ኣብ ከምዚ ክትእረም ስለ ዘለዋ ኢልና ምስ ሓበርናዮ ድማ ከምዚ ኮይኑ፣ ኣብዚ ግዜ እዚ እውን ብደረጃ ሕደማኣ ከምዚ፣ ብደረጃ ዜማኣ ከምዚ፣ ምስቲ ብቕዓት ናይቲ ደራፋይ እውን ሕጂ ኣብዚ ሰዓት እዚ ደረፍቲ ኮይና ድዩ ኣብ ዝተፈላለዩ ዓውድታት ዘለና እቲ ድውፈ ጨፈፍ ዝብል ብዙሕ ኣሎ። ብኡ መንፅር ድማ ብሾርት ወይ ዝመፅእ ሰብ እውን ብዙሕ ኣሎ። ሓቂ ሓቂ እዩ፣ ኩሉ ግዜ ተቐብሮን ኢኻ። ኣበይ ዝመፅእ መዓልቱን ሰዓቱን ሓልዩ ኣብ ናትካ በይንኻ ፐርፎርማንስ ግዜ እውን እኮ ክቕየር ይኽእል እዩ። ኣብቲ ላይቭ ብልክዕ ክትፅዕር ኣለካ። መፂእካ ተኺልካ ስቱድዮ ኣቲኻ ደራፋይ ንምዃን ኣይኮነን። እቲ ቅድም ከምኡ ኣይኮነን ነይሩ። ዝተፈላለየ ሰብ ካባና ኣብዚ ናትና ዕድመ ጀሚርካ ራኪ ብሓንሳብ ነይርና ኢና፣ ኣሬ ተላሊና ኢና፣ ምስ ያፉ እውን ኣብ ሳዋ ብሓንሳብ፣ ምስ ኤፊ እውን ብሓንሳብ ኣብ ሳዋ ነይርና ኢና። ኣመፃፅኣ ዝበሃል ኣሎ። ነፍሲ ወከፍ ሰብ ብሃማማተአ ድዩ፣ ብጉጅለ ባህሊ ድዩ፣ ብሰረት እዩ መፂኡ መብዛሕትኡ ማለት እዩ። ኣብኡ ከምኡ ስለ ዝኾነ ከዓ ክብሪ ናይቲ ጥበብ እንታይ ዓይነት ተወፋይነት እንታይ ዓይነት ሓሊፍዎ ይፈልጥ እዩ። ኣብዚ ሕጂ እዋን ግን ደርፊ ይወፅእ ኣሎ። ደራፋይ ሕጂ እኮ ኣሎ ኣድናቂ ናይ ደርፊ ስለ ዝኾንካ ደራፋይ ንክትከውን ኢልካ ጥራይ ኣይኮነን። ኣለዉ ዓለም ለኻዊ እውን ኣለዉ ከምኡ ደረፍቲ ስቴጅ ዘለዎም ኣለዉ፣ ነናቶም ክላስ ዘለዎም ኣለዉ። ሕጂ ኣብ ከምዚ ከዓ ከምዚ ዝብለካ ዘለኹ ነቲ ክረዲት ክወሃቦ ዝግብኦ ነቲ ጨፈፍ ኢሉ ካብተን ዘለዎ ገንዘብ ኣኻኺቡ ብዙሕ መስዋእቲ ፃዕርን ሓሊፉ መፂኡን ሃልክን ሓሊፍዎ ዝመፀ ስራሕን እንደገና መፂኡ ብሓደ ሓፂር ወይ መፂኡ ኣቋራጭ መፂኡ ሚልዮናት ስለ ዝተረኣየ ጣዕሚ ደርፊ ክኸውን ይኽእል እዩ። ግን ነቲ ሰብ ድማ እንታይ ኣሕሊፉ ይመፅእ ኣሎ ስለ ዝፈልጥ ኣብ ከምዚ ቁሩብ ነቲ ከም ዝብሎ ዝፀንሐት ምስቲ ፕሮሞሽን ድዩ ዝተሓሓዝ ነቲ ናይ ሰብ ኤክስፔክቴሽን ላዕሊ ኣይንስደዶ። እቲ ዝኾነት ልክዕ ናይታ ስራሕ ሲ ብልክዕ ንዛረቦ። ኣብኣ ዘሎ ኣብኣ እውን ጌጋ ተልዩ ኣብ ድምፃዊት እውን ናይ ምልሕታት ፀገም ኣሎ ተተባሂሉ ምልሕታት ፀገም ነይሩ ክእረም ስለ ዝነበሮ ሓደ ወርሒ ሪካቨር ንክገብር ድምፃ ግዜ ወሲድና ብልክዕ ድማ ድምፀ ተላቢሳቶ ኢልካ ክትገልፆ እዩ ፅቡቕ እምበር እዚኣ ፅብቕቲ ኣይድያ። ፅቡቕ ፅቡቕ ብላ ሃፍተይ፣ ፅቡቕ። ኣዝዩ ሃናፂ ርእይቶ እዩ ከም ሓቂ። ተቐኒየልና። Thank you። ዝኸበርኩም ተኸታተልትና ከምዚ ትዕዘብዎ ዘለኹም እዚ ምቁር ውድድር ኣብ ህድሞና ነባሪት እዩ። ከምዚ ትዕዘብዎ ዘለኹም ናይ ሎሚ ስነ ጥበበኛታትና እዘን ትርእይወን ዘለኹም ኮኾብ ዝኾና ስነ ጥበበኛታት ኢና ሒዝናልኩም መፂና ዘለና። ድሕሪ ዝሓፀረ መሰጋገሪት ናብ ቀዳማይ ውድድር ናይ ምቁር ውድድር ክንመፀኩም ኢና። ምሳና ፅንሑ። እዋይ ከሰክፈካ ግን፣ እዋይ ከሰክፈካ። ፃዕዳ ጌራ ብሉሲ ናይ ከምዚ ጌራ እስከ ነብልዐ። ደሓን ስቕ እንደበል። እንድዒ ነመቸ። ጭቃ መቸም ኣይቀረብኩምልና እንትኾኑ። ግሪን ቤለ ካብ ቦለፎን ድጅምር ጌርናልኪ ኣለና። ብሉ ሓፍቲ ዓይንኺ ጥራሕ ደውፃ እንኮላይ ኣፍኪ በርዚ ጌርናስ ኣይነብልዓክን ኢና። ፅቡቕ ክንምለሰኩም ኢና። ራሄለይ ኣይትምሕርየኒ ኢኺ ሎማዓንቲ ርእየኪ ኣለኹ። ፍጹም ቅዱስ ምናና ንብሉ በዚ ጎነይ እኒአ ደላ። እዚኣ ኣውፃእ። ሕብራ ቀይርክያ ክትከይድ። እዚኣ ካ በቃ። ብሉ ኸዓ ክሳያ ተወዳደር ጥራይ ተወዳደር ርእየ ኣይፈልጥን እየ። መራሒት መደብ ስለ ዝኾነት። ክኽፍእ ተሓታታይ ምዃን ዕድል። ከምዚ ክትሕተት። ምስዛ ሕቶ እዚኣ ክንምለሰኩም ኢና ዝኸበርኩም ተኸታተልትና። እወ፣ ድሕሪ እዛ ሓፃር መሰጋገሪ ምሳና ፅንሑ። ምቁር ውድድር ኣብ ህድሞና ነባሪት ኣለና። ሰላም። ቀዳማይ ውድድር ድሮ ኣብ ምጅማሩ እዩ ዘሎ። እስኪ ነዛ ቦርድ ረኣያ። ተዓዘብትና ሰንበት ሰንበት ምሳና ስለ ዝወዳደሩ ይፈልጥዋ እዮም፣ ኣፅርዮም እዚኣ ተጋጊኹም ኣለኹም እዮም ዝብሉ። ጥማዕ ሓምሊ። ጥማዕ ሓምሊ። ከየደናግረክን ከዝረልክን ሜኑ። ሕመር። እዚኣ ፅብቕቲ። ዝርዝር ምግብና ናይ ቱፋሕ። ፅማቕ ጅርጅር። ጅርጅር። ለሚን ቀሪብካ ፅናሕ በልዮ። ማይም ኣሎ፣ ቦርድ ኣሎ። ቦርድ እንታይ? ቦርድ ኣይተረዳእትንን። ኣብ ግዜኣ ከነብርሃልክን ኢና። ባምያ? ናይ ፅሕፈት እዩ ውድድር። ፀብሒ? ባምያ? ባምያ። ኖ፣ ኖ፣ ኣብኣ ከላ ተጣሒና ትመፅኣና ሳሌመ። ኣብኡ ከላ ትጥቀምሉ ኢኺ? ባምያ ብጣዕሚ እየ ዝፈቱ። ብርጭቕ ብጣዕሚ እየ ዝፈቱ። እዚኣ ፅብቕቲ ካርድ ሞባይል። እወ፣ እቲኣ እውን ፅብቕቲ ኢልክ ነርክ። ኣራንሺ፣ ባናና። 300። ኣራንሺ። እው፣ ፅማቕ ሓምሊ ስጀበላ። ኩሉ ካብዚአን እንታይ ኣየን ትፀልኢ? እታ ዝጠዓመት እያ፣ እሳ እታ ፅማቕ ሓምሊ። እስከ ብሉ ሓፍተይ። ሕመር፣ ሕመር ጥራይ እየ ዝፀልኣኒ። ካልእ ኩሉ? ጠፋእ ሕመር ጥዕመ ኣይፈልጥን እየ። ጠፋእ ክበል። ፅማቕ ሓምሊ ክቐጥን ኢለ ብዙሕ ግዜ ሰትየ። ግን ኣይጠቐመንን። ናይ ህድሞና ግን ትሰርሕ ኢሎማ። ወረ ኣለኒ። ሰሪሓ። ሓምሊ እንታይ ዲኺ ትፀምቁ ነርኪ? ሓምሊ ቆስጣ፣ ሓምሊ ዓለም። ሓምሊ ኣድሪ፣ ሓምሊ ዓለም፣ ሓምሊ ጊደወሉ። ሓምሊ ጊደወሉ። ሓምሊ ጊደወሉ። ሓምሊ እዛ ሓምልና። ፅቡቕ። መን እያ ክትጅምረልና ናብዛ ምቁር ውድድር? ዋ። ሕጂ እዚኣ ሓበሬታ ክንህብ ኢና። በድራይ፣ እዚኣ እታ ምሕዝነት እዛ ክነዕለላ ድዋዕዚ። ድሮ። እንታይ ዝብል? እንታይ ዝመስልካ? ኣብ ክንደይ ሸውሲ ክሳይ ጌራትኒ ትፈልጥ እያ። ኣቕራቢት መደብ ኮይና ሕጂ ፈቲናቶ ይትፈልጥን እያ። ሕጂ ከመይ ይጥዕም ከዓ ክትፈልጦ ኢለ እየ። ፀገም የብሉን። ከነፈትና ከይበልክና ኢድካ ከይወጣወጥካ ሓሲብና የለና። ኣነ መዓልቲ ሓልማ ነይራ እያ። መዓስ እያ ትበፅሓ ጥራይ እያ ትብሊ። ፅብቕቲ ኣጋጣሚ። ሕጂ ሓንቲ ውድድር ብዕጫ ንኣብነት ኣራንሺ ትብል ኣላ። ሳላ ሓፍተይ ኣብኣ መፂኺ ምስ ዘርኪያ ኣራንሺ እንድሕር በፂሓ ክልቴኽን ኢኽን ነቲ ኣራንሺ ትወዳደራ። ኦኬ። ብኡ መሰረት ከዓ እታ ዘላ ነጥቢ ትረኽባ ማለት እዩ። ሕጂ ኣብዚኣ እታ ዝተዓወተት ተወዳዳሪት 15 እንድያ ትሕሰብ ኣራንሺ። እቲ ምቁር ፎኪስ ፎኪስ ጥዑም ጥዑም ውሕድ ነጥቢ እዩ ዘለዎ። እቶም ከበድቲ በዓል ጅርጅር ዶ በዓል ጉዕ ዶ ከዓ ከከም ሚዛኖም ኢና ሂብናዮም። ክፋእ፣ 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 ክፋእ። ሕጂ ቀዳመይቲ ዝተዓወተት ሓደ ዝተወሰነ 30 ነጥቢ እንድሕር ወሲዳ፣ ብ30 እንድሕር ትሕሰብ ኮይና፣ እታ ካልኣይቲ ባዶ ኣይተምፅእን እያ። ፍርቂ 15። ኣብ ነፍሲ ወከፍ ቀዳማይን ካልኣይን ፈፍርቂ፣ ንካልኣይ ዝመፀ ተወዳዳራይ ፍርቂ ነጥቢ እዩ ዝወስድ። ስለዚስ ሓያል ናይ ምውድዳር ብቕዓት ክንርኢ ኢና። ኣብዚኣ ኣርባዕተ ውድድር ከተካይዳ ኢኽን። ዘይተርፋ ከዓ ናይ ምቁር ውድድር ክልተ ውድድር ኣለዋና። ጉዕ ምስ ካልኣይታ። እዚአን ካብተን ዘይተርፋ እየን። ኣነስ ፈቲነ ኣይፈልጥ እየ ጉዕ። ዋ፣ ከመይ ዘይተርፋ? ርስዕኻ ኢኻ። ዋ፣ ግዴታ ናይ ምቁር ውድድር። ግዴታ። ዋ። ብደይ በኣ ምቁር ውድድር ኣይትበሃል። ምቁር ውድድር ጥፊ ኣይለ እኮ ኣውፅያ። ቃልያ። ሕጂ ኣይዓፅብኒ ቃለይ። ምቁር ውድድር። ጉዕ እንተ ሂሳላ ሓፍተይ ኣስተማቒርካ ነዛ ምቁር ውድድር። ዋ፣ ኖ፣ ኖ፣ ከመይ ኢላ እያ ምቁር ውድድር ተባሂላ? በዓል ቱፋሕ እንዳበላዕኻ ጉዕ ውድድር። ዘይተርፍ እንዲያ እሞ ትብላ ዘለኻ። እታ ጉዕ ጨው ኣላታ ድያ? ንበክን ደሓን እምበር ቅድሚ ሕጂ ገበርና። እንጀራ ሓሪሽ። ኮይነ እሞ እዚ ደኣ ሽረ ደይ ንገብረልክና ኣብኡ ከለና ፃሕሊ ገርና። ሓደ። ሓይሊ ግበርላ። ክልተ። ኣኮ። ብሎ ሓፍተይ በስመ ኣብ ጀሚራ። ሕመር። ዋይ። ኣንቲ ምህረፍ። ምህረፍ ወምህረፍ። ዕድል ዘይብላይ ነይሩ ናተይ ለኪምኒ ዕድል። 300 ጽሒፉስ ማርሽ እንዴት? ባዕላ ሕመር ኢላ ተኸቲፋታ። መጸጸት። ኣነ ኣይፈልጦን እዩ፣ ጥዒመ ይፈልጥ እዩ። ሕመር ጸላ ኢላ ብሎ ኣንተ ወይ። ሕመር ጥዒምካ ይፈልጥ ወይ ሳላ ሓፍተይ ንዕበል ንበርልና እስኪ። ካልኣይቲ ደይ ትደግሙና። ኣሎ፣ ኣሎ፣ ኣሎ እንዶ። ሕመር ጥዒምካ ትፈልጥ ዶ ብልየ? ኣነ ይፈልጥኒ። ጥዕም ዶ? እንታይ ክትዕም ዳብ እንታይ ክትዕም? ክንደይ ሓባየንከ? ሳሌመይ። ትሕሞር ናይ ህድሞና። ፕሮሞሽን ናይ ሕሞር ጀሚራ። ፕሮሞሽን። ባዕልኹም ኢኹም ተፍርይዎ ወራ የለ። እዎ፣ ኣብ ግራትና። ኣብ ግራትና ባዕለይ ከ። ኣብ ሓደ ቦታ ኣረ ኮስኳሳይ ኣነ ዘራእይ። ልክዕ። ካብ ወላ ጉዕና። ካብ ክሳይ ይመጽእ። ኣቲ ክትስድድ? ካብ ለሚ ክኸፍ ማለት። ካበይ ናበይ ነጢራ መጽያ? 300 ኢላ። ጉዕ ኢላ ደሓን ተመልስ ተተመለሰት ኢላ። ሳሌመይ፣ እንታይ ይጥዕም መስለኪ? ሜለይ ትብልያ ኖ፣ ኖ፣ መልክዑ መልክዕ ተምሪ እዩ። እዎ፣ መልክዑ ፈልጦ እየ። እዎ፣ ጣዕሙ ሃዋ ሃዋ እዩ ዝፈጥር ኣብ ዋ፣ ኣፍካ። ራሄል። ጌጋ ፕሮሞሽን። ጌጋ ፕሮሞሽን። ጌጋ ፕሮሞሽን። ፈቲንክን ሕሸክን። ፈቲንክን ሕሸክን። መትሓዚ 60 ግራም እያ። እዘን ሕሞር 40 ግራም እየን ዝምዘና። ናይ ክልቴኽን። ከይጀመርኩ መፂፅ። ዋ፣ ከመይ? ኣጆኹም ደሓን ራሄል ኣድቨርታይዝ ገይራ ከተመቅረልክን። እዋ፣ እዚ ሕሞር እዚ ቡን እንዳሰተኻ ኢኻ ከም ቁርሲ ቡን ትቕርቦ። ራሄል፣ ደሓር ምቁር ውድድር ፈቲናታ እንድያ ራሄል ሓፍተይ። እዋ፣ ትፈልጣ እያ፣ ጽቡቕ። ብሕሞር እንድየ ጀሚረ። ቁብ ገይሮም። ሓና ተሓሚማ ከላ እያ ከዓ በሊዓተን። ኣቤት፣ ሰለስተ በዓል ተሓሚማ ሽዑ። ዋታ፣ ኣነ መሳርሒ እየ ድምፀ እዩ። ሓቂ ሳላ ሓፍተይ፣ ንጎረረኻ ኣብ ሓደጋ ድእቱ ከይትበልዓ፣ ኣነ ምስዓር ሕሸኪ። ኣጆ። እንታይ ኢና ሕጂ? ግዜ 1 ደቂቕን 30 ሰከንድን እያ። ኩሉ ግዜ 2 ደቂቕ እንዲና ንህባ ነርና ነዛ ውድድር። ሕጂ ክንውድኦ ኣለና ማለት ደቂ ኣንስትዮ ከም ምዃንክ፣ ኖ፣ ኖ፣ ኣብ ውሽጢ እቲ 1 ደቂቕን 30 ሰከንድን ግዜ ዝወሰደትልክን እቲ ተረፍን እቲ ህልውን ይምዘን። እቲ ተረፍ ኣብ ሶፍት ተዓሺጉ፣ ልክዕ ምስኡ ይምዘን። ሽዑ እታ ዝበዝሐት ዝተመገበት ዝወሓደ ሚዛን ኣለዋ ማለት እዩ። በዚ መሰረት ከዓ ትዕወት። ዝወሓደስ ነጥቢ ኣለዋ ማለት እዩ። እዋ። ዝወሓደ ሚዛን እንድሕር ኣለዋ ዝያዳ ብዙሕ በሊዓ ኣላ ማለት እዩ። ሓሊመነት የብዝሓ ኣላ ራሄል። ራሄል፣ ሕሞር ከተብልዓካ፣ ሓምሊ ከተብልዓካ ጉዕ ኣለመለይ ትብል። ኣብ ኣራንሺ ቁሊሕ ኣይትብለክን እያ። ትሪኣ ኢኻ። ኣብ ቱፋሕ። ኣብ ኣራንሺ ኣሜለ። እዋ፣ ፕላስቲክ ትቀለጥ። 1 ደቂቕን 30 ሰከንድ። ምቁር ውድድር ናይ ሎማዓንቲ ኣብ መንጎ ድምፃዊት ሳሌም ጎይትኦም ከምኡ ድማ በዓል ወናኒት ብዙሕ ሞያ ሰማያዊት። ሓይለኣብ። እዋይ። መደብኩም ብጣዕሚ ሓፍተይ ግደፊ። ብያትኹም ፅሩይ። ካሚሲ። ሕሞርኩም ፅሩይ። ሰይ፣ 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 ሰይ። ኣበይ እሞ ከነሸግረክን እንዶ ኮይና። በላ። ሪኢኺ ዶ? ተዳለዋ በላ። ሰዓት ክሕዘልኪ ራሄለይ፣ ደወል ራሄል ሓፍተይ እያ። ተዳለዋ። ፍረ ቱፊና ክንብሎ። እዋ። ፍረ ነጥቢ 30 ነጥቢ እዩ ዘለዋ ሕሞር። ሕራይ? 30 ነጥቢ እዩ ዘለዋ። ስለዚ ቀዳመይቲ ተዓወተት 30፣ ካልኣይቲ ዝወፀት 15። ተኸታተልትና ተዳለዉ። ናይ መን ቲፎዞ ኢኹም? ድያም ኣብ ኮመንት። ሓደ፣ ክልተ፣ ተዳለዋ። ጥዑሚ። ሰለስተ። ጀሚረን ኣለዋ። ሳሌም ጎይትኦም ምስ ሰማያዊት ብሉ ኣለው። ሳሌመይ ዝተፈላለዩ ውሁድ ሙዚቃ። ይሕየኽ፣ ይሕየኽ። ይምጾ እዩ። እውይ፣ ደይ ሳሌም ኮይናትኒ ገዛ። ካልእ ጓል ገለ። ሰላምተይ ተቐይረ። ሰማያዊት ቀርያ። እብሉት። ትፈልጦ እንድያ እሳ ደኣ። ኣንታ ብሉዳ ከም ተምሪ ትበልዒ ኣለኺ። ይብሉ ሓፍተይ። ኖ፣ ኖ፣ ማለት ሲ ድኾነ ኣብ ገጽኪ ዝኾነ ክሳይ ኣይረኣናን። ኣይ፣ ብሉ ሓፍተይ ዝተመኮርክሉ ኢኺ ትመስሊ እዚ። ፍረ እናበልና። ኣጆ። 50 ሰከንድ ጌርክን ኣለኺ። ኣይኮነን ግን ጸሚቐ እየ ኣነ። እወ፣ ግን ክትበልዕዮ ኣለኪ። ጸሊሙስ ክእለ ኣለዎ ብሎ። ይለክ። 1 ደቂቕ ጌርክን ኣለኽን፣ 30 ሰከንድ ተሪፍክን ኣሎ። እዋ፣ ኖ፣ ኖ፣ ጽቡቕ ትበልዒ ኣለኹ ብሉ ሓፍተይ። እተን ፍረ ከም ዝርእየን ኣለኹ፣ ብጣዕሚ። 1 ደቂቕን 12 ሰከንድን። ንጎረሮ ብዙሕ ሓሳይ ይኮነ። ሳሌም ሓፍተይ ሎማዓንቲ እንደ ሳሌም ሓፍተይ። ሓዳሽ ደርፊ ከተውፅእ ኣብዛ ስቱድዮ። ኣጆኺ ሰሊተይ። ጎርሳ ብሉ ሓፍተይ። ኖ፣ ኖ፣ ብሉ ምኩርቲ እያ። 2 ሰከንድ ኣኺላ። ተዛንያ እያ ክትበልዕ ደሊ። ተዛንያ። እስከ ኣብኣ ከለና ነስተማቕራ። ሳሌመይ ከመይ ጸንሐ? መግለጺ። ውይ፣ ፈቲነ ይፈልጥ ነ። እወ። ትርኢቱ ምቁር መስል። እወ፣ ምስ መዋዓውዒ እዩ። እወ። ኣብ ኣፍካ ምስ ኣተወ ግን ደይ ሽምካ ዶ ጸዊዕካ? ሰኢለክ። For what purpose ግን ትበልዖ? ጥዑም እንተዘይኮይኑ። ከብድኻ ከጽርየልካ። ከብድኻ ከጽርየልካ። ዋይ። ጣዕሚ ኣለዎ፣ ንብዙሕ ሕማማት ድማ ክንደይ በሊዓ ጓል? ይከላኸል። ሕጂ ክንምዝኖ ኢና። ሰሊ። ምዙን እዩ። ሮማ ሓዊስካ? ክሳይ ከዓ ንረባ? ኖ፣ ኖ፣ ፍረ ነቑፅር። ፍረ ምቑፃር ሓይሽ። ሕጂ ምርዳእ እዩ እንደሎ ኣነ ዓይነት ፍረ። ፅሬት፣ ፅሬት ገለ በለ። ኣለ ሳሉ ጌራቶ ኣላ። ሳሌም። እንታይ? ናተይ። ፍረ ናትክ ከማን። ፍረ እንድዩ። 90። 90። 90 ግራም ኣላ ናትክ ሳሌማ። 10 ግራም ጥራሕ ኢኺ ካብ ጠቕላላ ዝነበረ ድምር ማለት እዩ። ካብ 100 ግራም እዩ ማለት። 60 ግራም ናይ ዛብያት እያ። ግን ኣብ ፅሬት ግን ኣባላልዓኻ። ሳሌመይ። ዋ፣ the same። 90 ግራም? ሕጂ ኣብ ፅሬት። 90 ግራም ነ? 90 ግራም። ሕጂ ኣብ ፅሬት ንኺድ። ከመይ ጌርና ኣነ ልዕሊ ክበልዕ እየ፣ ከመይ ጌሩ 90 ኸውን? ስጉ እንድዩ እሞ ዘሎ። እዎ። ፌስታል ካብ ግምት ኣይተእትውዮ፣ ፌስታል። ቀዳማይ ፀወታ ብማዕረ ተዛዚሙ ኣሎ። ራሄል ሓፍተይ ክልቲኤን ተወዳደርቲ ሰሰላሳ ነጥቢ ሒዘን ኣለዋ። ፅቡቅ። ፅቡቅ፣ ንክልቲኤን ቀዳመይቲ ሂብናየን ኣለና። ብሉ ሓፍተይ፣ ኣርክብኒ። ስለዚ ኣርክብኒ። ዕድልኪ እስኪ ክንርኢ ኢና። ሕሞር ኣብዚ ውድድር እዚ ኣይትኣቱን እያ፣ ትድምሰስ ትእለ ማለት እዩ። ካልኣይ ግዜ ሕሞር ምናልባሽ እንድሕር በፂሓ ካልኣይ ዕጫ ዙረት እያ ክትገብር ብሉ። ብሉ ሓፍተይ ኣብ ዝተዳለ ኩሉ ግዜ ክትጅምር ትኽእል ኢኺ። ፅቡቕ ዕድል። ብሉ ሓፍተይ ካብዚና ኣየነይቲ ክትበፅሓኪ ትደሊ? ፅቡቕ ዕድል ከዓ። ምንዮትኪ እስከ ቅድም ጥቀሲ። 300። እታ ናይ ዓንተ ወይ ተሳሕተት። 300? 300። ካብኣ ሪና ንጀምራ። ካርድ ሞባይል። ስለዚ ካብ ናይ ሳሌም ቴክኒክ ንእሽተይ ቀይሪ፣ ባህርያት ኣፅንዕያ ናይታ ካርድ ሞባይል? ኣፅንዕያ። ናይ ዕጫና። ሕራይ ክትጅምር ትኽእል ኢኺ። ብዝመቸኣኪ ግዜ ሓይሊ ክትገብርላ ትኽእል ኢኺ። ከም ሜላኺ። ጅምር? እዋ። ኢድኪ ባ እሞ። ሕራይ ሳሌም። ከይትወድቀኪ እያ ደጊፋ። ብፍርሒ ክትመውት። ማይ ሓቂና፣ ማይ ሓቂና ጉድሪና። እኮ፣ ንኸይድ፣ ንኸይድ እስከ። ፈርሳ ናይ ዕጫ ናይ ብሉ። ከይትምለስ፣ ከይትምለስ። ኖ፣ ኖ፣ እዚኣ ሓሳድ እያ። እዚኣ ሕሞር በፂሓ። ኣይትኸውን እያ እዚኣ ሕጂ። ፅቡቕ፣ ብሉ ሓፍተይ ርኢኽያ ኢኺ፣ ሕሞር በፂሓትኪ። ሕጂ ካብ ሕሞር ከም ልዕል ኢልኪ ጉዕያ፣ ከም ልዕል በሊ፣ 300 ክትረክቢ። ናበይ ልዕል? ከም ልዕል እንታይ? ናብቲ፣ ናብቲ። ዋይ፣ ኣቲ ከጥርፈኪ ሰብ። ኣጆኺ። ደው ብሉ ሓፍተይ፣ ሓይሊ ግበርላ፣ ሕጉስኒ። ኣሪታ፣ ከም ልዕል። ከም ልዕል። ኣጆኺ። ብሉ ሓፍተይ፣ ሸለው። ከም ልዕል፣ ከም ልዕል ስታይል፣ ከም ልዕል ስታይል፣ ከም ልዕል ስታይል፣ ብሉ። ካርድ ሞባይል በፂሓታ ኣላ ንብሉ። ከም ልዕል ስታይል ሪኢኻ ዶ? ወይ፣ ኣትብቻ። ከይገርመካ ከ ሞባይለይሲ በቃ ብሕሳብኩም። ዑመር። ብሕሳብኩም። ናተይ ዋላ ካርድ ትበሃል እዩ። ካርድ ብፅሕኪያ ብሉ። ኣንበሳ። ኩሉ ግዜ ኢና ፍርቂ ፍርቂ ነእቱ። ሕጂ ግን ኣጆኺ መን ሙሉ እዩ። ካርድ ክንዕጅ። ኣነ ኣይተፀበኽዋን፣ ብትኽክል ኣይተፀበኽዋን። ፅቡቕ ግን ኖ፣ ደሓን እዩ። ፅቡቕ ዕድል ኣለዎ። ፈተና ፅቡቕ። ራካ ዓርኪ። ኢለ ኢኻ፣ ዕድለይ ኢለ። ዕድለይሲ ከውሒ ድፍንቀል። ገባር። ኣቲ ከውሒ ፈንቂሉ። ተመን ከይጎሰልና ግደፊ ወዳእኽን። ሓምሊ ከይተምፅልና። ካልኣይቲ ውድድር ብሉ ብዘዘረታ ዕጫ ሞባይል ካርድ እያ በፂሓታ ደላ። ስልማተን ድማ ድሮ ኣምፂኦምልና ኣለዉ ካብ ስቱድዮ። ብሉ ሓፍተይ። ክልተ ግዜ እንዳ 300 ተሳሒታ። ይግባእ እዩ ናይ ብሓቂ። ንዓኺ ክብረት። እዚኣ ድማ ኣሳሊ። የቐንየለይ ብሉ ሓፍተይ። ናይ ብሓቂ፣ ናይ ብሓቂ። ዋ፣ ኣብቲ ከመይ ዝበሉ ኸ ኢኺ፣ እ? ሳሌም ሓፍተይ እዛ 300 ናባኺ እያ፣ ፅቡቕ ዕድል። እሺ። ንኺድ እስከ ናይ ሳሌም ዕድል ከዓ ክንዕዘቦ ኢና። ፅቡቕ። መጀመርያ ሕሞር ኣምፂኡ፣ ሕጂ ናብ ዝመቀረ ክኸይድ ተኽእሎ ኣሎ። ሓይሊ ግበርላ ሳሌም። ናብዚ ድየ ከብላ? ናብ ዘለኹ? ናባኺ። ኦኬ፣ ናባይ። ናባኺ ሳሌም። ናባኺ እያ፣ ናብዚ ተመራፂ። ተብልካስ ቦለፎን ሸረር ኢላ ከይትኸደና። ተመራፂ ናባኺ እያ። ሓይሊ ኣጆ ግበርላ። ሳሌም ሓፍተይ፣ ሓይሊ ጥራሕ ግበርላ። ከይትወድቀኪ ጥራሕ ክድግፈልካ ኣነ። ሓይሊ ግበረላ። ተዳለዊ። ሓይሊ ግበረላ፣ ኣረ፣ እቲኣ ናይ ላዕሊ። ሕረ። ሓደ፣ ክልተ፣ ሰለስተ። ስማ። እኮ። ቦርድ። ቦርድ። ሕጂ ክንገልጸልክን ኢና እዛ ቦርድ ከመይ ምዃና። ቦርድ፣ ቦርድ። ጽቡቕ ዕድል ጌርክን ግን። ይድግለክ ኣለኹ፣ ይርድኣኒ። ንበሩ። ጽቡቕ፣ እዛ ቦርድ እንታይ እያ? ቅድሚ ቦርድ ምግላጽና ግን ኣሪት ሓወይ። እወ። ኣብታ ቦርድ እኳ ኢና ትስተ ክነምጽኣላ። ሓንቲ ደርፊ እያ ደሪፋ ደላ። ኣነ ፍጹም ይባህ ደይበለን ደሎ። ኣነ ደኣ ብሕጂ ኣርባዕተ ከነድርፋ እኮ እየ ሓሲበ ድሕሪ እዛ ሰለስተ። ኣሎ፣ መበል ሓምሸይቲ ሕጂ። ጽቡቕ፣ ናይ ብሓቂ። እዛ ሕሞር ዳሞ ቁሩብ ኣዘናቢዓቶ ከይትኸውን ንድምፀይ። ኣጆኺ፣ መን እዚኣ ተጸብቖ? ሰላም፣ ኣብዚኣ ሞጎ ክትብሊ ክነፍቅደልኪ ኢና። ጽቡቕ፣ ጽቡቕ፣ ጽቡቕ። እሞ ንኦርጋኒስትና ኤፊተይ ክንእትዎ ኢና። ኦኬ። ኤፊት ሓወይ ናብ መድረኽ ብኽብሪ ንዕድመካ። ኤፊተይ፣ የቐንየልና። ደጊምና እንቋዕ ደሓን መጻኻ ኤፊ ሓወይ። ኤፊ፣ ከምቲ ዓንተወይ ሳሌማ ጠቐሰቶ፣ ኣብ ሳዋ ብሓንሳብ እዮም ነይሮም፣ ኣብ ናይ ጉጅለ ባህሊ። እዋ። ወዲ ዙራይ። ወዲ ዙራይ። ደቂ ዙራይ ኢና ብሓንሳብ። ብጣዕሚ ጽቡቕ፣ ጽቡቕ። እዋ፣ ኣብ ነርና ሕጽር ዝበለ እዋን እዩ ነይሩ። ሳሌመይ። 26። እኮ፣ 26 ዙርያ ናፍቆቶም ከውፅኡ መታን ኢለ። እዋ፣ 26 ዙርያ ኢና ነርና። ኣብ ናይ ሳዋ ዝተገብረ ውድድር ኮኸብ ናይ ሳዋ ኮይነ ምስ ወፀኹ፣ ከም ጉጅለ ባህሊ ተጠርኒፎም ጸኒሖምኒ። ሓጺር እዋን እዩ ነይሩ፣ ግን ጽቡቕ ኣዝዩ ተዘካሪ። ካብኡ ንኮሌጅ ከይደ ኣነ፣ በዓል ኤፊት። ኤፊት ከዓ ናብ ናይ ጉጅለ ባህሊ እንዳ 84 ሓቀይ ዘይተጋገየ? ኣፍዓበት ከይዶም ኣብኡ፣ ክሳብ ሕጂ ድማ ኣብቲ ጉጅለ ናይ ሙዚቃ ጉጅለ ባህሊ ድማ ይነጥፍ ኣሎ። ሓቂ። ንፉዕ ሙዚቀኛ እዩ ድማ። ብጣዕሚ፣ ብጣዕሚ የቐንየልና ሳሌመይ። ኣብዚኣ ቁሩብ ኪ ክመርጽ ኢለ እንዴ? ሕራይ፣ ምረጺ። ኦኬ። ሙሉእ ደርፊ ትኽእል እያ። ጽልዋ ናይ ሜሮን ኣብ ገዛ ይሕድረላ ኣሎ ኢልና ንሕናስ ኣነ መቸም ሰሚዐ። ንብል እንዲና ብዓቢኡ። ኣነ መቸስ ኣብቲ ገዛ፣ ደይውዳእ ጥበብ እዩ ጸኒሕዋ። ሒዛቶ ዝመጸት እንደገና ተወሲኽዋ። ልዕሊ ዝኾነ ነገር ዕድለኛ ዝኾነቶ ብሉ ኢለ ድሓስቦ ኣነ ጓል ኣንስተይቲ ከም ምዃና መጠን እሞ ከዓ ስነ ጥበበኛ፣ በዓል ቤታ ስነ ጥበበኛ፣ በዓል ቤትካ ኮይኑ ወይ በዓልቲ ቤትካ ኮይና ምናልባት ክርድኣልካ ይኽእል እዩ። ክትምርዖ እንተኾንካ ከዓ ዓሌት ሙሉእ ኢኻ ትምርዖ ኢና ንብል ንበዝሕ ግዜ። እቲ ዝዓበየ ጠርናፊ ገዛ እሞ ከዓ ኣቦ ገዛ ዝኾነ ገዲም በሃር ዝኾነ ስነ ጥበበኛ ተጋዳላይ እስቲፋኖስ ኣብርሃም ዘማች ሓሙኣ ኣቦኣ እዩ ኮይኑ ዘሎ ሕጂ። ብምዃኑ ከዓ ኣዝያ ዕድለኛ እያ ኢለ ይሓስብ ኣነ ኣብ ስራሕኪ። ናይ ብሓቂ። እስኪ ብሉ ሓፍተይ፣ ኣብዚ ኣርእስቲ እዚ ገለ ተዕልልና ነገር እንተለኪ። ስራሕ እውን ሰሪሓትሉ ኣላ ዘማች። ሰሪሓትሉ እውን ኣላ ሓንቲ ክሊፕ፣ ጸኒሕና ክንመጻ ኢና። ዳይሬክተር ኮይና ኣላ። ግን እቲ ብድሆታት ሲ ከመይ ኮን ዕድል እዩ ናይ ብሓቂ ብጣዕሚ። ኣጋጣሚ እዩ እኮ፣ ከመይ እሞ፣ ሓቂ ዘረባ ኣብ ጥበብ ሰርቫይቭ ክትገብር ተኾንካ ደገፍ የድልየካ እዩ። ስነ ጥበባዊ ይኹን ኣይኹን ብዘየገድስ፣ ግን ነቲ ስነ ጥበብ ፑሽ ዝገብር ሰብ ኣብ ጎንኻ ክህሉ ማራ እዩ ኣገዳሲ ማለት እዩ። ረዲኡ ድሕግዝ። ስፔሻሊ ኣብ ሓዳር። ሓዳር ከምቲ ብማዕዶ ትሪኦ ወይ ተፀባቢቑ እቲ ሳሎን ትሪኦ ኣይኮነን። ብዙሕ ፅቡቕ ነገርን ሕማቕ ነገርን ዝሓዘ ነገር እዩ ማለት እዩ። እሞ ከዓ ኣበየናይ ሕብረተሰብ ኮይንካ ኢኻ ከዓ ተካይዶ ዘለኻ ነቲ ሓዳር ከዓ ምምማይ የድልየካ፣ ማለት ምምዛን የድልየካ ማለት እዩ። ይብለኒ ሕጂ ሰብ ደንጊኺ ዋላ ሳሊ ትብለኒ እያ። እንተኾንኩ ዘይትሰርሒ፣ እንተኾንኩ ገለ ከዕርፍ ኣይትደልየንን እያ ሓቂ ዘረባ። ከባቢ ዘሎ ሰብ እውን ከምኡ ይብለካ እዩ። ግን ሓዳር ንባዕሉ ከዓ ናይ ምጉታት ባህሪ ኣለዎ። ኣለዎ። ከም ኣደ ኮይንካ ኢኻ ትኸይድ ማለት ሲ ካብቲ ትማሊ በይና ዝነበረቶ ወይ ከዓ ኣብ ገዛና ሲ ነጢረያ ዝኸይድ ዝነበርኩ ታኒካ ማይ ሲ ሕጂ ተላዒላ እያ ናብዚኣ ዝመፅእ። እሱ ንባዕሉስ ክንደይ እዩ መስገድል ዘሕልፈልካ ማለት እዩ። ብዓብዩ ግን ስነ ጥበበኛታት ስድራ ክህልዉኻ ኣብ ከባቢኻ ግደፍዮ እንዶ ነዚ ከምዚ እንዶ ግበሪ፣ እንታይ ትዝሕሊ ኣለኺ፣ ከምዚ እንዶ ግበሪ ገለ ኢና ንበሃሃል ኣብ ገዛ ማለት እዩ። እዚ ናይ ሓይሊ ሓይሊ እዩ። ከምዚ ካልኣይ ነገር የብሉን። ኣነ ኣዝየ ዕድለኛ ብሓቂ። መጀመርያ ሜሮን በዓል ቤተይ ምዃኑ ማለት እዩ። ቀንዲ ማለት እዩ። ምክንያቱ ብዓቢኡ። እወ፣ ስነ ጥበበኛ ኮይኑ ኣብ ጎነይ እንድሕር ጠጠው ኢሉ ኣሎ፣ ነዛ ሕጂ በቂዕያ ዘለኹ፣ ነዛ ብሕጂ ክሪኣ ዝደሊ፣ ሰማያዊት ትበሃል፣ ኣብ ሓደ ስቴጅ በፂሓ ክሪኣ ዝደሊ ሲ፣ ካብዚ ተተቢሉ ፑሽ ዝገብር ዘሎ ዓይነት ሰብ ድርዒ ማለት እዩ። እዩ። የስ። ትኽክል። እሱ ኸዓ፣ ወላዲኡ ኸዓ፣ እስቲፋኖስ ኣብርሃም ዘማች ከዓ ብዓብዩ ማለት እዩ። ከይገርመኩም ሲ ኩሉ ግዜ ቀዳም ቀዳም ኢና ቡን ንሰቲ ኣብ ገዛ። ምክንያቱ ካልእ መዓልቲ የለውን ክልቲኦም። ኣነ ሰትየ ግድን፣ በቲ ጸኒሐ፣ በቲ ጸኒሐ ገለ ሰትየ። እታ ቡን ኮፍ ኢልና ንእከበላ ግን ቀዳም ቀዳም። ቀዳም ቀዳም ሲ ብዛዕባ ሳሊ እውን ትፈልጥ እያ። ብዛዕባ ካልእ ተላዒሉ ይፈልጥኒ። ብዛዕባ እንታይ ክንሰርሕ ኣለና፣ ምሻሎ ስድራ ቤታዊ ኮይንካ ሲ ኮንሰርት ድዮም ክገብሩ፣ ኣብቲ ኮንሰርት ኣነ እንታይ እየ ክገብር፣ ገለ ከምኡ እንዳተባሃልና ኢና ንኸይድ። ወይ ኣነ እንተዝሒለ ዘየድሊ ባህርያት እንድሕር ከርኢ ጀሚረ፣ ካብቲ ስርሐይ እንድሕር ይጎድል ኣለኹ፣ ኣብኡ ትተኣራረመሉ ገለ። ሕጂ ሃብታም ዝኾነ ፋሚሊ ማለት እዩ። ዕድለኛ እየ ማለት እዩ። ብጣዕሚ፣ ትሕቲ ኣምላኽ። ብጣዕሚ። ከምዚ ዓይነት ሓይሊ ዘለዋ ጓል ኣንስተይቲ፣ ከምዚ ዓይነት ደጋፊ ሓይሊ ኣብ ዙርያ ክህሉ ከዓ ብሓቂ ዓቢ ዕድል እዩ። ኣገዳሲ እዩ። ንዕኡ እውን ኣገዳሲ ምስጋና እዩ። ይግብኦ ናይ እወ፣ ብሓቂ። ናይ ብሓቂ። ናይ ብሓቂ። ንስድራ ቤት ስነ ጥበበኛ እስቲፋኖስ ኣብርሃም ዘማች፣ ናይ ብሓቂ። ከምኡ እውን ነቲ ውልዶ ኮኸብ ኮይኑ ዘሎ ስነ ጥበበኛና በዓል ቤታ ንብሉ ሓፍተይ እውን ሜሮን እስቲፋኖስ ወዲ ዘማች እውን ብዓቢኡ የቐንየልና። ነዚኣ ትመስል በዓልቲ ቤት ድርዒ ሓገዝ ኮይንካ፣ ብድሕሪኣ ትደፍኣ ሓይሊ ኮንካ ነዚ ኣብቂዕካልና ስለ ዘለኻ የቐንየልና። ንዓኻ እውን ኣብ ኩሉ ስራሕትካ ጥዕናን ኣሳልጦን ንምነየልካ ክንብለካ ሓቂ፣ ናይ ብሓቂ ሜሮ ሓወይ ንፉዕ፣ ንፉዕ ብጣዕሚ፣ ድምፃዊ። ብጣዕሚ። መቸስ ዕድለኛ ኢኺ። ጽቡቕ፣ ኣጆኹም ብሉ ሓፍተይ። ዝበልናዮ። በሳ። ኣብ ኩሉ ክንምለሶ ኢና። ደሓር ብዙሕ ስራሓት ብጀካ ኣብዚ ናይ ጥበብ፣ ኣብ ድርሰት፣ ኣብ ፊልምታት እውን ኣትያ ኣላ። ዝያዳ ክንመጽእ ኢና። ጽቡቕ፣ ኤፊት ሓወይ ጠጠው ከነብለካ ኣይግባእን፣ ይቕሬታ። ምቁር ዝኾነ ዕላል ብዘይ ቡን ደኣ ኮይኑ እምበር ደጊምና ኣይተሓዘልና። ጽቡቕ፣ ሳሌመይ ተዳሊኺ ዶ? ኣየነይቲ ደርፊ ከተስምዐና? ምስ ወዲ ጉጅለ ባህልኺ፣ ወዲ ዙርያኺ። ዋይ፣ እዛ ሕመር እንድያ እምበር፣ እወ። ወላ ሕመረ ሕመረ ኢልክ እንዶ ድረብና ሳሌመይ። ሕመረ ሕመረ። ናይ ሕመረ ሕመረ። ራሄል ክትብሎ ከላ እዚ። ኣነሲ እኮ ናይ ድምፃዊት ነፍስሄር ፀሃይቱ በራኺ መጀመርያ ፍቕሪ ትብል ጣዕመ ዜማ ዶ ሕውስ ክነብል? ጽቡቕ። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋንን ዓለም ዓለም ከይተፈጥረ እንታይ ሞ ክገብር ዕድለይ ካብ ኮነ። ሃሃይ፣ ኦሆ፣ እሀይ። ይዝክረካ ዶ ኣነ ክፈልጠካ የፍቅረክ እየ እንዳደጋገምካ ፍቅሪ ሓያል እዩ ዋዛ ከይመስለካ። ፍቅረይን ፍቅርኻ መዓስ ረሲዐዮ፣ ፍቅረይን ፍቅርኻ መዓስ ረሲዐዮ፣ ግዜ ስኢነሉ በዚሑኒ ኮነ። ኣሃይ፣ ኦሆ፣ ኣሃይ፣ እሀይ፣ ኣሃይ፣ ኣሃይ። Thank you, thank you. ኣንተ ወይ ዝጠቕሶም ዝነበርኩ እዞም መንእሰያትና ብሉፃት ዝኾኑ ሙዚቀኛታት ዝብሎ ዝነበርኩ እዚ ኣብ ዝኾነ ሰዓት ኣብ ዝበልካዮ ኤፌት ተዳልዩ ይኮነን መፂኡ። ኩሉ ግዜ እዩ ስቱድዮ ዝመፅእ። እቲ ዝመፅእ ምሳና እዩ ዝሰምዖ። ናይ ኩስቶ ደርፊ ክንብል ከለና ሸዓ እዩ ዝሃርማ። ኣይዳለውሉ። ካብ ስቱድዮ ኢና ንፅውዖ ኩሉ ግዜ። ኤፋ ሓወይ ብጣዕሚ ኣዚና ነመስግነካ። ምስ ሞያኻ ንበር። ንኩሎም ብሉፃት ሙዚቀኛታት ናይ ሃገርና ከዓ ብዘይቀል ዓለም ምስጋና ዝግባኣኩም። የቐንየልና ኤፊተይ፣ ክብረት ሃበልና። የቐንየልና ኤፊተይ። ሓንሳብ ከነዕርፍ። ናይ ብሓቂ ብጣዕሚ ኢኻ። እምበር ምቕፃልና ይተርፈናን እዩ። ጌና ዘለዎም ቀፃሊ ብቕዓት፣ ዘሎ። ዘለዎም ሓይሊ፣ ዘለዎም ናይ ፈጠራ ዓቕሚ ዝያዳ እኮ ሳሌም ሓፍተይ ምስኦም ስለ ትውዕል እቲ ናቶም ዓቕሚ እዋ። ብዝያዳ እስኺ ክትገልፅዮ ትኽእሊ። ኣዝዩ መሳጢ እዩ። ፅቡቕ፣ እስከ ናብ ብሉ ሓፍተይ ክንሰግር ናብቲ ስራሓታን ገለ ሕቶታት ኣለኪ ራሄለይ። ኣለኒ፣ ኣለኒ። ኣብ ዝሓለፈ እዋን ኣዝያ ፅብቕቲ ስራሕ ንከታተለልኪ ጀሚርና ኣለና። ኣርእስታ ኣሻኹ ዕምበባ እያ ትብል። ኣሻኹ ዕምበባ፣ እዋ። እዋ። ኣዝያ ፅብቕቲ ባህ ትብለካ። ኣነ ብወገነይ ተኸታታሊት ዘላ ክፋል ተኸታቲለያ ልዕሊ ኣለኹ። 10 ተዘርጊሓ ኣላ። ኣይትፈልየካን እያ። ንኽትሪኣ ኣይትፈልየካን እያ። ልዕሊ 10 ክፋላት ኣብ ዩቲዩብ ተዘርጊሓ ተፃዒና ኣላ። ኣላ። ኣዝያ ብልፅቲ ፊልም ኢኺ ኣፍሪኽልና ዘለኺ እሞ እስኪ ኣሰራርሓኣ ከመይ እዩ? ቅድሚ ናብኣ ምምፃእና ግን ናይ መጀመርታ ስራሕኪ እስኪ እንታይ እያ ትብል ነይራ ኣብ ድርሰት? እዚኣ እያ። ኣሻኹ ዕምበባ እያ ናይ መጀመርያ ድርሰት። ዘይተሰርሐት ኣላ ኮይና እምበር ዴጃቮ ትብል ኣላ። ሕጂ ኣክቹዋሊ ሕጂ ንሰርሓ ኣለና። ሾርት ሙቪ እያ። እሳ እያ ነይራ ቀዳመይቲ ስርሐይ። ፅቡቅ። ደሓር መሳርሕተይ ኣሎ። መሳርሕተይ ሓወይ መሓዛይ ኩሉ ማለት እዩ። ዑስማን ማሕሙድ ዝበሃል። ዑሴ። ዑሴ። ዑስማን ማሕመድ ወዲ ሓሰብ ማለት እዩ። ወዲ ሓሰብ። ኣዝዩ ብሉፅ መንእሰይ፣ ብሉፅ ጸሓፊ እዩ። ኣብ ጎነይ ኮይኑ ነዚኣ ስራሕ ንኽንሰርሓ እዩ ፑሽ ገይርኒ። መጀመርያ ንዕላል ክኾነና ብኬቨን ተወልደ ኢና ተላሊና። ብኬቨን ተወልደ ሲ፣ እዋ፣ መሓዙት ኢና፣ መታዕልልቲ ኢና። እጂ ንዕልል ነርና፣ ከምዚ ንስራሕ፣ ከምዚ ንስራሕ፣ ንስራሕ ንበሃል ነርና። እምቧ፣ እሞ ሳልሳይና ኮይኑ ክሰርሓልና ዝኽእል፣ ምሳና ኮይኑ ክሕግዘና ዝኽእል ሰብሲ ኣለና ገለ። መን እዩ ዑስማን ገለ ንላለዮ ማለት እዩ። ተላሊና ሽዑኡ ከምታ ዓንቲ ናይ ሜሮን ዝበልናያ ንኬቨን ኣልጊስና ኣነ ንዑሴን ቀፂልና ማለት እዩ። ሕጂ እቲ ምንባብ እንድዩ እቲ ደስ ዘብል ነገር ማለት እዩ። ደሓር ከም ሓሳብ ንስራሕ እስኪ ኣብ ዓመትሲ ገለ ፍርያት ነፍሪ። ኩሉ ግዜ ኣነ ዝርዳእኒ ማለት እዩ ኣብ ጥበብ ብዝሒ ሰባት ዘለዎ ስራሕ እቲ ዝበለፀ ስራሕ ማለት እዩ። ኣብ ሓደ ሰብ ዝተደረሰ ሓደ ርእሲ እዩ ንበሎ። ኣነ ደሪሰዮ፣ ኣነ ፅሒፈዮ፣ ኣነ ተዋሲአዮ፣ ኣነ ኣለዮ ሰማያዊት እያ። ኣነ ዛንታ በጊሰዮ፣ ስክሪፕት ራይተር ኮይኑ ዑስማን እንድሕር ከይዱ፣ ኬቨን እንድሕር መፂኡ ዳይሬክት ገይርዎ ግን ሰለስተ ርእሲ ኣብ ሓደ ስራሕ ሃብታም ዝኾነ ስራሕ ስራሕ ኣሎ ማለት እዩ። ሕጂ ኣዝዩ ዘገድሰካ ዋላ እውን ዓለም ለኻዊ ካይዳ ስራሕ እዩ። ኩለን ዋላ እተን ናይ ሾርት ሾርት ዝበሃላ ድየን እተን ናይ ሾርት ሙቪ ኢልና ፊቸር ገለ ኢልና ንጠቕሰን ሲ ኣብ ክረዲት ንሪኦ ንኸውን። ብዙሓት ሰባት ሰምታይምስ ሲ ትድነቕ ኢኻ ምሽ ከምዚ ነዚኣ ንእሽተይ ስራሕ ሲ ክንዲ ዝሰብ ተዘርዚሩ ገለ ትብል ኢኻ። ዋላ ማታኒካ ማይ ዘቕረበ ነታ ስራሕ ሃብታም ንክገብራ ዝፀዓረ ማለት እዩ። ስለዚ እያ ሓንቲ ፊልም ወይ ሓንቲ ድርሰት ናብ ህዝቢ ክትቀርብ ከላ እንድሕር ብዙሕ ሰባት ተሳቲፎማ ዝበለፀት ስራሕ ትኸውን ማለት እዩ። ካብዚ ምብጋስ ኢና ከዓ ንሕና ሼር ክንገብር ጀሚርና ማለት እዩ ኣይድያታት። ስለዚ እዚ ንስራሕ፣ እዚ ንስራሕ፣ እዚ ንስራሕ ኢልና ከነቐምጥ ጀሚርና ማለት እዩ። ሓንቲ ካብአን ቀዳመይቲ ስራሕና ዝነበረት ሕጂ ዴጃቩ እያ ነይራ። ዴጃቩ ገዲፍና ሽዑ ግን እዚኣ ሓሳብ ስለ ዝነበረት ንቕምጥቲ ነዚኣ ሃኒፅካያ እሞ ምፂ ድሓር ከም ስክሪፕት ራይተር ኮይና ኣነ ከዓ ይፅሕፋ እሞ ሽዑ ብሓንሳብ ንኣለያ ገለ ተባሂልና ጀሚርናያ ማለት እዩ። እሞ 8 ወርሒ ወሲዳትና ንክንሰርሓ ጥራይ። ካብ 8 ወርሒ ሰሉስን ሓሙስን እንዳተራኸብና ኢና ንፅፋ ነርና። ሰሉስን ሓሙስን ከ2 ሰዓት ንህባ ንዓ ማለት እዩ። ካልእ ማለና ገዲፍና ሰሉስን ሓሙስን ከ2 ሰዓት እናተራኸብና ስክሪፕትና ነፅፍፍ። ስክሪፕትና ፅፊፍና ከዓ ደሓር ሓደ ሲዝን ምሉእ ሰሪሕና ናብቶም ተዋሳእቲ ናብ ምንዳይ ኣቲና ማለት እዩ። እቲ ዝፀበቐ ነገር እቲ ብሓደ ኮይንካ ትሰርሖ እንድዩ። ምክንያቱ እቲ ክልተ ርእሲ ዝፈስዎ ሓሳብ ዝበለፀ ነገር እዩ። ኣብ ርእሲኡ ከዓ እቶም ኣነ በዚ ኣጋጣሚ ኣዝየ ከመስግኖም ዝደሊ ተዋሳእታ ማለት እዩ። ብምሎም ኣነ ከም ተዋሳኢት ስለ ዘለኹ እቶም ሓሙሽተ እዮም ተዋሳእቲ ኣብኡ ዘለዉ ኣነ ኣዝየ ዝድነቐሎም። ምክንያቱ ከምዚ ኢላ ንክትስራሕ ከምዚ ኢላ ዋላ ብልፅቲ ትኹን ኣይትኹን ብዘየገድስ ማለት እዩ። ሓንቲ ስራሕ ሲ ከምዚ ኢላ ናብ ሰባት ንክትቀርብ ዝገበርዋ ካብቶም ሓደ እዮም ንሶም ከዓ ማለት እዩ። እወ፣ ካብቲ ዝተሳተፍዎ ማለት እዩ። እንታይ እቲ ዝፀበቐ ፓርቲ ናቶም ኣብ ግዜ ካባይ ጀሚርና ሕማቓት ኢና ኩልና። ኣነ እውን ምስኦም ኮይነ እየ ተኣሪመ ማለት እዩ። ኣብ ግዜ ኣብ ዲያሎግ ኣፀናንዓ ሕጂ ትንክፍ ከብሎ ደሓን ነገር መንገዲ ኣሎ። ሕማቕ ዝኾነ ካይድ ኣሎ ኣብቲ ዝፀንሓኒ ማለት እዩ። ክእረም ስለ ዘሎ። ኣብ መስመር ደሎ ኣሎ። ኩሉ እንዳኣረምና ኢና ንኸይድ ኣብዚ። ናብ ፊልም ማለት እዩ። ኣዝዩ ግዜ ወሲድለይ። ናብ ካልእ ሽፍት ገይረ ኣብ መደብ ምእላይ ኣብ ዳይሬክት ምግባር ገለ እየ ነይረ። ደሓር ክምለሶ ከለኹ ድሕርታ ዓንተወይ ሳሌም ዘዕለለትኩም ማለት እዩ ናይ ተኸታታሊት ነይራ ኣብ ኤሪ ቲቪ ኪዳን ትብል ኣብ ግዜ ኮሮና ትዝርጋሕ ነበረ። ብድሕሪያ እየ ናብዚኣ ተኸታታሊት መፅየ ማለት እዩ ንክሰርሕ። ኣብዚ መፃ ከሉ እንታይ የጋጥመና ነይሩ? ፓንቶ ዝበሃል ኣሰራርሓ ማለት እዩ። Which ሕማቕ ማለት እዩ። ፓፓጋሎ ማለት እዩ። ሕጂ ከምዚ ፀኒሕና ንዓና ብጣዕሚ እየ ሾክ ኮይነ ሰንቢደ። ምክንያቱ ምስ ነገርኩም እቶም ተዋሳእቲ ቅድሚኡ ካልኦት ተዋሳእቲ ነይሮም። ኣብቲ ክንመርፅ ከለና ቅድሚ እዚኦም ዝነበሩ ካልኦት እዮም ነይሮም ሰራሕታ። ኖርማል እንዲ ጣጣ ነብሎ እንታይ ሰሙን 2 ሰሙን ክወስደልና ገለ ኣብ ግዜና ኣብ ርእስና ዝነበረ 3 ወርሒ ገለ ኣፕሮቫ ኢና ከነሕልፎ ሓሳብ ነይርና። ነዚ ብሬክ ገይሮሞ ማለት እዩ። ሽዕኡ ምሳኻ ዘይከይድ ሰብ ብኣጉ ኢኻ እንዳኣለኻ ትኸይድ። ምክንያቱ እንዳፀፈፍካ ክትከይድ ዕንቅፋት ነቲ ስራሕ እውን ክኸውን ስለ ዝኽእል ማለት እዩ። ካልኦት ሰባት እንዳኣለና ናብዞም ዘለዉ ተዋሳእቲ ኣምፂእናዮም። እዚኦም ከዓ ዝበለፀ ከም ናህና ርእሲ ፀኒሕዎም ማለት እዩ። The same ሓሳባት ፀኒሕና ክንደይ ንግበራ ነዛ ፕሮቫስ ክንደይ ንግበር ገለ ምስ ተባሃልና 2 ወርሒ ገለ እዩ። ልብኻ ገለ ምልእ እብለልካ እሞ ንኺድ ተባሂልና 2 ወርሒ ፕሮቫ ጌርና። 2 ወርሒ ፕሮቫ ጌርና ከዓ ኣብ ስእሊ ቁሩብ ፀገማት ነይርና ሽዑ። ቁሩብ ዘጋጠመና ነይሩ ናይ ምሳና ነይራ ተዋሳኢት ሳብሪን ቁሩብ ሓደጋታት ኣጋጢምዋ ነይሩ እምበር 10 መዓልቲ ሒዝናየን ኣብ 10 መዓልቲ ኢና ክንውድአን ሓሲብና ነርና። 10 መዓልቲ ከዓ ኣፅፊፍናየን ነርና። ድሓር ናብ 4 መዓልቲ 14 መዓልቲ ኮይነን በቲ ሓደጋ ማለት እዩ። ክሳብኡ እግዚኣብሔር ይመስገን በዞም ሰባት እዚኦም ብኩልና ስለ ዝነፃህና ነፂህና ስለ ዝሰራሕና ከነፀብቓ ከዓ ምሻሎ ካብ ልቢ ስለ ዝተበገስና ኣዝያ ፅብቕቲ ስራሕ ኮይና። በዚ ኣጋጣሚ ካብ ዑስማን ጀሚርካ ብምሉኦም ሰባት ዋላ እቶም ንእሽተይ ሓሳብ ዝሃቡና ከመስግኖም ደሊ ማለት እዩ። ፅቡቅ ፅቡቅ። ኣዝያ ብልእቲ ስራሕ እያ ተበርኪታ ዘላ ማለት እዩ። ንህዝቢ ቀሪባትሉ ዘላ ስራሕ ኣዝያ ደስ ትብለካ። ነፍሲ ወከፍ ኤፒሶድ ወይ ድማ ክፋላት ድማ ብኣትኩሮ ክትጥምቶ ትድርኸካ ፊልም እያ እሞ እንቋዕ ፃማ ፃዕርኩም ድማ ኣርኣየኩም ክንብል ንደሊ ብሉ ሓፍተይ። በዚ ኣጋጣሚ ከዓ ክትረአ ስለ ዘለዋ ማለት ሓዳሽ ቻነል እያ ነይራ። ደሓር ደስኪላ እንዳ ሕጂ ዝጀመረት እያ። ኢስት ኣፍሮ ስታርስ ተኽሊ ትበሃል እቲ ዋናኣ። ኣነ እውን በዚ መንገዲ ከይመስገንኮ ክሓልፍ ኣይደልን። ምክንያቱ ከምቲ ዘሎ ሃዋህው ክስቶ ምፅያ ተዋሳኢት ዘላ ኣብ ገፅ ዘላ ማለት እዩ። ክስቶ እንዶ ምፅያ ተዋሳኢት ክስቶ እንዶ ትኹን ከይበለ ነታ ስራሕ ሲ ብስክሪፕት ርእዩ ምምራፁ በዚ ኣጋጣሚ ከመስግኖ ይደሊ። ዓቢ ተራ እዩ ገይርልና። ምክንያቱ ኣብ ኩልና ካባይ ጀሚርካ ሓደሽቲ ኢና ዘለና ንምውሳእ ማለት እዩ። ኣነ ነይረዮ ድሓር ተመሊሰዮ ከም ሓዳሽ ተመሊሰ። እቶም ኩሎም ኣብኡ ዘለዉ ከዓ ከምቲ ዝድለ ክረዲት ዘይረኸቡ ብሉፃት ተዋሳእቲ ክሳተፍዋ እሱ ዕድል ምሃቡ ኣዝየ ከመስግኖ ይደሊ። እዛ ፊልም እዚኣ ኣብ ኢስት ኣፍሮ ስታርስ ትብል ኢንተርቴይንመንት ኣላትኩም ተኸታተልዋ። ኣዝዩ ፅቡቅ። ብጣዕሚ። እዚ ብሉፅ ዝኾነ ስራሕ ድምር ናይቲ ዝተዋህቦ ግዜን ፀዓትን እዩ። ስለዚ ኣብ ልምምድ 3 ወርሒ እንድሕር ጌርካ ኣብ ልምምድ እንዳገበርካ እቲ ዝመፅእ ሓደሽቲ ሓሳባት ዝፍልፍል እዩ ዝያዳ ነቲ ስራሕ ዝያዳ ዘደርዖን ዘፀብቆን። ከምዚ ዓይነት ኳሊቲ ስለ ዝስእን ዘሎ ስራሓት ስነ ጥበባዊ ስራሓት ናይ ዓድና እዩ ዝደክም ዘሎ። ተኸታታላይና እውን ኣዝዩ ኣስተማቓሪ ስለ ዝኾነ ኣየናይ ግዜ ጠፊዎ ኣየናይ ፀዓት ደኺምዎ ይርኢ እዩ። ብነግረ መንገድና ብዙሕ ግዜ ንጠቕሳ ኢና። ብሉ ሓፍተይ እዛ ዝበልክያ ኣገዳሲት ነጥቢ እያ። ወናንቲ ቻነል ዘርጋሕቲ ደኣ እምበር ደረስቲ ወይ መረፅቲ ናይ ተዋሳእቲ ክኾኑ ኣይግባእን እዩ። ብዝኾነ መለክዕ ክኾኑ እውን ኣይክእሉን እዮም። ምክንያቱ ሓደ ሰብ ኣብ ስክሪን ስለ ዘሎ ንዓ ክስቶ ምፃለይ ክትብሎ እዚ ዕዳጋ ኣይኮነን። እሲ ኣብ ርእሲ ናይ ደራሲ ኣቲኻስ ክስቶ ቀይረለይ ትብል ኣለኻ ማለት እዩ። ምስቲ ገፀ ባህሪ ይከይድኒ። ኣብ ገሊኡ ነቲ ስክሪፕት ኣየንብብዎን እዮም። ሕጂ ኣብዚ ሰስራሕና ተንሰርሕ ፅቡቅ ነይሩ በዚ ኣጋጣሚ እዚ። ዋላ ንዓይ ተስሕቐና እዛ ነገር እዚኣ ምክንያቱ ኣዝዩ ዝገርመካ እዚ። ሕጂ ተኸታታሊት ኣላትኒ ወይ ስራሕ ኣላትኒ ኢልካ ዕዳጋ ክትደልየላ ከለኻ ሕጂ እንታይ እቲ ኣንደርስታንዲንግ ዝፈላለ ዘሎ ማለት እዩ። እቶም ኣፍረይቲ ፊልም ንበሃል ዘለና ሰባት ኢና ነጋግዮ ዘለና እዚ ማለት እዩ። እንታይ እዩ ብዓቕመይ እንድሕር ሕጂ ንበላ እዛ ስራሕ እዚኣ በዛ ናተይ ፕሮዳክሽን ተሰሪሓ ኣላ ፈርያ ኣላ ማለት እዩ። ፕሮዲሰራት እውን ንሕና ኢና ዘለና ማለት እዩ። ኣነ ዘለኽዎም ኩሎም ማለት እዩ ኢና ዘለና። ሽሮ ፊልም ፕሮዳክሽን እያ ትበሃል። ንሕና ኢና ኣፍሪናያ ዘለና፣ ኣፍሪና ኢና ናብኡ ዘርጊሕናያ ዘለና። ንሱ ከዓ ገዚኡ እዩ ዘርጊሕዋ ዘሎ ማለት እዩ። እዘን ስቴፓት እንድሕር ቀፂልናየን ትኽክል ክኸይድ ይኽእል እዩ። ነናትካ ክትፈልጥ ኣለካ። ኣነ ብኣ መፀ እንድሕር ኣውፋሪ ጥራይ ኣለኹ ኮይነ ንዋታዊ ንዋተይ ጥራይ ኣውፊረ ክኸይድ ዘለኒ እምበር መን ኣምፂዋ ንራሄል መን ኢልካ ንሳሌምሲ ክብል ኣይክእልን እየ። ምክንያቱ ክንዲ ናትካ ኣብ ርእስኻ ኣትየ ጃጅ ክገብር ኣይግባኣንን እዩ። ጠቕላላ ኣይግባኣንን። ሞያዊ ሓላፍነት እውን የብልካን። ዋላ ብቕዓት የብሉን፣ ተወሳኺ ሞያዊ ሓላፍነት እውን የብሉን። የብሉን። እሱ እዩ። ሕጂ ኣብዚ እዩ ፍልልይ ዘሎ ማለት እዩ። ሕጂ ኣነ ኩሉ ግዜ ክስታይ ከጠንቅቓ ዝደሊ ተላ እተን ፍልልያት ንፍለጠን ምሻሎ መን እቲ ንዋታዊ ዝምውል ነታ ስራሕ ዘበግሳ ፕሮዲሰር መን እዩ? እቲ ካልእ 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 መን እዩ? እንድሕር ነናህና ጌርና እኮ ዝበለፀ ስራሕ ክመፅእ ይኽእል። ኩሉ ኣብ ሓደ ርእሲ፣ ኩሉ ኣብ ሓደ ሰብ ይጥርነፍ ስለ ዘሎ እዩ እቲ ሽግር ዘምፅእ ዘሎ። ንዓይ ከምኡ ኮይኑ ይስምዓኒ ማለት እዩ። ባዕልኺ ደረስቲ እውን ዕትበትን ትርን ኣብዚ የድልዮም እዩ። ኖ ክብሉ መሰል ኣለዎም፣ ክብሉ ከዓ ኣለዎም። ክትሰርሓ ስለ ዝደለኻ፣ ሃንቃ ሃንቃ ድሌት ስለ ዘለካ ጥራሕ ዋና ቻነል ስለ ዝበለካ ንክስቶ ምፃለይ፣ ንክስቶ ምፃለይ፣ እዚ እውን ደረስቲ እውን የጋግይዎም ኣለዉ ነቶም ሰብ ቻነል። እዋ ሓቅኻ ሕራይ ገብረልካ እያ ኢሉ ቴሌፎን ተቐቢሉ ዝበሎ እንድሕር ዘተግብር ኣሎ፣ ናይ ደረፍቲ ድኽመት እውን ኣሎ። ናይ ወነንቲ ቻነል ጥራሕ ኣይኮነን እቲ ድኽመት። ኣምፅኤን ኣለኹ። ቦርድ እንታይ እያ? መግለፂ ንሃብ። ሓሓዴኽን ሳሌመይ፣ ሓሓዴኽን ብሓፍተይ። በዚኣ ተኾነ ተመራፂ። ኣለወን። እኮ። ኣብዚ መዓት እዩ ኣሎ። ኣቤት። እስከ መግለፂ ናይ ቦርድ ውድድር ንሃብ እስኪ። እዚኣ ናይ ቦርድ ውድድር እያ ትበሃል። እዛ ቦርድ ውድድር ድማ ቅድሚ ሕጂ ብኻልእ መልክዕ እያ ትቐርብ ነይራ፣ ኣባኽን ከዓ ብኻልእ መልክዕ ክትቀርብ እያ ማለት እዩ። ስለዚ ኣብዚኣ ተፃሒፈን ዘለዋ ፅሕፈታት ኣለዋ። ንዐአን እንዳንበብኩ መን ምዃኑ ንስኻትክን ድማ ክትፅሕፋለይ ኢኽን። ንኣብነት ሕጂ ኣብዚኣ ዘለዋ ክነግር እየ። ኣብዚኣ ደርፍታት ኣለዋና። ኣርእስቲ ደርፊ ክነግረክን እየ፣ ወይ በቲ ህዝቢ ዝፅውዖ ነቲ ደርፊ ኣፀዋውዓ ክነግረክን እየ። ዘያሚኣ ወይ ድማ ደራፊኣ ናይታ ደርፊ ድማ ክትፅሕፋለይ ኢኽን። ድምፃዊ። ድምፃዊ፣ ደራፊኣ። ይቕሬታ። ዘያሚኣ ዘይኮነስ ደራፊኣ ክትፅሕፋለይ ኢኽን። ተዳሊኽን ዲኽን? ፅቡቕ። ናይ ዕድመ፣ እቲ ናይ ዝፈረየሉ ዓመተ ምህረት ፍልልይ ኣሎ፣ ክትሕብረክን እያ ራሄላ። ኣብ 90ታት ዝፈረየ፣ ኣብ 2000 ዓመተ ምህረት ዝፈረየ፣ ኣብዚ እዋን ዝፈረየ እንዳበለ ኣርእስታት ኣለዎ። ኣብ ሜዳ፣ ናይ ሜዳ ዝነበረ። ፅቡቕ። ስለዚ ብናይ ሜዳ ኢና ክንጅምር። መለክዒ ሕጂ እንታይ? መለክዒስ ቀዲሙ ዝወደአ ማለት ድዩ? ላላ፣ ልክዕነት ምስዚኣ። ኦኬ፣ ልክዕነት። ልክዕነት። ብልክዕነት ኢና ክንከይድ ነቲ ሰብ ረኺብካዮ ዶ? ተዳሊኽን ዲኽን ክንጅምር? ተዳለዋ። ተዳሊና። ሕራይ። ብደርፍታት ሜዳ ኢና ክንጅምር። ቀዳመይቲ ደርፊ ብድሆ። ሕራይ። ካልኣይቲ ደርፊ ኦገት። ሳልሰይቲ ደርፊ ለሚን ለሚነይ። ጋዴመት። ንዓይሲ ጋዴመት። ምስ ወዳእና ርኸብኒ። ራብዐይቲ ደርፊ ክራረይ። ሓምሸይቲ ደርፊ ሓየት እንታ። ሓየት እንታ። ኣኺላ ኣላ። ኣይትጥቀማሉን ኣለኽን ሰዓታት፣ ምክንያቱ ድሕሪ ኣኺላ እውን ትፅሕፋ ኣለኽን። ሕራይ። ሕራይ፣ ሶሪ፣ ሶሪ። ድሕሪ ኣኺላ ኣይፀሓፍን እዩ። ፊልማዊት ኣደ። ፅቡቕ። ኣይትጠምትንኹም ጌርኪ። እንደ ከተፍርሐካ እያ። ንኺድ በል። ሕራይ፣ ሰዓታት ዝተረፈ፣ ሰዓታት ዝተደርፈ ደርፍታት ድማ ኣለና። ዋርሳይ። ኣኺላ ኣላ። ሳሌም ናይ ድምፃዊት እቲ ብልጫ ትጥቀመሉ ኣላ። ድምፃዊት ከም ምዃና መጠን። ባድመ። ካልኣይቲ ባድመ። ሳልሰይቲ ሓቂ። ኦ ማይ ጋድ። ሓቂ ናበይ ኢለ ክደልየኪ ድዩ? ዋዕ፣ መን ኢልኪ? ደሓን። ኣታ ትንገር። ንኸይድ፣ ኣኺላ ኣላ እሞ፣ ተወዲእካ ኣይትፅሓፍና ሕጂ። ራብዐይቲ መስርዕ ብሬን። መስርዕ ብሬን። ዋ። ዋ፣ ገለ ትለላ። ኣብዚኣ እንድያ ደኺምኩም እንጠ። ሓምሸይቲ ሳዋ። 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 ኣኺላ ኣላ። ብሳጉ። ንኸይድ። ሻድሸይቲ ኣጎናይ። ሻድሸይቲ ኣጎናይ። ኣኺላ ኣላ። ወሲኸልክን ከማን ቁሩብ። ንኸይድ ራኪተ። ሕራይ። 2000 ብድሕሪኡ ዝተደርፈ ደርፍታት። ካብ 2000 ክሳብ እዚ እዋን ዘለና እያ። ሕራይ። ካብ 2000 ብድሕሪኡ ዝተደርፈ ደርፍታት። ሕራይ። ስለዚ ወርቂ ዘቦ። ወርቂ ዘቦ። ከመይ? ወርቂ ዘቦ። እዚ ኣኺላ ኣላ። ኣኺላ። ሓደ ጽሒፈ እየ። ገዛና ካልኣይቲ። ካልኣይቲ። ካልኣይቲ ገዛና። ኣኺላ ኣላ። ኣባይ። ሳልሰይቲ። ሳልሰይቲ። ኣጌናይ። ኣጌናይ፣ ዋ፣ ኣጌናይ። ዜማ ባይ ትንገረና። ክስታይ፣ እንታይ? መናዓይ ሞታ ሓቂ በል ንገረኒ። ኣጎናይ መሲሉ ኣይለ። ኣጌናይ። ብሳጎ ጽሒፈ እየ፣ ብሽማ ኣቦ። ኣጌናይ። ናይ መወዳእታ ኢና መስለኒ ሓቂ ራእየ። ኖ፣ ኖ፣ 16። ኣዎ። ራብዐይቲ። ሕራይ። ኣለሙዬ። ኣለሙዬ። እዚ መን? እዚ ኢላትኒ። መን? ክልተ ሰብ እንድዮም። ኣኺላ። ኣለሙዬ። ክልቲኦም ክንጽሕፎም ንኽእል ኢና። ሕራይ። እቲ ቀንዲ ሓምሸይቲ። ተጻሓፍና። ሓምሸይቲ። መዝናይና ድሓር። ሕራይ። ፎርሳ። ፎርሳ። ኦርሳ። ሻድሸይትን ናይ መወዳእታ ናይዚ ውድድርን ድማ መበል 18። መበል 18። ንኺድ ጥራይ። ንሕና ከዓ ንኺድ ናብ ውድድር። ንኸይድ። እንታይ ኣለና እዩ ንሕና? ኤራ ደይ ንበልዖ። ክብደታ ከመይ ይጸንሕ? እንድዒ፣ ኣነ ስምዒታተንሲ ብጣዕሚ ምደለኽዎ ክገልጻለን። እስከ ብሉ ሓፍተይ ብኣኺ ንጅምር። ጽቡቕ ጸኒሓ። ማራ ጽቡቕቲ። ይሓጽረካ ዶ ግዜ? ኣኺላ ገለ ክትበሃል ከላ። ትፍትነካ ዶ? ትፍትነካ። መን እዩ፣ መን እዩ፣ መን እዩ? ኣብ ገሊኡ እቲ ዜማ ዶ ይቕድመካ? ቅድሚ እቲ ድምጻዊ ንኽትዝክር። ሽም ኣቦኦም መጸካ? ሽም ኣቦኦም መጸ፣ ሽሞም ጠፋእካ። ጽቡቕ፣ ሳሌመይ ከመይ ጸኒሓ? ደሓን እዩ፣ ደሓን እዩ። ገለ ሓደ ክልተ ተዘይኮይኑስ ካልእስ ደሓን እዩ። ዝበዝሐሰ ዘዕበየና ምሳና ዘሎ ደርፍታት እዩ። ራይት ኤክስ ክንገብር። እወ፣ እወ። ራይት ኤክስ ትገብራ። ደርፍታት ሜዳ። ብድሆ። እስጢፋኖስ ኣብርሃ ዘማች። እስጢፋኖስ ኣብርሃም ዘማች። ዘማች። ኣውገት። ወዲ ትኹል። ወዲ ትኹል። ንፉዓት ክልቲኹም 2 ነጥቢ ኣምጺእና። ትጽበየን እንዴ? ዋ። ለሚን ለሚነይ። ወዲ ትኹል ጓል ሓለፋን። ጓል ሓለፋን። ሓራይ። ስዉእ ዓብዱ ዓብደላ ከኣ ኣሎ ምስኦም። ሳልሳይ ኣሎ። ሰለስተ እዮም ባይዘ። ሰለስተ እዮም። ስለዚ ሕጂ ኣብዚ ክንደይ ጠቒስካ ኣሎ? ኣብ ካልእ ደርፍታት እውን ኣሎ እንድዩ? ክትረኽባ ትኽእላ ኢኽን፣ ጸገም የብሉን። ኦኬ፣ ስለዚ ራይትና እዮም። እወ። ራይት። ክልተ ካብ ክንደይ ራይት ጠቒስኪ? ሰለስተ በጺሕካ። ክንደይ ጠቒስኪ? ሓንቲ? ሓንቲ ጓል ሓለፋ ይጠቕስ። ኣነ ኸኣ ወዲ ትኹልን ጓል ሓለፋን። ክልተ ራይት ማለት። 2 ነጥቢ ሓሙሽተ ኣለኪ። ክራረይ። ጓል ሓለፋ። ጓል ሓለፋ። ወይለ። ሓራይ፣ መልሶ በላ። በላ መልሶ። ንዓይ ጠምታን እንትን ራይት ገይረ። ራይት። ሓራይ። ሓየት እንታ። ወዲ ሸኽ። ወዲ ሸኽ። መሓመድ። መን መሓመድ? ወዲ ሸኽ። ወዲ ሸኽ እዩ። ራይ፣ ንኺድ እስከ ራሄል። ናይ መወዳእታ ካብ ደርፍታት ሜዳ። ሻድሸይቲ ማለት እዩ። ፊልማዊት ኣደ። ስዉእ ዑቕባጋብር። ኤክስ እያ። ሃቡላ ሓፍተይ። ካብ 90ታት ክሳብ 2000 ዝተደርፉ ደርፍታት ማለት እዩ። ዋርሳይ። ሄለን መለስ። ጽቡቕ። ባድመ። በረኸት መንግስተኣብ። ዋይ፣ ኣይተኻእላን ዘለዋ። ኣነ ንኺድ ዶ? ንወዳእ፣ ንወዳእ። ሓደ ኣፉ ንጀመርናዮ ራሄል። ሳልሰይቲ ሓቂ። ታንኪ። ኣንበሳ። ከይገርመክስ ጠቕላላ በቃ ዓይነ መለስኳን ብላንክ እያ ዘላ ኣብ ናተይ። ታንኪ። መስርዕ ብሬን። ኣሮን። ኣቤት። ኣብ ጥቓና ኣለኻ? ኣቤት። ሳዋ። ሳዋ ባዕሉ። ወዲ ትኹል ዶ? እወ። ኣሃ፣ ሳዋ ኸኣ እሞ፣ ሳዋ፣ ሳዋ፣ ሳዋ ኣለ። ሙሴ ሓድሽ። ሳዋ መን እዩ? ሙሴ ሓድሽ። እወ፣ ሙሴ ሓድሽ ሳዋ። እሞ ከመይ እያ? ኣላ። ሕጂ ሰለስተ ኣለዉ። 2000 እያ ኢላ። ዝውክሉ። ኦኬ። ሞሞና ወዲ ትኹል ኣሎ ብዓብዩ። እወ። ሳዋ። ድርድን ድርድን ሳዋ። እወ፣ ሳላ። ካልኣይቲ ናይ ሙሴ ሓድሽ ሳዋ፣ ሳዋ፣ ሙሴ። ሙሴ ሓድሽ ካልኣይቲ ኣላ። ሳልሰይቲ ድማ ናይ ኣማኑኤል ወልደጋብር ሞሞና። ሞሞና። ሞሞና እንድያ እሞ ሳዋ ደኣ። ሞሞና እንድያ። ሞሞና ንሙሴ ኣብ ዜማ እዩ። ዝያዳ መቕርብ ተሓጋገዝቲ ነይሮም ራሄል ብቐረባ። ራብዐይቲ ሳዋ። ሳዋ ናይ ሙሴ ሳዋ ናይ ሙሴ ሓድሽ እያ። ሞሞና ኣብ ዜማ እዩ። ራብዐይቲ ድማ ናይ ሳዋ ሽኮር ኣላ። ሳዋ ሽኮር በታ ሳዋ ሽኮር ሽኮር እያ ትብሎ። ጸንታ ማለት እዩ። ስለዚ ካብ ኣርባዕቲኦም ዝጠቐሰ እዩ ማለት እዩ። ስለዚ ካብ ኣርባዕቲኦም፣ ግን ዓመተ ምህረት ከኣ ጌርና ኣላ እንዲና ራሄል። 90ታት እየን። 94 ልክዕ እየን ወፂአን ዘን ደርፊ እዚአን። ቀዳማይ ዙርያ ኣብ ግዜ ታዕሊም ዝነበሩሉ ግዜ ኣብ 94 ዝወፃ ደርፍታት እየን እዚአን። ጽቡቕ። ንቐጽል። ራይት። እወ፣ ሓዲኦም ካብኦም ተጠቒስክንሲ። ረኺብክና ኣለኽን እታ መልሲ። ኣጎናይ። በረኸት መንግስተኣብ፣ ጓል ኣንከረ፣ ካሕሳይ በርሀ። ናይ መወዳእታ ድማ ኣብ 2000 ዓመተ ምህረት ክሳብ እዚ ዘለናዮ ግዜ 2024 ዝፈረየ ደርፍታት ማለት እዩ። ወርቂ ዞቦ። ሰምሃር ዮሃንስ። እሳ ኣቦይ ዝሃቡኒ ወርቂ መንበር እያ እሳ። ወርቂ መንበር፣ ወርቂ መንበር እያ። ወርቂ ዞቦ ኣይኮነትን? ወርቂ ዞቦ ሰምሃር ዮሃንስ እያ። ወርቂ ዞቦ። ወርቂ መንበረይ፣ ወርቂ መንበረይ። እሳ፣ እሳ። ወርቂ መንበር። ወርቂ መንበር እያ እሳ። ብጣዕሚ። ሕጂ ከመይ ፍርቂ እዋ። እዋ። ደይ ደራፊያ ወርቂ ኢለልካስ ንጣዕሚ ኮሽን ማርክ ገብረላ እያ። ጉላሃይተ እያ። ኤክስ ገይረ። ኣነ መጀመርታ ካሊእ ከይገርመኪ ደምሲሰ ዕበያ እምበር ኣነ እውን ናብኣ እያ ከይዳህኒ ነይራ መጀመርታ። ደሓር ግን ወርቂ ዞቦ ይኮን ወርቂ መንበር እያ ንሳ ኢለስ ወርቂ ዞቦ ናብ ሰምሃር መጻ። ሕራይ። ካልኣይቲ ንፋዕቲ ኢኺ ናይ ብሓቂ። ገዛና። ጀማል ረመዳን። እዋይ ጽቡቕ። እስ ሞያና እዩ ደሓን። ንቐጽል እስከ ራሄል። ሳልሰይቲ። ኣጌናይ። ኣጋር ኢለያ ኣለኹ ኣነ። ብሉ እንታይ ኢልክያ? ዳውድ። ዳውድ። ዓምር ፋይድ። ከይገርመኪ ዋ ተጠራጢረ ኣነ ካብ እምበር ሓቂኺ ኢኺ። ዳውድ ኣቡሸሽ። ዋላ ኣብ ኤር ቲቪ እውን ድሕሪ ዜና ገለ ብዙሕ መዋዕውዒ ትመጽእ። እወ፣ ና፣ ና። ኣዝያ ህብብቲ እያ። ናይ ታህዋኽ እዚኣ ሲታ ብናይ ታህዋኽ እምበር ፍልጥቲ። ዳውድ ኣቡሸሽ ካብቶም ኣለውና ንብሎም ተመራመርቲ ናይቲ ቋንቋ ጸሓፍቲ። ዳውድ እወ ካብ ኣቡሸሽ። ብሄረ ናራ ዝወፀ ኣያና መምህርና እዩ። ልክዕ። ስለዚ ሓቅኽን ኢኽን ተመሳሲልክን ክኸውን ይኽእል እዩ ኣብቲ ብሄር ስለ ብዙሕ ግዜ ዝፅዋዕ እቲ ስም። እወ። ግን ዓምሪ ፋይድ እዩ። ጽቡቕ። ራብዐይቲ። እንታይ ዲኺ ዘኪርክኒ? ኣብዚ ርእያ እዛ ናይ ኣጎናይሲ በረኸት መንግስተኣብ ኣጓዳን ኪያር ካሕሳይ ዝደረፍዋ ብጣዕሚ እያ ተፍርሓኒ መዓት ነይራ እታ ደርፊ። ክትመጽእ ከላ ኣብ ኤሪ ቲቪ ብትሕቲ ዓራት እየ ዝሕባእ ነይረ። ትፍርሓካ ድማ። እቶም ኣጎናይ ምሽ ከምዚ ጎይ ገለ ገለ ውጭጭጭጭ ኢልና ኣሕዋተይን ኣነን ብትሕቲ ዓራት ኢና ንኣቱ ነይርና። ናይ ብሓቂ። ብጣዕሚ እያ ተፍርሓኒ ነይራ። ምስሊ ናይ ንሳ ኢልካ ኣሰራርሓ። ዋላ እዛ ናይ ኤልሳ ኪዳነ ዝነበረት ጌና ቃንዛ እታ ደንፋሕ ክትብል ከላ ገለ ከም ብጣዕሚ ከም ቆልዓ ኮንካ ሽዑ ብጣዕሚ እዩ ምስታይ። ተዘክሮ ኢኻ ከቢድ እዩ። ጽቡቕ ዘኪርኪ። ራብዐይቲ ኣለሙየ። ሕጂ ናባኹም እዩ እቲ ጃጅመንት። ኣነ ደሃብ ፋይቲንጋ ኢለ ኣለኹ። ተመስገን ሂፕ ሆፕ ምስ ኢለስ ዳሽ ገይረያ። ኣነ ክምልኣልኪ። ብሉ ሓፍተይ እንታይ ጌርካ? ሃይለ ናቲ ወይ ተመስገን ኢለ። ጽቡቕ። ናይዚኣ መብርሂ ክህበላ፣ ድምፃዊ ናይዚኣ ድምፃዊ ኣሮዲቶሊ እዩ። ኣብዚ ቀረባ ግዜ እውን ንዕኡ ዝምልከት ስራሕ ሰሪሕና፣ ተዘርጊሑ ኣሎ። ብሓፈሻ ምስቲ ሓቀኛ ዛንታ ናቱ ትተኣሳሰር እያ። እታ ስራሕ ናቱ መበቆላ ናቱ እያ። ኣለሙየ ምስቲ ናይ ፍቕራዊ ህይወት ናቱ ተዘንቱ ስራሕ እያ። ዝፈትዋ ሰብ ነይራ ኣለሙየ ትበሃል። ክረኽባን ክምርዓዋን ስለ ዘይከኣለ ንሱዳን ብስደት ምስ ከደት ንዓኣ ዝደረፈላ እንድያ። ድሓር ግን ኣብቲ ኣብ ባሮንቱ ኣብቲ እንዳ ዳጋታት ኣብ ዝተፈላለዩ ቦታ ስለ ትድረፍ ተራዒማ ዳርጋ ናይ ህዝቢ ኮይና ማለት እዩ። ኣብ ቀረባ ግዜ ኣብዚ 2024 እቲ ናቱ ፍርያት ዘርጊሕናዮ ኣለና። እዚኣ ናይ ድምፃዊ ኣሮዲቶሎ እያ። ኣሮዲቶሎ። ስለዚ ኤክስ ናይ። ጽቡቕ። እዋ። ኤክስ ናይ። እዋ። ሓምሸይቲ ፎርሳ። መርሃዊ ሃለቃ። መርሃዊ ተወልደ መድህን። መርሃዊ ተወልደ መድህን፣ ወዲ ሃለቃ። ሻድሸይትን ናይ መወዳእታን ድማ ንኺድ ጥራይ። ፍረ ህይወት በሪሁ። በዚ ኣጋጣሚ ተሳዒርኪ ኣለኺ። በሪሁ ባዕሉ። ኣዝየ ዝፈትዋ ደራፊት። ንፍረ ህይወት። ብጣዕሚ ኣብ ሃገራዊ ስርዓታት ዘለዋ ሓይሊ ብጣዕሚ። ንፍዕቲ እያ። ፍረ ህይወት ናይ ብሓቂ ንፍዕቲ። ኣብ መድረኽ ከዓ ብልጽቲ። ብጣዕሚ። ድምፃ እውን ዘይቀየር ኣብ ቀጥታ መድረኽ ላይ ዝስራሕ ከዓ። ዲስፕሊና። ልዕሊ ዝኾነ ነገር ኣብ መድረኽ ዘለዋ ብቕዓት ኣዝዩ እዩ ዘሐጉሰካ። በዚ ዘለናዮ ኣቐዲምና ንገልጾ ዝነበርና እትው ኢልካ ንስቱድዮ ዝድረፍ ደርፍታት ኣብ ዘለወሉ ግዜ ብብቕዓታ ክትእምነካ ልዕሊ ዝኾነ ነገር ድማ ክትምስጠካን ክትፈትዋን እትኽእል ድምፃዊትና እያ። ድምፃዊት ፍረ ህይወት በሪሁ በዚ ኣጋጣሚ እዚ የቐንየልና ስለቲ ጽቡቕ ዝኾነ ኣበርክቶ ክንብለኪ ንደሊ። ኣብ ቀጻሊ ስራሕኪ ድማ ዓወትን ኣሳልጦን ንምነየልኪ ፍረይ። ግን ናይ ምዝካርክን ዓቕሚ ክልቴኽን ዕዉታት ኢኽን። ምኽንያቱ እቶም ዝተረፉ ዘይተጸውዑስ ካብ ክልተ ሰለስተ ኣይበዝሑን እዮም። ነዚ ኩሉ ምፍላጥክን ብዘይቀልዓለም ክትምስገና ይግባእክን። ብሉ ኸኣ ከነመስግና ሳሌም። ሳሌም ድምፃዊት ከም ምዃንኪ ዝያዳ ሓለፋ ኣለና። ግቡእኪ ኢልና ኢና ንሓስብ። ግድን፣ ልክዕ። ግዴታኺ። ብሉ ግን ንፍዕቲ ናይ ብሓቂ። እዋ። ስለዚ ድምቕ ዝበለ ጣቕዒት ንብሉ ድሕሪ ምሃብ ንሳሌም ሓፍተይ እውን ከይትኾሪ። ኣይኮረን። ሕራይ። ጽቡቕ፣ ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ሳልሳይ ውድድር፣ ውድድር ቦርድ እዩ ነይሩ። ብዓወት ናይ ድምፃዊት ሳሌም ጎይትኦም ድማ ተዛዚሙ ኣሎ። ራብዐይትን ናይ መወዳእታን ውድድር ሒዝናልኩም ክንመጽእ ኢና። ድሕሪ ዝሓጸረ መሰጋገሪት ክንምለሰኩም ኢና። ምሳና ጽንሑ። ዕድለኛ ኢኺ ኣነ ዝፈልጠኪ። ኦ! ከይወዳእኩዋ ዘረባይ። ፈልጣ እንዴ እዛ ሰብ እዚኣ? ኣነ እኮ ፈልጣ እያ እዛ ሰብ እዚኣ ዕድለኛ ምዃና። ዋ፣ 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 ይበል፣ ይበል፣ ይበል። ይበል፣ ይበል። ቱፋሕ። ዝገርም እዩ። ሎማዓንቲ ደይ ተፈተንክን? ዋ፣ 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 ወላ ሓንቲ ልብና ድዩ? ቁሩብ፣ በቃ። ኢኽን ከድክን ዘን ኣሕዋተይ። ኢልክን። ሕኪኽን። ክንደይ ካብ ባላንቺና ናብ ጉዕ፣ ካብ ጉዕ ናብ ሕሞር፣ ካብ ሕሞር ናብ ለሚን ዝበጽሖም ኣለዉ። ክንደይ? ዋ። ናብ ጽማቕ ሓምሊ። ናብ ጽማቕ ሓምሊ፣ ጽማቕ ጅርጅር። ምትኳስ ባላንቺና። በጽሖ ተኽእሎ ኣሎ። ሕጂ ደኣ ወዲኣ፣ ኣርባዕተ ውድድር እዚኣ ተካይዳ። ሓቲትክያ። ካብልካስ ትኩስ። ከመይ ደሊኻ ይብሉ ሓብቲ? ተነፊሐ እንተ ደመጻ። ነፊሕካ ክሳብ ዝትኮስ ኢኻ ንፋስ። ትኩስ። ብኻባ። ኣራይ። ስለዚ ቱፋሕ መፂኡ ኣሎ። ፅቡቕ ዕድል ንክልቴኽን። እዛ መትሓዚ 90 እያ ትምዘን፣ 90 ግራም። እዛ ቱፋሕ ድማ 90 ግራም፣ ስለዚ ጠቕላላ 180። ከማኽን ዕድለኛታት መምቁሩ ተመጊበን ካብዛ ስቱድዮ ድወፃ እንድዒ ደኣ እዘን ዳሕረዎት ክልተ። ወላ ሓንቲ። ድዒ ደኣ ጉዕ ደይተርፍ እንድያ። ጉዕ ደይተርፍ። ሓንቲ የለን ከምዚ። ጉዕ ናትኩም እያ ምሽ? ናይዚ ምቁር ጉዕ። ወይ መለለይትና ሎጎ ማሕተም እሳ ከይገበርናሉ ከም መደብ ኮይኑ ይወፅእን። መለለይትና እያ ምቁር ውድድር። ሕጂ ፅቡቕ ወረቐት ገለ ከይልዋ ቸክ። ክንጉህምጮ ዲና ዋላ? እዋ። ረእዮ እባ ብኻራ ኢና። ተሳእልሉ ምሳኺ። ነነ። ንኣይሚን ማለት ሲ ብኻራ ዲና ክበልዑ? እዋ። ምስ ቱፋሕ ከመይ እዩ ቅርርብክን? እንታይ ክንቀዳደም ኢና? ወይለይ። ዋ፣ ዋይ ብሉ። ሃልበይ ከርክባ። እዋ። ኩርምቲ ዘየለ። ኣይ ደዓይ። እዚ ኩሉ ስኒ ሒዝኪ? እዋ፣ እዋ፣ እዋ። ኩሉ ፅቡቕ ስኒ? ኣራይ፣ ዋ፣ ንቐፅል ምኽሪ እስኪ። ዘሕሸና። ዋ። መግሃፂ፣ ከም ድላይኪ፣ ከም ጥበብኪ። ከም ጥበብና። ሓንሳእ በላ። ሓንሳእ እሞ። ምስ ቱፋሕ ከመይ ቅርበትክን? ቱፋሕ ጥዑም እዩ። ጥዑም እዩ ኸዳ? ጥዑም እዩ። ነዊሕ እዩ። ቅርበትክን ከመይ እዩ? ክቡር ስለ ዝኾነ። ኣብ ዓመት ፍርቂ ገለ ትረኽቦ። ፍርቂ? እሰይ። ክቡር እንዲኻ። ክንደይ ክብሪ ኣለዎ። ሃይለ ክንደይ ሃይለ። መዓት። ኣይፈር ኣብ እቲ ኣብ ከባቢና ዘሎ ከም ድላይና ኢና ንረኽቦ። እዚ ግን ብዙሕ እቲ ፍርያምነት ብዙሕ ስለ ዘይኮነ ብመጠኑ ከዓ ክቡር እዩ። ኣይተለምደን ከዓ። ከምቲ ናይ ደርፊ ዝበልናዮ ኣብ ዓመት ሰለስተ ግዜ ተተበልዒ፣ ኣብ ዓመት ሰለስተ ግዜ ከምቲ ናይ ደርፊ ዝበልናዮ እዋ፣ ኣብ ዓመት ሰለስተ ግዜ ንበልዖ ኢና። ኣርባዕተ ወርሒ። ፅቡቕ፣ ንጀምር። ኣሮነይ ከ ከመይ ኢኻ ትጥቀመሉ ቱፋሕ? ቱፋሕ ክገርመኪ በጋጣሚ እንድሕር ኣጋጢምኒ እየ ዝበልዖ እምበር በሊዐ ኣይፈልጥን። ማለት ኣነ ኣራንሺ በናና እየ ሓይለይ። ከምዚ ቱፋሕ ክገዝእ ኢለ ኣትየ ዝገዛእኩላ ኣይዝክርን። እንታይ ግን ገይረ ሓደ ግዜ ኣብ እንዳ ሕፅኖት ፍልይቲ ክትኮነለይሲ በፂሐላ። ሒዝካ በፂሕካ? በፂሐ በይና ኣይኮንኩን፣ ጉሩፕ ኮይና ኢና ገዚእናዮ። ዋይ! ክንደይ ቱፋሕ እያ ገዚእካ? ኪሎ። ሽዑ 220 ገለ ነይሩ፣ ዝክሮ እየ። 220 ንኪሎ ነይሩ፣ ክቡር እዩ ነይሩ። ንዕኦም ግን ፅቡቕቲ እያ። ክብሪ ረኺብና ክነግረኪ፣ እዚ ኣታቶም ቱፋሕ ሒዞም ድመፁ ገለ። ሽምና ህቡ እዩ እቲ ገዛ ክነግረኪ ኢና። ተጠቀሙላ እዛ ቴክኒክ ጀማ። ኣነ ደኣ ይፋግኣሉ እንዴ? ሰብ ትሕሪቐኒ ይፋግኣሉ። ኣብ ነብሲ ክምስክር። እዋ። መዓስ ክትፈቂ? መዓስ ክትፈቂ ክንመፅእ? ስኬጁል ግበረልና። ተፍሪ ክስታይኩም፣ ግራትኩም ስን ኮላይ ቱፋሕ ኣይተፍሪ። ኩሉ ነገር ተፍሪ በቃ። ማይ ብደይ ልብኻ ማይ ሰቲ። ንኺድ በላ። ኣብ ኣፍሪካ ካብቶም ደይእትዎም ፍጥረታት እዚ ሓደ እዩ። ምስ ጥዕና። ኣይኮነ፣ ብነብሰይ ዳ። ወልደ ሃርያተይ ዳ። ብወልደ ሃርያተይ ካብቶም ኣብ ኣፈይ ደይእትዎም ፍጥረታት ሓደ እዚ። ኣብ ኩላትና እዩ እሱ። ኣነ ዝፈትዎ ዓይነት ፍሩታ በናና እዩ። ባናና። ሳሌም ሃብተይ ከ? ብርጭቕ። እንታይ እኮ ብርጭቕ ስብ ኣብ ህድሞና ሸውን ርኢና ኪና። ኣቤት። ንጀምር። በላ ተዳለዋ። ምዝዛም እያ። ድላይክን ካራ ክጥቀማ እንድሕር ኣሊኽን ካራ ጌርክን ኣብ ኣርባዕተ ክትቆርፅኦ ትኽእላ፣ ኣብ ሽዱሽተ ኣብኣ ከለና ክንምገባ ኢና ተልክን ከዓ ይከኣል እዩ። ምናልባሽ ማዕረ እንድሕር ዛዚምክን እታ ደትረፍክን ኣተረፍ እያ ክትረአ። ፀሬት ናይታ ዝተረፈት። ፅቡቕ ዕድል ናይ ብሓቂ። ተዳለዋ። ሰለስተ፣ ክልተ፣ ሓደ። ራብዐይቲ ውድድር ኣብ ምክያድ ይርከባ ኣለዋ። ራብዐይቲ ውድድር ኣብ ምክያድ ይርከባ ኣለዋ። ኣይትስረቑ ሳሌም ሓፍያ። ከተዳቕቕኦ ድማ ትኽእል እያ። ውይ ማዕረ ዳ። እሞ ኸ ከመይ ኣለና? ክስታይ እኮ ከምዚ ቀልጢፉ ይወሓጠልካ እዩ። ቀደም ሓቢቢ። ንሕሞር ከፅርየልክን። ሳሌም ትኸይደ ደላይ ትዕምዚ። ቦርሳ ሙሉ ሃብተይ እንደገና ብ10 ነጥቢ ቀዲማትኪ ስለ ዘላ ከተርክብያ ኣለኪ። ድሓር ካብ ዓመት ሰለስተ ኢና ንረኽቦ። ክልተ ግዜ ገለ። ኣብ ዓመት ፍርቂ እያ ትረኽቦ። እዚ ኸማን፣ እዋ፣ ንሕና ጠቕሊልና ዘይረኽቦ ብዙሕ ሰብ እዩ። ፍርቂ ምዝካራ ኸማን ንባዕሉ። እዋ። ወይ ቱፋሕ ትገብር። ኣይ፣ ይኽእልካ ዲኻ? ናይ ሳሌም ሳውንድትራክ እዩ፣ ናይ ሳሌም። ናይ ሳሌም ኣባ ሳውንድትራክ። ኣሸም፣ ከምዚ ምሽ ኣብ ጫካ ናሽናል ጂኦግራፊ ዘለኻ። ኣሸም፣ ኣሸም። ወዲኣታ እንደሞ። ከመይ ገይራ? እንታይ ገይራ? ኣላ፣ ፍርቂ ኣላ። ሳላ ሓብተይ ከይትስረቒ፣ በጃ። ስረቒ። ሳሌማ። ንኽትውሕጦ ክንድዚ ብጣዕሚ እዩ ዘሸግር። ተሪር ድዩ? ድሓር ኣብ ክንፍትን እግረ መንገዲ ንዓመት እንዲ ኮይኑ ካብ ደይንበልዕ፣ ኖ፣ ኖ፣ ኣነስ ኣብ ኩልና ከዓ ክንጥዕም ነዚ ዋ፣ ነገር ተጠቂሙ። ኣምሕልኒ ዝሓፍተይ። ወይለይ። ፍጹም ከምዚ ዓይነት ኩነታት ደኣ ክትጥቀመሉ ኢኻ ደለካ እምበር ራሄለ። መዘከርታ ከዓ ትኾነለይ። እታ ኣብ ምቁር ውድድር ሳሌምን ብሉን ዝነበራ ሻዕ ምስ ጠዓምኪ መቆፀሪ ክትኮነኒ ሓንቲ ሃቡን በጃኹም። ብዕራይ እንዳበልክ ዝተኽመውት ከሎ ዝተወልደ ንብል ንሕና። ብሉ ወዲኣታ። መን ወሓጠይ? መን ወሓጠይ? መን ቀዲሙ ወደይ? ሶፍት። ሕራይ፣ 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 ሕራይ። ኣጆኽን። ከመይ? ሳሌመ። መን ወሓጠት ሪጎለ ናይ ቱፋሕ? ኣብ ሶፍት ዝኾነ ምውፃእ ይፍቀድ። ይተርፎ እዩ ምሽ? ማለት ከም ባህርስ እታ ወረቐት እያ ትተርፍ። ኣድናቕኒ ኣለኺ ማዕጊር። ማዕጊራ ወሲኻ እያ ሕጂ፣ በዛ ሕጂ ሰዓት እያ ወሲኻ። ብሕሙር ዓቢራ ነይራ፣ ብቱፋሕ ጽቡቕ መጽያ። ሳሌመ ቀስ እያ ኣስተማቕረ። እንታይ ድዩ ኮይነ? እቲ ዘስሓቐኒ ፍረ ከውፅኦ እንዳበልኩስ ውሒጣቶ ውሒጠ እየ ብዘይ ልበይ። ኣነ ከዓሲ ዝተርፍ እኮ ፈልጥ እየ። ናትክን ግን ስኢነ፣ እታ ካራንታ ብያትን ከማን ዝመረስክናልና። ግን እንታይ መሲልኪ? ኣብ ከምዚ እዋን ፍረ እንታይ ክገብር ክጸንሕ? ናይ ብሓቂ እንታይ ኣሸጊርኒ ንዓይ ጸኒሑ? ኩርምቲ ብጣዕሚ ሸጊርኒ። ኩርምቲ የለን ኩሉ። እዚኣ ዶ ንግረፋ ሳሊተይ ማዕረ? ንከፋፈት ዶ? ከምዛ ናይ በጊዕ። ደሞ ተዘምጻልኪ ከማ ዶ ምገበርኪ? ግን ናይ ብልበይ እዚ ሕመር የንድደካ እኮ እዩ። ይኾኺ ከምዚ ደስ ዘይብል ስምዒት የስምዓካ። ግን ንዓኒ ብዚ ተዓዋትን ተዓዋትንስ ብዙሕ ክስታይ ጥዑም በሊዕና፣ ባይ ዘ ወይ። ብጣዕሚ፣ ብጣዕሚ። ናይ ብሓቂ ኣካየድቲ ናይዚ ውድድር ሓንቲ ቱፋሕ ንዓይኒ ከምታ ኣብዚኣ ሕጂ ሰሪሓ። ብጣዕሚ እዮም። ኣይ፣ ኣነስ ማይ ክሰቲ እየ መውረዲ። ምቁር ውድድር፣ ምቁር ውድድር ብምቁር ፍሩታ የቐንየልና። ጽቡቕ። ሕጂ ክትመጻና እንኳን ማለት። ክንደግምስ ኣለና ግድን። ሓምሸይትን ሻድሸይትን ውድድር ተሪፈናን ኣለዋ። እተን ተረፋ ውድድር እንታይ ምዃነን ተዓዘብቲ ክከታተልዎን። ማሕተምና ጉዕ እቲ ዘይተርፍ እዩ። ሓምሸይቲ ውድድር ጽማቕ ጅርጅር እያ። ፍሉይነት ናይዛ ጽማቕ ጅርጅር፣ ሳሌም ሓፍተይ ቀጠልያ ልባስ ለቢሳ ስለ ዝመጸት፣ ምስ ቀጠልያ። ኣንታ ከብድና ከይትውድኡና። ብሎ ሓፍተይ ንቕርቦ ቀጠልያ። ክትመስል ኣለዋ ንሓፍታ ኢልና። ከብድና ከይንሓምም። ኣጆኹን። ኣጆኹን ሳሌመይ፣ ኣጆኹን። ክንደይ ሰብ፣ ክንደይ ሰብ ኣየፍርሓክኒ። ሓንቲ ገብረክኒ፣ በቃ፣ ሓንቲ ገብረ። በላ እስከ ንኺድ ናብ ጽማቕ ጅርጅር። 30 ነጥቢ እዩ ዘለዋ በዚ ኣጋጣሚ እዚ። ኣብ ብልዒ ስቱኽ ስቱኽ እያ ዘላ። ተዘውትሮ ዲኽን ቅድሚኡ? እወ፣ ብቆጽሉ ሰላጣ ጌርና ክንበልዖ ከለና ብጣዕሚ እየ ዝፈትዎ ኣነ። ብዝስተ ግን ኣቡላ ሓፍተይ፣ ስለዚ ኣየሰክፈክኒ። ብቆጽሊ ደኣ እወ። ብዓይነት መልክዕ ጽማቕ። ኣጆኽን። እው፣ ብርቱዕ ኣለዎ። በላ ተዳለዋ። ሶፍት ክቕርበልክን ንዝኾነ ነገር። ሓንቲ ገብረክንኒ ቁሩብ ሕምም ኣቢለ። ብምሉእ ርእሰ ተኣማንነት እየን ሒዘንኦ ዘለዋ። እንድዒ ጅርጅር ዘሸግረን ኣይመስልኒ። ተዳለዋ ራሄል ሓፍተይ ቁጽሪ ክተበግሰና እያ። ኣብዚኣ ግን ሕራይ ሓፍተይ። ትፈልጡ ዶ? እወ። ዋ፣ ናይ ወደ ዓመት ውድድር ነይርና። ነይራ፣ ርእያ ነይራ። ሪኻ ዶ? ሓምሊ። ጉዕ። እንታይ ደይ በላዕና? ጉዕ በሊዕና። እወ፣ ጅርጅር። ጅርጅር። ሰትያ ኣነ። ሰትያ ኣነ። ኖ፣ ኖ፣ ጸገም የለን። ኣብ ጉዕ ተሳዒረን። ኩርምቲ የለን። ንሕና ናይ ላባራቶሪ ንጭዋ ኢና። ብሉ። ንሕና ድፈተናዮ ክትገብሪ። መፈተኒና ንሕና። ወይ፣ ብሉ ሓፍተይ ብኸምኡ ዳ ትሓቲ ደላ። ሽኮር ኣለዎ ድዩ? የብሉን ንዕዳ። ተዳለዋ በላ። ራሄል ኣበግስና። ሓደ ክዳን ክተጠንቀቕላ። እልል ተበልክ ጻዕዳ። ተመራጺ እዩ። ብሉ ሓፍተይ ከም ድንች። ለይሙን ጻዕዳ ኣለኪ? ኣለኒ። ኣዎ። ብሉ ሓፍተይ ክዳን ከይትበላሾ ከምዚ ድንን ተበልክ። ሓደ፣ ክልተ። ሓንሳ፣ ሓንሳ፣ ሓንሳ። ኣረ። ፈሊጠ እየ ከዳልዎ እንደ። እዋይ። ተዳለዋ። ኣጆ። ሓደ። ስሒቑ። ግደፍ ብሉ። ብጫ። ብፎርፋይት ክትስሓር ኢኹም ዝገዛ። ቅድም ባ ይምዝግባ እዮም እዞም ዳያኑ። ሓደ። ብጫ። ክልተ። ዋጥ ሕባስኺ ምስ ወረድኳ ሪኺ። ፍርሒ ወይ፣ ኣጆኹም። ሰለስተ። ጀሚራ ኣላ ጽማቕ ጅርጅር። ኣጆኹም ብሉ ሓፍተይ። ኣጆኹም ብሉ ሓፍተይ፣ ጥዑም እዩ። ከማኸ እያ ደላ፣ ከማኸ እያ ደላ ራእያ፣ ከማኸ እያ ደላ ሳሌም፣ ከማኸ እያ ደላ፣ ከማኸ እያ ደላ ጥራሕ ተዓሚታ፣ ስኻ ተዓመቲ። ተዓመቲ፣ ብሉየ፣ ብሉየ። ቀልጥፊ። ሳሌመይ፣ ደኺማትልክላ። ብሉ ሓፍተይ፣ ኣጆኺ፣ ኣጆኺ እባ። ብሉ ሓፍተይ። እንደ። ሳሚ፣ ፎርዛ ብሉ። ምስዛ ባድላይ ቤላ ገማሽ ገይራ። ይብሉ ሓፍተይ። እንታይ እዩ ዝሓምሊ ጅርጀር? ጅርጀር። ጅርጅር ኣይኮነን። ጅርጅር ብጣዕሚ ደስ ዝብል እዩ። ብጣዕሚ። ራሄለይ፣ እታ ካብታ ኣድቨርታይዝመንት ረኸብና። ኡፍ! ሽቓቕ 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 ኣተ ሎም ምሸተ ምስ ገዛና። ኣይትኣምነንን ኢኻ? ካብዚኣ ተመሊሳ። ምተኻፋኹ ነይረ ብዚኣ። እዚ ሓምሊ እዚ ቀጠልያ ሓምሊ ንደቂ ኣንስትዮ ብሓፈሻ ንኩሉ ሰብ ብፍላይ ድማ ንደቂ ኣንስትዮ ኣብ ግዜ ወሊድ ንዘለዋ ዘለና ደቂ ኣንስትዮ ድማ ኣዝዩ ኣገዳሲ እዩ። ቫይታሚን B9 ዝበሃል። ብጥሪኡ ድዩ ክትበልዖ ይጥዑም ግን። ብዝኾነ ይኹን መልክዕ ንክትበልዕዮ። ወይ ኣድቨርታይዝመንት። ብብዝሒ ሓዊ ንኸይተውቅዕዮ ተመራፂ። ብቤስ ግን እዚ ማለት እዩ። እዚ ግን ተመራፂ ማለት ኣብ ዝኾነ እዋን ስስቲ ግን ብልክዕ ከዓ ክሕፀብ ኣለዎ ማለት ተመራመርቲ ከም ዝብልዎ ከዓ ልዕሊ ሸውዓተ ሸሞንተ ግዜ ብስነ ስርዓት ክሕፀብ ኣለዎ። ፀገም የብሉን ንሱ። ኖ ኖ፣ ብትኽክል ክፀሪ ኣለዎ። ቀጠልያ ሓምሊ ዝበዝሕ ግዜ ዘለዎ ምስኡ ዝኾነ ነገር ኣይረአን እዩ ሓሰኻ። ስለዚ ብግቡእ ክፀሪ ኣለዎ ይበሃል እሞ ኣዝዩ ኣገዳሲ እዩ። ኣብ ካልእ ግዜ እንተተጠቐምክናሉ ከዓ ተመራፂ እዩ። ፅቡቕ። ኣብ ዝኾነ እዋን ምስ ትደልዮ እውን ብመልክዕ ናይ ምልእኣኽ ወይ ድማ ኤክስፖርት ካብዚ ስቱድዮ ጅርጅር፣ ፅሟቕ ጅርጅር ነምፅእ ኢና ነናብቲ ዘለኹኖ ናይ ስእሊ ቦታ። ኣብ ዘለኽኖ ቦታ ክነብፅእ። ኣይትሰከፋ ማለት እዩ። ኣለና እኹል ትሩፍ ክልተ ዕትሮ ኣለና። ነባሪት ኣብ ዘለኽንኦ ክተብፅእ። ክልተ ዕትሮ ኣለና ናይ ጅርጅር ኣነ ከማኹም ዘድንቖ ሰብሲ እንድዒ ክህሉ ይክእል እዩ። ይብላ። ኣብዚ ስቱድዮ ምናስ መች ንቐቲ ካብ ኣብ ዘለኽንኦ ግዜ እምበር ክትልእካ። ኣየድልየናን እዩ። ትድውላ እሞ ራሄል ከይትጠዓሳ። ስደድለይ። ራኬተይ ንዓ ክስተዮ ቁሩብ ከጉድለኪ ንዓ። ኣይጉድልን እዩ። ኣብ ውሽጢ እዩ ዝሰርሓለይ ንዓይ ጥዕና ህበኒ። ፅቡቕ ፅቡቕ። ናይ መወዳእታ ውድድር ሻድሸይቲ ውድድርና ተሪፋ ኣላ። እዛ ሻድሸይቲ ውድድር ከም ኩሉ ተኸታታላይ ናይዛ ውድድር ዘስተማቕራ ውድድር ጉዕ እያ። ጥራሕ ኣብቲ ቁፅሪ እዩ ዝፈላለ ምስ ሓፈሻዊ ኩነታት ደቂ ኣንስትዮ ደቂ ተባዕትዮ እንድሕር ኮይኑ ኣብቲ ቁፅሪ ንቐንስ። ንኣብነት ንደቂ ተባዕትዮ 40 እንድሕር ሂብናዮም ንደቂ ኣንስትዮ 20 ኢና ንህብ ኣብዚ ውድድር እዚ። 30፣ 10። ኣጉዲልና ኢና ኣብ ዝሓለፈ ራሄል ኣጉዲልና ኢና ምስቲ ኩነታት ናይ 30፣ 20 ሓባ። ግን ንኣሽቱ እየን ቀጠንቲ እየን። ግዜ ኣብ ድላይክን ንክትውድኦ እዩ ዝወሃበክን። ስለዚ ድሕሪ ዝሓፀር መሰጋገሪ 20ን 40 ጉዕ ሒዝና ክንምለሰኩም ኢና። ምሳና ፅቡቕ። ሓንቲ ሕቶ ኣላትኒ ንሳሌማ፣ ድሓር ድማ ብሉ ሓፍተይ ዝኾነ ክተመሓላልፎ ትደሊ መልእኽቲ እንድሕር ኣለዋ ዕድል ክንባ። ንሳሌማ ምስ ናይ ህየሳ ዝተኣሳሰር ሕቶ እየ ክውከሳ ደልየ ዘለኹ። እስከ ኣብዚ እዋን እዚ ህየሳ ብዝተፈላለየ መልክዓቱ የቕርብ ኣሎ። ብቑዕ ክኸውን ይኽእል፣ ዘይብቑዕ ክኸውን ይኽእል። ዝያዳ ኣብቲ በዓል ሞያ ኮንካ ክትመምዮን ተዓዛባይ ኮንካ ክተስተማቕሮን ድምፃዊ ኮንካ ብናትካ ትዕዝብቲ ክትሪኦን ይፈላለ እዩ። እስኪ ንህየሳ ዝምልከት ሓሳብ ወይ ድማ ርእይቶ እንታይ ኣለኪ ሳሌም ሓፍተይ? እዋ ህየሳ ወይ ክሪቲሳይዝ ክንገብር ከለና ኩሉ ግዜ ነፍሲ ወከፍ ኣብ ስነ ጥበብ ጥራይ ዘይኮነ፣ ኣነ ከም ርድኢተይ ኣብ ነፍሲ ወከፍ ኣብ ስነ ጥበባዊ ስራሕ ጥራይ ዘይኮነ ንመዓልታዊ ህይወትና ሲ ኣብ ንገብሮ ነገራት ሲ ብናይ ሰባት ይድነቕ ወይ ድማ ዘይድነቕ ክኸውን ይኽእል እዩ። ንኣብነት ኣብታ መዓልታዊ ህይወትካ እውን እንዳወፃኹ ከለኹ ከይረኣኽዎም ንሰባት ወይ ድማ እንዳረኣኽዎም ከለኹ እንዳረገፅክዎም ከይድ ኮይነ ንምንታይ እዛ ሰብ እዚኣ ሰላም ዘይትህብ ተልካ እውን ሓደ ናይቲ ሰብ ዝገብሮ ዘሎ ኣብ ልዕሊኻ ህየሳ ንብሎ ማለት እዩ። ኣብ ስነ ጥበባዊ ስራሓት ክንመፅእ ከለና ድማ ሓንቲ ስነ ጥበባዊ ስራሕ ኩሉ ግዜ ምስ ሰራሕካያ ዓጊብካ እዚኣ ከም ስራሕ ክትወፅእ ኣለዋ ምስ በልካ ግድን ተዓዛቢኣ፣ ተዓዘብቲ ኣብ ኩሉ ኣድነቕታ ኣብ ነቐፍታ እውን ኣለዎ። ኣብ ኩሉ ክሊ ዕድመ ዘሎ ሰብ ድማ ናይታ ተቐሪባ ዘላ ስነ ጥበባዊት ስራሕ ርእይትኡ ክህብ ግዴትኡን መሰሉን እዩ። ካብዚ ድማ ውፅእ ኢልካ ድማ ካብቲ ሰብ ዝዛረቦ ውፅእ ኢልካ ድማ ነቲ ፕሮፌሽን ከም ፕሮፌሽን ነቲ ሞያ ከም ሞያ ናይ ህየሳ ዝሕዙ ሰባት ድማ ኣለዉ። ሕጂ ኣብ ህየሳ ኣነ ሕጂ ካብ መጀመርታ ኣቦይ ኩሉ ግዜ ዝኾነ ስራሕ እንተሰሪሐ እዚኣ ፅብቕቲ፣ እዚኣ ከምዚኣ ጌርክና፣ እዚኣ ከምዚኣ ክብለካ ከሎ ንሱ እውን ይህይስ ኣሎ፣ ብዓይኑ እዩ ዝሪኣ ዘሎ ማለት እዩ። ኣብ ናይ ሃየስቲ ክንመፅእ እንከለና መብዛሕትኡ ግዜ ንሓንቲ ስራሕ ፅቡቕ ጎናዊ፣ ፅቡቕ ዝኾነ ጎንን ሕማቕ ዝኾነ ማለት ጌጋ ዘለዎ ድኽም ዘለዎ ጎኒ ክህሉ ንቡር እዩ። ኣብዚ ግን እንታይ ቋንቋ ትጥቀም? ነየናይ ኢኻ ብስነ ስርዓት ትህይስ ኣለኻ? ኣነ ኣይተሓዘለይ 85 ፐርሰንት ንኣሮን እምበር ነታ ስራሕ ዝህይስ ኣይረኣኹን ክሳብ እዛ ሰዓት እዚኣ። እወ፣ ነቲ ዘፍረያ ነቲ ዘፍረያ ሰብ። ደይገድፎ ደርፊ፣ ድፍር ዝበለ ኣገላልፃ፣ ድፍረት ወይ ቃላት፣ ሕማቓት ቃላት ስለ ዝተጠቀምካ ልዕሊ ሰብ ተሰማዕ ወይ ልዕሊ ሰብ ፀብለል ትብል ማለት ኣይኮነን። እዚ ከመይ ኢልካ መፂኻ ኣብቲ ስነ ጥበብ እንታይ መስዋእቲ እንታይ ሓለፋታት ትኸፍል ኣለኻ መፂኻ ምሽ ኣብ ስምዒት ፀኒሕካ እዚኣ ከምዚኣ ዶ ትኾነለይ እስከ ተፀብቐትለይ እዚኣ እንዳበልካ ከለኻ ሞራልካ ዝሰብር ሰብ እዚ ፀላኢ እየ ክብሎ ዝኽእል ኣነ። ማለት ንናይ ሞራላዊ ሰብ ክሰብር ኢሉ ክንደይ ሰብ ብከምዚ ሞራሉ ዝትንከፍ ከም ዘሎ ክርድኡ ክኽእሉ ኣለዎም። ቃላት ኣኪብካ ቃላት መርዛማት ቃላትካ ንሰብ ስለ ዝሰደድካ ወሃብ ቢልካ ማለት ኣይኮነን። ንሰብ ከተተባብዓ ኣለካ። ጌጋ ስራሕ ተሰሪሐ ክንቀፍ ግድነት እዩ። ነቐፌታይ ከዓ ብጥበባዊ ዝኾነ መንገዲ ብኣራሚ ዝኾነ ሕብረተሰብና ኣራሚ እዩ ኩሉ ግዜ። ኣብዚኣ ትበፅሕ ክዳን ገይረ ቅድሚ ሕጂ እውን ኣብ ህድሞና ቻነል ጠቂስናዮ ነርና። ብልክዕ ተቐቢልናዮ ኣብቲ ፅቡቕ መፂና መወዳእታና ኣብታ ናይ መወዳእታ መዛዘሚት ዝነበረ ዝነበረ ኣከዳድና ኣይመስለ ከምዚ ካብቲ ውዕውዕ ካብቲ ሆሆ ስለ ትብሎ ዝነበርካ እምበር ስነ ምግባራዊ ዘይኮነ ክዳን ጌርካ ተኣሪምና ከዓ ከምቲ ሕብረተሰብና ይቕሬታ ብስነ ስርዓት ሓቲትናሉ ኣሪምናዮ ማለት እዩ። እዚ ቃላት ኣኪብካ ከም ዝብለካ ዘለኹ ደርፊ ዘይገድፎ ግጥሚ ከመይ ኢሉ ደርፊ ክገድፎ? ኣነ ንደርፊ ሕጂ ንኣብነት ንደርፊ ከመይ ኢለ መፂአዮ ፈልጥ እየ። ሓደ ሰብ መልሓሱ ኣኪቡ ከምዚ ስለ ዝበለኒ ንዓይ ደርፊ ኣይገድፎን እየ። ግን ሳሌም ኣብ ከምዚኣን ከምዚኣን ዝቐረበታ ስራሕ ከምዚ ዓይነት ከምዚ ነይሩ ከምዚ ኢልካ እቲ ፅቡቅ ጎናዊ ሸነኸት ጎኒ ክንደይ ፐርሰንቴጅ እያ ኸ እታ ስራሕ ፅባቐኣ ክንደይ ኸ ጉድለታ ወይ ድማ ጉድለታ ድዩ ዝዓቢ ወይ ድማ ርኢኻ ነቒፍካ ብዓብዩ እቲ ዝህይስ ዘሎ ሰብ እውን ይቕሬታ ዝኾነ ነገር ኣብ ነፍሲ ወከፍ ብሞያዊ ብትምህርታዊ ክትመፆ እውን ኣነ ደስ ዝብለኒ ማለት እዩ። እዚ ሕጂ ብስምዒት ኣይኮንኩን ዝዛረብ ዘለኹ። ንኣብነት ሓደ ሰብ ዶክተር ክኸውን ኮይኑ እንተኮይኑ ንዶክተር ዝሓልፎ መስራሓት መፅናዕትታት ለይቲ ምስ ቀትሪ በፂሑ እዩ እዚ ሰብ እዚ ብቑዕ ንዶክትርና ምስ ተባሃለ ድምረቕ ሓቀይ። ኣብዚ ድማ ከም ንምንታይ ዓሚቕ ኣፍልጦ እዩ ዘለካ። ገለ ሰባት ከምዚ ዝበልናዮ መብዛሕትና ኩላህና ሰብ ኩሉ ነፍሲ ወከፍ ሰብ ነዛ ሓንቲ ዝረኣያ ስነ ጥበባዊት ስራሓት ክህይስ ክነቅፍ ከድንቕ ግዴት እቲ ስምዒቱ ዝህቦ ንስምዒቱ እዩ ዝነግር። ካብኡ ሓሊፍና ከዓ ሃያሲ ክበሃል ከሎ ድማ ነቲ ዝመፅእ ዘሎ ስራሓት ድማ በየናይ መለክዒታት እዩ ሃይሱ መዚኑ ነቲ ሰብ ኣእማኒ ዝገብሮ ዘሎ። እሱ ንባዕሉ እውን ክህይስ ከሎ በየናይ መለክዒታት እዩ እቲ ፕሮፌሽን ከም ናይ ህየሳ ነቲ መለክዒታት ልክዕ ፊት ገይርዎ ድዩ ክንፈልጥ ኣለና። ሕጂ ሳሌም ስለ ዝተነቐፈት ብሉ ስለ ዝተነቐፈት ኣሮን ስለ ዝተነቐፈ ዘይኮነ ንዝያዳ ስራሕ ንዝያዳ ንብልፅግና ነገር ሞራል ሰብ እንዳሰበርካ ዘይኮነ ከመይ ናይ ሓይሊ ተሊካ እውን ኣልያ እንዳኣለኻ ከምዝን ከምዝን እንዳገበርካ ከምዝን ኣብ ከምዝን ከምዝን ክኸውን ነይርዎ እንዳበልካ ዝያዳ ሃናፂ ንኸውን ኣድማዕቲ ንኸውን ኩላህና ማለት እዩ። ካብኡ ሓሊፍና ከዓ ተተሓሒዝና ከምቲ ኩሉ ግዜ ቃላይ ዝገልፆ ኣነ ተተሓሒዝና መብዛሕትና ኩላህና ከምዛ ዓንተወይ ትብላ ዝነበረት ተተሓሒዝካ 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 ነቲ ስነ ጥበባዊ ኤርትራዊ ዝበሃል ስነ ጥበባዊ ስራሓት ምስ ዓለም ዳዩ ከነወዳድሮ ናብ ናይ ዓለም ደረጃ ንዓለም ዘይብላ ነገር ኢኻ ክትህባ ዘለካ። ንኣብነት R&B ዓይነት ፀወታ ኦሬዲ ሓደ ሰብ ምሂዝዎ እዩ ንጥቀመሉ ንመፀ ዋይ ንሕና ኸ ክንዲ ምንታይ ህርመታት ክንዲ ምንታይ ባህሊ ዘይተበርበረ እዩ ዘለና። ስለምንታይ ንዓለም ነቲ ዘይብላ ክንህባ ዘይንፍትን ካብ ንጓየ ማለት እዩ። ምድንናቕ ብዓብዩ ከዓ ኣብ ሓደ ስራሕ ክዳናነቕ ክኽእል ኣለዎ። ኣነ ድምፃዊት ተኮይነ ብሉ እውን ከምኡ ድምፃዊት ተኮይና ናታ ፅባቐን መልክዕን ከም ዘለዋ እየ ትፈልጥ። ኣነ እውን ናተይ ንሳ ዘይትትንክፎ ዘይትኽእሎ ኣነ እውን ኣነ ዘይትንክፎ ናታ ከም ዘሎ ኣሚንና ክልቴና ተማላሊእና ኸ እንታይ ስራሕ ንሰርሕ ኢና እምበር ኖ ብሉ እኮ ከምዚኣ ኣብቲ ከምዚ እንዲያ ከምዚ እንዲያ እንዳበልካ ንሰባት እንዳጎጠኻ ኣይኮነን። ኣማፃፅኣና ኩላህና ንፈልጥ ኢና። ብየን ከመይ ኢልና ናበይ ከዓ ንኸይድ ኣለና ንፈልጥ ኢና። ንኸይድ ዘሎ ሰብ ድማ መንፀፍ እንዳንፀፍካ ደኣ ተተባብዖ እምበር ኣብ ቅድሚኡ እምንታት እንዳገበርካ ኣይኮንካን ትሕንክሎ። ስለዚ በዚ ኣጋጣሚ እዚ ንተሓጋገዝ፣ ንዳናነቕ፣ ንተኣራረም፣ በየናይ መንገዲ ንተኣራረም ከዓ ንፍለጥ። ቃላት ኣብዚ ሰዓት እዚ ሕማቕ ወረታት፣ ሕማቕ ዘረባ፣ ሕማቕ ፀርፊ ማራ ኣሰልችዎ ኣሎ ንእዝንና። ንፍቕሪ ንፅዓት፣ ብፍቕሪ ንኩሉ ንስዓሮ። ፋይናሊ ዘረባይ እዚ እዩ። ምክንያቱ ጥዑም እዋን ሓሊፉ ኣታ ዘሕለፍናዮ እዋን እኮ ክትብል ከለካ እዩ ጥዑም እምበር ንሕማቕ እዋን ዝናፍቆ ሰብ የለን። ንጥዑም ንናፍቕ ኣለና እሞ ብዝተፈላለየ መለክዕታት ድማ ንጥዑም ነገር ንጎስግስ እብል ኣነ። ናትና ርእይቶ ድማ ናትና ነቐፌታ ድማ ካብ ህዝብና እዩ። ህዝብና እዩ ንዓና ምስልና ኩሉ ኩሉ ንገብሮ ኣራሚና ሓብሓቢና ሓቋፊና ኣተባቢዒና ነዛ ንነብራ ዘለና ጥዕምቲ ህይወት ንክንነብር ዝገብረና ህዝብና ተዓዛቢና እዩ እሞ በዚ ኣጋጣሚ እዚ ንሕና ከም ሰብ ክንጋገ ከለና ድእርም ድኣሊ ሕብረተሰብ እዩ ዘለና። ኤርትራዊ ስቕ ኢሉ ንዓይ ጣዕመኒ ኢሉ ዝኸይድ ኣይኮነን። በዚ ኣጋጣሚ እዚ ከተተባብዑና ኣብ ጌጋና ክትእርሙና ንደሊ። መወዳእትኡ ድማ ከም ዝበልክዎ ድማ ነቲ ሰናይ ነቲ ፍቕሪ ዘለዎ ነገራት ብጥዑም ወይስ ክንከይድ ምስ ጀመርና እዩ እዚ ነገር እዚ ዝመጽእ እሞ ሓደራ ንኹላትና ብልና። ጽቡቕ፣ ጽቡቕ ሳላ ሓፍቲ። ጽቡቕ ሃናጺ ርእይቶ እዩ ናይ ብሓቂ ዝቐረበ። ሰለስተ፣ ክልተ፣ ኣብ ኢድካ ሓዚ ሳሌመይ። ደሓን ክሕዘ። ኣራይ፣ ሰለስተ፣ ክልተ፣ ሓደ። ርግጸኛ ዲኺ ራሄላ ግሪሲን ኣምጺኺ ይከውን? ካሮት ኢኻ ኣምጺኻ? ኣብ ኣፍ ዘሎ ክውዳእ ኣለዎ። ኣብ ኣፍ ዘሎ ዓይኒ ተሓዛ፣ ዓይኒ ተሓዛ ተጠንቀቓ። ናብ ከንፈርና ገጽና ኣይነልግቦ። ዓይንኽን ከይትሕዛ። ተረፍ ኣብ ኣፍ ዘለዋ፣ ኣብተን ኣፈን ነተን ጉዕ ዘለዋ ድማ ክረኣያ እየን። እዋ፣ እዋ። ብሓንሳእ ትወድእ። ናይ ሳሌም ኣዝየን ጸፊፈን ኣለዋ። ሳሌም ኣብ መወዳእታ። ማይ ኣይትፍቀድ። ኣብ መወዳእታ። በልዐ። ሕራይ ብሓንሳእ ወዲእኽን ግን ተረፍ ክረኣያ እየን። ርእዩ፣ ወላ ሓንቲ። ብሉ ሓፍተይ፣ ኣብዛ ውድድር ተሳዒርኪ። ንተኸታተልትና ክርእይዋ። ተረፍ ናይ ብሉ። እዚ ብኢድ የማነይ። እዚ ብጎን ኣብ ምሳይ ዝጸንሐ ሞያ ናይ ስነ ጥበባዊት ሊድያ በረኸት። ምሳይ ተወዳዲራ ብድርብ እያ ስዒራኒ። መስፋ ንብሎ ብድርብ ስዒርኪ። ኣጆኽን። እዋይ፣ ኣሕዋተይ፣ ሕጂ ልሙጥ ማይ ስተያ ሓንሳእ ኣራንሺ እውን ክንቀርፈልክን ኢና። ሓንሳብ ሳሌም፣ ገጽኪ ተሓዚ። ገጽክን ኣይትሓዛ። ገጽኪ ተዘይሓዚ ደገ ወጺኻ ንፋስ ፍቀዲ። ኣሽረፍቲ! መሽረፈት ሃብወን። ጉሉ ሓፍተይ እዝና ረሲኑ። ጉሉ እዝና ረሲኑ። ኣጆኺ ሳሌማ። ዓይንኺ ተሓዚ ብሉ። ኣራይ፣ ኣራንሺ ከምጽኣለና ኣለኒ። ማይ ውዑይ ክንውስኸክን ንኽእል ኢና። ምቁር በናና እውን ክንወስድ ይከኣል እዩ። ወይ ብሉ ሓፍተይ፣ ኣራይ፣ ኣራይ። ወላ ዞር እንዳበልካ ቀስ ክብል እየ። ብሉ ስራሕ ተቐቢላትኒ እያ። በናናስ ኣብ መገዲ ተቐቢላትኒ። ከመይ ግን እዛ ውዒት ማይ ደኣ? ተዝሕላ። ኣራንሺ። ወሪድና ኣነ። ዘይንሰን መሲለን። ኣትሪፈለን ከማን 18 ከማን ኣትሪፈለን። ኣብ ክልተ ከምዚ ዝኾና ኣብ 18 ክስያን። ሓሲናክን ኢና 18 ኣብዚ ውድድር ኣይንህብ። ክውስኸክ ክኽእል እየ ውዑይ ማይ ስተይ። ልሙጥ ማይ። ኣጆ። ዋቲ፣ ተኸተይ በኸኺ። ውዑይ እዩ፣ ከንድደክ ክኽእል እዩ ቪቲ። በኸይ ፈልጥ እየ። ሽዑ ወዲአ እየ በኸያተይ። ሽዱሽተ ጉዕ ኣብ ህድሞና። እዎ፣ ሽዱሽተ ጉዕ። ከባድ ውድድር እያ ነይራ። ሳሌማ፣ ደሓን ደለኺ? ደሓን እየ። ደሓን እየ፣ ጉዕ ፈቱ እንዴ ግን። ብሉ ሓፍተይ፣ ኣራንሺኸ? ሓይሽ በናና? እሳት ሓይሽ ዶ? ብሉ ባናና ክትበልዖ ከላ ወይ ኣነ ግደይ ሓፍተይ ኣይትርኣይ መግብኺ። እንታይ እንዳ ይገድፈኒ? ገድፈኪ። ንፋስ እትውሉ? ተዕልልና ከማን ኣለኹ ብሉ ሓፍተይ፣ ካልኦት ደኣ ደይዕልሉና በናና እዚ ጉዕ በሊዖም። እዚኣ ዝመሃዘ? ጥራሕ እዮም ዝብሉ። ማይ ስተይ። ኣብ ኣፍኪ ቁሩብ ኣጽንሕዮ። ሳላ ሓፍቲ ሓንቲ ደርፊ እባ ድረፍልና። ሕጂ ለሚ ለሚ ናይ ዝነበረት ጉዕ። ጉዓዮ ጉዓይ። ይካሎ። ኦ። እዋ። ሓፍተይስ መሽረፈት ዶ ክነውርደ? ኣሁ። ብቕድሚት ግዜ ሒለያሲ። ካሜራ ድሕር እዚኣ። ብላ ኣብዚኣ። ኣይ፣ ኣብዚ በዓል ኣራንሺ በናና እዮም ከም ቢምቦርድ ዝፅውዑ። እዚ ናይ ሎማዓንቲ ክካየድ ዝወዓለ ምቁር ውድድር ኣብ መንጎ ሳሌም ምስ ብሉ፣ ብኸምዚ ክትከታተልዎ ዝወዓልኩም ኣዝዩ ምዉቕ ዝኾነ ዕላልን ውድድርን ተዛዚሙ ኣሎ። ስለዚ ኣብ መወዳእታ ከመሓላልፍዎ ዝደለያ ተወሳኺ ዝኾነ ሓበሬታ ወይ መልእኽቲ እንድሕር ኣሎ እሞ ዕድል ክንህብ፣ ብድሕሪኡ ውፅኢት ተዳልዩ ስለ ዘሎ ሽልማትና ሂብና ክንዛዝም፣ ተኸታተልትና ድማ ስለ ምክትታልኩም ኣዚና ነመስግን። ብሩኽ ሰንበት ኣኣብ ዘለኹሞ። ግርም። እሞ ብብሉ ዶ ክንጅምር? እዋ። ሓፍተይ ክትብልዮ ትደሊ፣ ተሪፉ ትብልዮ ነገር እንተሎ ክትብልና። በድራጋ እዩ ክወፅእ እዚ ቃላት። ምስ ዕርቃን። መዓት ነይሩ፣ ጠፊኡ እንድዩ እሞ። በቲ ክስታይ እኮ እዩ ጠፊኡ፣ በቲ መሪር ነገር። ውይ፣ ጉዕ ኣፊፍዎ። ኣራይ እስከ። Anyway፣ ኣዝዩ ጽቡቕ መደብ ነይሩ፣ ሓቂ ዘረባ። ደስ ተብሉ ኸዓ። ካብ ኩሉ ክልቴኹም ኣዚኹም ደስ ተብሉ። የቐንየልና ብሉ ሓፍተይ። ክፉታት መራሕቲ መደብ። የቐንየልና፣ ክብረት ሃብኪ። ስለ ግዜኹም ስለ ዓዲምኩም ናብዚ ኣኽቢርኩም ማለት ሲ ኣለዋ ስራሕ ኣለዋ ኣሕዋትና ክተባብዓ ኣለወን ኢልኩም ምዕዳምኩም መጀመርያ ክብሪ ይሃብኩም ማለት እዩ። የቐንየልና፣ የቐንየልና። ካልእ ኩሉ ተባሂሉ እዩ፣ ኩሉ ዕሊልናሉ ኢና። ኣነ ዝብሎ ኩሉ ግዜ እንተሎ ንኣሽቱ ደቂ ኣንስትዮና ኣለዋ፣ ንኣሽቱ ዋላ ኣነ ረኽበን እየ ብብዝሕ ምሳሌ ንረክብ ኢና። ንኣሽቱ ሓደሽቲ በጋጣሚ ድዩ ብኻሊእ ከዓ ኣይፈልጥኒ ይመፃና እዩ። ዝገርም ነገር እዩ። ክትምልእ ኣለያ ወይ ንሳሊ ይድውላለ ወይ ንዓይ ይድውላለየ ክጅምራ ንዝደልያ ምስ ጥበብ ማለት እዩ። ንዐን ከመሓላልፎ ዝደሊ እንተሎ ኩሉ ግዜ ምፅእ ኢልካ ኣይኮንካን ብልጭ ትብል ወይ ከዓ ምፅእ ኢልካ ኣይኮንካን ኮኸብ ትኸውን ከም ኩልና ማለት እዩ። ስቲል ንሕና ሕጂና ንመፅእ ዘለና ኣይመፀናን ዘለና። ኣብ ሓደ ደረጃ ምስ በፃሕና እውን ስቲል ንኸይድ ኢና ዘለና ማለት እዩ። ስለዚ እቲ ምኻድ ስለ ዘይቋረፅ ካብ በትባ በዝባ በትባ ምሻሎ ከምዚ እቲ ኢለን ከምዚ ብሓንሳብ ኮኸብ ክኾና ደልያ እዛ ነገር እዚኣ እንዳገደፋ ካብ ታሕቲ ዘለዎ እንዳፃዕራ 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 ፃዕሪ ስለ ዘይውዳእ ማለት እዩ ክመፃ በዚ ኣጋጣሚ ይላበወን ማለት እዩ። ፅቡቅ። ደገፍ ከይደለያ እታ ውሽጠን እታ ውሽጢ ዝብለን ምሻሎ እታ ሃቐና ናይ ልበን ትብለን ሰሚዐን ክመፃ በዚ ኣጋጣሚ እዚ ይምዕደን ከም ዓባይ ሓፍተን ማለት እዩ። ፅቡቅ፣ ፅቡቅ ብላ ሓፍተይ፣ የቐንየልና። እና ድማ ኣዚና ነመስግን ስለ ኩሉ ግዜ ክምዚ ዘለኪ ከቢድ ፃዕቂ ስራሕ ዘሎ ኩሉ እቲ ኣንተወይ ተጠቕሰ ንጥፈታት ማሕበራዊ ከምኡውን ኣብ ጥበብ ስራሕ ንብሉ ኣብኪርናዮ ኣለና ማለት ሲ ካብ ሓሙሽተ ሽዱሽተ ዓይነት ዝተፈላለየ ስራሕ ኣወንዚፍናዮ ኣለና ማለት እዩ። የቐንየልና ስለ ግዜኺ ኣዚና ኢና ነድንቐኪ ብሉ ሓፍተይ። ኣብ ኩሉ ስራሕኪ ድማ ዓወትን ኣሳልጦን ካብ ዘለኺ ከዓ ክትበርትዒ በዚ ኣጋጣሚ ንላቦ። ኣጆኺ፣ ናትና ሓገዝ እውን ኣብ ጎንኺ ኣለና። ልዕሊ ኩሉ ድማ ኣብ ህይወትኪ ዕድመን ጥዕናን ከዓ ንምነየልኪ። ፅቡቅ። ኩሉ ኢላታ እያ ልበይ። ኤኒወይ ኩሉ ተባሂሉ እዩ። መጀመርታ ነዚ መደብ እዚ ክውን ንክትገብሩ ካብ ካሜራማኖም፣ ኣወሃሃድቲ መደብ፣ ንስኹም ብዓቢኡ ድማ መራሕቲ መደብ፣ ብዓቢኡ ነዛ ቻነል እዚኣ ህድሞና ትገብሮ ዘላ ምስ ዝተፈላለዩ ስነ ጥበባውያን ናይ ጥበባዊ ጉዕዝኦምን ኣዛናይ ጉዕዝኦምን ብዓቢኡ ድማ እዚ ምብህሃል እዚ ክንብሎ ዝፀናሕና ሲ ቅሬታታትና ይኹን ነቐፌታትና ንሕና ንባዕልና ክንእረመሉ ክንሕፀበሉ ዝግባኣና ኣብዚ ኢሂ ሚሂ ኢልና ነዚ መደብ ምስራዕኹም ኣዝየ የመስግን። ኩሉ ኢላቶ እያ ዝብሉ ክትብሎ ዝፀንሐት ንደቂ ኣንስትዮ ሓፈሻዊ ብሓፈሻዊ ንኩላህና ኣብቲ ሞያና ዘሎ ነፍሲ ወከፍ ሞያና መመሊስና ካብ ግዜ ናብ ግዜ ብምንባብ ይኹን ብትምህርቲ ምውሳድ ይኹን ብዝተፈላለየ ሞያታትና እንዳዕበና ፅባሕ ንጎ ናብቲ ፍፁምነት ዝበሃል ነገር እኳ የለን፣ ፐርፌክሽን ዝበሃል ነገር የለን። ግን ናብ ነገራት ከም ዘይፅግመና ንክንከውን፣ መሃርቲ ሰዓብቲ ንክንከውን፣ ኣብ ግዜ ጌጋና ድማ ከምዚ ኩሉ ግዜ ንብሎ ድማ ብኣራሚ ዝኾነ ኣገባባት እንዳተኣራረብና ናብቲ ዝዓበየ ደረጃ ናብቲ ዓለም ለኻዊ ዝኾነ ሓንቲ መዓልቲ ሲ ኤሪትሪያን ሚውዚክ ዝበሃል ማለት ኤሪትሪያን ሶንግ፣ ኤሪትሪያን ካልቸር ኩሉ ብሙሉእ እዚ ዝጥቀሰሉ ክኸውን ሰናይ ምንዮተይ እዩ። ንዓኹም ድማ ኣብ ህይወትኩም ኣሳልጦ ኣብ ስራሕኩም ይኹን ኣብ ኩሉ ነገራትኩም ይምነ። ንተዓዘብትና ድማ ንዝገብሮ ስነ ጥበባዊ ስራሓት ድማ ብምትብባዕ ደገፉ ብምሃብ ድማ ናብቲ ክንበፅሖ ንደሊ ደረጃ ንኸብፅሓና ድማ ለበዋይ የመሓላልፍ። ፅቡቅ፣ የቐንየልና ሰላም ሓፍተይ። ንዓኺ እውን ስለ ኩሉ ግዜኽን ኩሉ ንጥፈታትኪ ኣወንዚፍኪ ኣብ ስቱድዮ ምሳና ምውዓልኪ ኣዚና ነመስግን። የቐንየልና፣ ክብረት ሃበልና። ኣብ ስራሕኪ ድማ ዓወትን ኣሳልጦን ንምነ። ስለዚ ከም ኩሉ ግዜ ኣብ ጎንኺ ኣለና። ህድሞና ነባሪት ኮታ ብሓፈሻ ኩላትና ኣብዚ ዘለና መሳርሕትኺ። ህድሞና ነባሪት ጥራሕ ዘይኮነስ ኩሉ ዘሎ ኣፍቃሪ ናይ ጥበብ ማለት እዩ ብሓፈሻ። የቐንየልና፣ ክብረት ሃበልና ሳሌም። ፅቡቅ። ዓፂኹምና እንዲኹም። ኣጆኺ ብላ። ኣጆኺ ብላ ሓፍተይ። ኣራንሺ ትዕፀው ዲኹም? ኣነ ክውስኸክ እንደ ሓሲበ ስቕ ክትብልለይ። ዋ ማለት ተፍርሐኒ እኮ። ኣብቲኣ ሓንቲ ሰእትዋ ኣብቲኣ። ኣረ። ናተይ ጅምር። ናብዚ ፅሑፍ፣ ናብዚ ስነ ፅሑፍ፣ ፅሑፍ ንበሎ፣ ናብ ድርሰት ናብ ኣልያ ገለ ክኣቱ ዝገበርኒ ሰባት ኣለዉ። ኩሉ ግዜ ዝዝክሮም ማለት እዩ። ንሶም ኣይርድኦምን ይኸውን። ብኢደ ዙር ግን ኣብ ርእሰይ ዘቐመጠለይ ነገራት ኣለዉ። ባዕሉ መምህር ኤፍሬም ካሕሳይ ወዲ ኻዳ ቀዳማይ ማለት እዩ። ናብቲ ዓውዲ ምውሳእ፣ ምፅሓፍ፣ ምእላይ ናብኡ ንክመፅእ ዝገበረ ሓደ ንሱ እዩ ማለት እዩ። ማለት ኣብቲ ዝነበረካ ኣብ ውሽጥኻ ዝፍጠሩ ነገራት ሲ ከም ዝወፁ ሓጊዝኒ ማለት እዩ። ብብቑዕ ኣመሃህራ ማለት እዩ። ብጣዕሚ እየ ዘመስግኖ በዚ ኣጋጣሚ። መምህር ጀማል ሳልሕ ከዓ ንሱ ከዓ ኣዝዮም ካብቶም ዝምስጡ ኣለይቲ እዩ። ኣብ ርእሰይ ዘቐመጦም ነገራት ክሳዕ ሕጂ የሳልዩኒ ስለ ዘለዉ ብጣዕሚ ከመስግኖም እደሊ ማለት እዩ። ዓበይቲ፣ ኣዝዮም ዓበይቲ መምሃራንና ማለት እዩ። ነዚኦም ክልተ ከየመስገንኩም ክሓልፍ ኣይደልን እየ። በዚ ኣጋጣሚ ከዓ ብፍላይ ናብ ድርሰት ኣልያ ፊልም ምስራሕ ምውሳእ ክመፅእ ዝደሊ ብመንገዲ እዚኦም እንተመፀ ዝሓሸ ይኸውን ማለት እዩ። ከም ተቐዲመ ክብሎ ፅራሕ ኮነ እዞም ሓደሽቲ ነተና ሓደሽቲ ኣሕዋትና ብመንገዶም ምምፃእ ማለት መባእታዊ መሰረት ዛዚምካ ናብ ሓደ ኮሌጅ ምስጋር ማለት እዩ። ስለዚ ኣዝየ እየ ዘመስግኖም በዚ ኣጋጣሚ፣ ክርስዖም ኣይደልን። ፅቡቅ፣ የቐንየልና ብሉ ሓፍተይ። ኣብዚ ኣጋጣሚ ንኩሎም ዓበይቲ ስነ ጥበባውያን ናይ ሃገርና ኩሎም ብሓፈሻ ኣብ ኩሉ ዓይነት ሞያ ዘለዉ ኣርኣያን መምሃራንን ኮይኖም ነዚ ንእሽተይ ወለዶ ኣብ ምእላይን መኣዝን ኣብ ምትሓዝን ዝተቓለሱን ዝቃለሱ ዘለውን ዘውረሱን ክብርን ምስጋናን ይግብኦም እሞ የቐንየልና። ዕድመን ጥዕናን ንዓኹም። ስለዚ በቲ ንስኹም ዝሰራሕኩሞ ከዓ ነፀብራቕ ናቱ እዞም ብሉፃት ንኣሽቱ ወለዶ ይፈርዩ ትዕዘቡ ኣለኹም። ነቲ ዘሎ ጉድለታት ኣብ ምእራም ከዓ ዝያዳ ሓላፍነት ናትኩም ኢና ክንፅበ። ስለዚ ኣዚና ነመስግን። የቐንየልና። ሕራይ፣ ፅቡቅ፣ ናብ ምዝዛም ገፅና ኢና ዘለና። ከምዚ ትዕዘብዎ ዝወዓልኩም ናይ ሎማዓንቲ ምቁር ውድድር ንዘን ትርእይወን ዘለኹም ከዋኽብቲ ዝኾና መንእሰያትና ኢና ውዒልና ዘለና። ደስ ኢልኩም ክኸውን ተስፋ ንገብር። ኣብ ዝቕፅል ዘሎ እዋን ብኻልእ ትሕዝቶ ክንራኸብ ኢና። ቅድሚኡ ግን ሽልማት ኣለና። ፅቡቅ። ናይ ሎማዓንቲ ውድድር ዕውት እንፈልየሉ ግዜ ኣኺሉ ኣሎ ማለት እዩ። ሕራይ፣ ናይዚ ሎማዓንቲ ክነካይዶ ዝወዓልና ምቁር ውድድር ብውህሉል ነጥቢ ቀዳመይቲ ኮይና ውድድራ ዝዛዘመት ብ130 ነጥቢ ድምፃዊት ሳሌም ጎይቶም። Thank you። ሳላኺ ተዓዊተ። 5000 ናቕፋ። ካልኣይቲ ኮይና ኣብዚ ውድድራ ዝዛዘመት ድማ ስነ ጥበበኛ፣ ዲዛይነር፣ ደራሲ፣ ዳይሬክተር፣ ሕጂ እውን ደርፊ ክትፍትን ትሓስብ ኣይበልኩን። መራሒት መደብ ሰማያዊት ሓይላብ። የቐንየልና። ክብረት ሃበልና። ሙሉ ሓፍተይ ብ95 ነጥቢ፣ 130፣ 95። ስለዚ ብጣዕሚ ልዕሊ ኩሉ እዚ መሳጢ ዝኾነ ዕላልክንን ኣብ ነንሕድሕድክን ዘለክን ሓያል ፍቕርን ምክብባርን ኣዝዩ መሲጥና። ከምቲ ዓንተወይ ዝጠቐስናያ ኣብ ኩሉ ስራሕክን ዓወትን ኣሳልጦን እዚ ዘሎ ፍቕርክን ድማ ናብ ደቅክን ሕለፍ። የቐንየልና። ኣሜን፣ ኣሜን። Thank you። ምስ ፍቕርክን ምስ ክብርክን የንብርክን። ኣሜን። ሸኮ እኮ ይስማዓኒ ኣሎ። ህድሞና ሸኮ ይስማዓኒ ኣሎ። ናይ ቀደም። ሰሊተይ፣ ዋሰይ ሰሊተይ። ራሄልካ ናይ ቀደም መማህርቲ ኣብ ዘይጠቐስናያ ከዓ ኣብ ጉጅለ ባህሊ ድማ ምሳይ ሳዕሳዒት፣ ከም ተዋሳኢት፣ ከም ድምፃዊት ለይለይ ትብል እያ ነይራ። ግደፎ ሕጂ እዚ ነብሲ። ግደፎ ሕጂ፣ ኣረ ናይ ራእየንን። ኣዝያ ንፍዕቲ እያ። እወ፣ ዘይተበርበረ ዓቕምታት ኣለዋ። Thank you ሳሌም ሓፍተይ። ጥዑም እዋን ምሳኺ ዝክር እየ። ብጣዕሚ ኣዝዩ ደስ ዝብል። ጽቡቕ። የቐንየልና። ኣብ ስራሕ ምሳና ዝወዓሉ ቀረፅቲ ካሜራማን፣ ካሜራማን ነጋሲ፣ ካሜራማን ዘማዳ፣ ካሜራማን ቢንያም ቤንጆ፣ ምስ ዳይሬክተር ኣልገና ወልደማርያም፣ ከምኡ ድማ ኣካያዲ ስራሕ ሙሴ ለኪያ፣ ንኩሉ ቀረባት፣ ንኩሎም ህድሞና ቲምን ኤዲተራትናን ኣቀናበርትን ኣዚና ነመስግን። ልዕሊ ኩሉን ተኸታተልቲ ነዊሕ ሰዓታት እዛ ናይ ሰንበት እንኮ ግዜኹም ምሳና ምውዓልኩም ክብረት ሃበልና። የቐንየልና። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም። የቐንየልና። ቻው። ፈለማ ዝደጋግማ ቃል፣ ኣብቲ ፈለማ ናብ ስመይ ርዒማ፣ ልሳንካ ተመጊበ ጥዑም ፍቕሪ ኣሕሊፈ፣ ጥዑም ፍቕሪ ኣሕሊፈ፣ ከም ቆልዓ ሓንቂቐ። ተሞኪርና ዝብሉ ድላዮም ተበሉ፣ ይውዳዩ ፍቕሪ።